ክቡር ህዝቢ ኤርትራ፣ እዚ ፈነወ ንጋባእ ደቂ ሃገር እዩ። ኣብዚ ሎሚ መዓልቲ ንኹሉ ኣማኒ ክርስትና ህዝብና ርሑስ በዓል ልደት ንብል። ሓድሽ ዓመት 2023 ኣቲና ኣለና። ክቡር ህዝብና፣ ንድልየታትካ ዝምልስ ዝተለወጠ ዓመት ክኾነልካ ንምነ። ክቡራት ተሳተፍቲ፣ ኣብዚ ዕለት እዚ መልእኽቲ ናብ ህዝብኹም ከተመሓላልፉ ብምቕራብኩም ኣዚና ነመስግን። ናይ ሎም ወግዕና፣ ህዝቢ ኤርትራ መንደዓት ኣብ ሕቖኻ ተሰኪምካ ክሳድካ ኣቕኒዕኻ ክትከይድ ኣይከኣልን ዝብል እዩ። ብቐዳምነት ሕጽር ብዝበለ መንደዓት እንታይ እዩ? እንታይ ከ ይገብር ዝብል ንርአ። መንደዓት ከቢድ ሕማም ምሕባጥ ዓንዲ ሕቖ እዩ። እቲ ብዛዕባ መንደዓት ኣመጻጽኡ፣ መድሃኒቱ ወዘተታት ጉዳያት ናይ ሓካይምን ተመራመርትን ክኢላታት ሜዳ ስለ ዝኾነ ኣብኡ ክንኣቱ ኣይደልን። መንደዓት ንወዲ ሰብ እንታይ ይገብሮ ግና ኣብ ማሕበራዊ ህይወት ህዝብና ዝነበርና ክንዕዘቦ ዝጸናሕናን ዘለናን እዩ። እዚ ሕማቕ ሕማም እዚ ንወዲ ሰብ ሕቑኡ ኣጎቢጡ፣ ሰፊጡን ጨፍጢጡን ብምሓዝ ርእሱ ኣድኒኑ፣ መሓውሩ ኣልሚሱ ኣብ ድኹም ህይወት የንብሮ። ሳዕ እውን ብምርኩስ ተደጊፉ ኣእጋሩ ኣብ መሬት እናጎተተ ብስቓይ ከም ዝንቀሳቐስ ይገብሮ። ክሳዕ ሞት ሒዙካ ዝቕጽል ኣዝዩ ኣሳቓይን ረማስን ሕማም እዩ። ናይ ሎሚ ርእሰ ወግዕና እምበኣር ብዛዕባ እዚ debilitating ረማሲ ሕማም ኣብ ውልቀ ሰብ ዘይኮነ ኣብ ልዕሊ ንህዝብና ዘዕኑ ዘሎ ሕማም መንደዓት ኢሳያሳዊ ምልኪ እዩ። ኢሳያሳዊ ምልኪ ሕቑኡ ብምርጋጽ ጸፍጢጡ ኣሲርዎ ኣሎ። ህዝብና ቀኒዑን ኣፍጢጡን ኣይርእን። ስለ ዝኾነ ኣብ ራዕድን ዘይምትእምማንን ይነብር። ርእሰ ምትእምማኑ ከጥፍእ ተገይሩ። ስለ ዝኾነ ምእዙዝ ኮይኑ ክኸይድ ተገዲዱ። ዝተቐፈዱ መሓውሩ ፈታቲሑ ሰላማዊ ሰልፊ ክገብርስ ይትረፍ፣ ብዛዕባ ዝረኣይዎ ሓሳባት ከቕርብ እውን ኣይክእልን። ስለ ዘይክእል ዘይኮነ፣ መልሓሱ እውን ተጨፍጢጡ ስለ ዝተታሕዞ እዩ። ብቁጠባ ክዓብን ክምዕብልን ኣይከኣለን። ካብ ህዝብን ካብ ጸጋ ሃገሩን ዝርከብ ሃብቲ ዋንኡ ህግደፍ እዩ። ኢሳያስን ጉጅልኡን ኣብ ዝበሃግዎ ድማ ይውዕል። ብትምህርቲ ሓንቲ ዝምስከረላ ናይ ላዕለዋይ ደረጃ ዩኒቨርሲቲ ክትህሉ ኣይፈቅድን። ብኣንጻሩ እኳ ደኣ ነቶም ብሳይንስን ቴክኖሎጂን በሊጾም ኣብ ሃገሮም ዓቢ ለውጢ ክገብሩ እንጽበዮም ህጻናት ንመቕዘፍቲ ዘዳልወሉ ናይ ወተሃደራዊ ስልጠና ፋብሪካ ይሰርሕ። ስለ ዝኾነ ኸኣ ኣብ ከባቢና ዝርከባ ሃገራት ኣብ ክንዲ ንላዕለዋይ ትምህርትን ምርምርን ዝለኣኹ ናብ ወተሃደራዊ ስልጠና ሳዋ ዝለኣኹ መንእሰያት ብዙሓት እዮም። ዲፕሎማስያዊ ዝምድና ሃገርና ብዝተሓተ ደረጃ ልሙስ እዩ። ዲፕሎማሲ ብክንደይ ወከልቲ ኣብ ክንደይ ሃገራት ኣለዋኻ ዘይኮነ፣ ምስተን ሃገራት ክሳዕ ክንደይ ሓቢርካ ኣብ ምስራሕን ምምዕባልን ዝተሰረተ ስለ ዝኾነ እዩ። ኣብ ዓለም ብፍላይ ድማ ኣብ ከባቢና ብጸላእቲ ተኻቢብካ ከም እትነብር የርዕደካ። ሓሶት እዩ። ምእንቲ መሰልን ሰላምን ተፋቒርካን ተኸባቢርካን ምንባርን ዝለዓለ መስዋእትነት ዝኸፈልካ ክቡርን ጅግናን ህዝቢ ምዃንካ ዓለም ኣጸቢቑ ይፈልጥ እዩ። እቲ ዝተረፈ ኸኣ ስለ ዝሰዓርካዮም ተቐቢሎሞ ዝዓረፉ እዮም። ኢሳያሳዊ ጉጅለ ምልኪ እዚ ብሃገር ለኸ ዓፊኑ ብሓሳብን ብኣካልን ፍሒት ከይትብል ጸፍጢጡ ሒዙካ ዘሎ መንድዓት እዚ እንኮ ካብ እንግድዓኻ ከተልግሶ ዘለካ ጸላኢኻ እዩ። ነዚ መንድዓት እዚ ከየልገስካ ደልዲልካ እናረገጽካ ክትጓዓዝ ኣይትኽእልን። ነንሕድሕድካ ክትረኣእን ክትናበብን ኣይትኽእልን። ምስ ዓለም ተራኺብካ ፈተውትኻን ጸላእትኻን ከተለሊ ኣይትኽእልን። ቅኑዕን ተሓታትን ስርዓት ናብ ምህናጽ ክትስጉም ኣይትኽእልን። ሃገርካ ዘማዕብሉ መዳያትን ኣገባባትን ክትድህስስ ኣይትኽእልን። ቀሲንካ እትሓስበሉ ባይታን ሃዋህውን ክትፈጥር ኣይትኽእልን። ልዕሊ ኩሉ ግና ሓድሽ ወለዶኻ ካብ ሞትን ብርሰትን ከተድሕን ኣይትኽእልን። ነዚ ኩሉ ኣሉታታት ናብ ይከኣል እትልውጦ ንስኻ ጥራሕ ኢኻ። ሓቢርካ ምብጋስን ምቅላስን ኣብ ውሽጢ ሃገርን ኣብ ዳያስፖራን እትነብር ህዝቢ ዝሓትት እዩ። እቶም ኣብ ውሽጢ ሃገር ይኹን ኣብ ዳያስፖራ ነዚ ተሰኪምካዮ ዘለኻ መንድዓት ጸቒጡካ ክነብር ኣብ ምቕጻሉ ዝጽዕቱ እውን ጸላእትኻ ምዃኖም ከተስተውዕል ግድን ይኾነካ። ጸላኢኻ ነጺርካ እንተኣለሊኻ ጥራሕ ኢኻ ንዓኻን ንወለዶኻን ኣድሒኑ ዘርብሕ ስጉምቲ ክትወስድ እትኽእል። ኣብዚ ዝተሰረተ ናይ ሃገርካ ምድሓን ስጉምቲ እዩ እቲ እትብህጎ፣ ንስኻ ኸኣ እትውንኖ ምስራሕ ፍትሓዊት ዴሞክራሲያዊት ሃገር መሰረቱ ዝንበር። ስራሕ ጥዑይ መንግስቲ ብቐዳምነት ህዝቢ ተማሂሩን ሰልጢኑን ሰሪሑ ክነብር ጸጥታን ሰላምን ምስፋን እዩ። ቀጺሉ ልኡላውነት ሃገር ከይድፈር እሞ እቲ ዝተበገሰ ምዕብልና ከይቁጸን ሰላሙ ከይዝረግን ብግቡእ ተማሂሩ ዝሰልጠነን ዝተዓጥቀን ሰራዊት ምክልኻል ምህናጽ እዩ። ብኣንጻሩ እዚ መንድዓት ህዝቢ ዝኾነ ጉጅለ ኢሳያሳዊ ምልኪ ኣብ ከባቢና ጸላእቲ ይሰርሕ። መሳርሒ ዝኾንዎ ጉጅለታት ህውከት ይፍልፍልን የዕብን። ህፃናትና ኣብቶም ዘዝሰርሖም ናይ ህውከት ውግኣት ክሞቱን ሃገሮም ሓዲጎም ክበርሱን ይገብር። ኣብ ዝኣተዎ ውግኣት ብህዝብታት ካብ ምጥፋእን ንብረታቶም ካብ ምዕናውን ምዝማትን ኣየዕርፍን። እዚ ዓው ኢልካ ክትዛረበሉ ዘይትደሊ ቅድሚ ሎሚ ዝተፈጸመን ሎሚ ኸዓ ኣብ ቅድሚ ዓይንትኻን ኣዒንቲ ዓለምን ዝፍጸም ዘሎ እዩ። ኣብ መፈጸምታ ጻውዒትና ናብዚ መቐጸልቲ ሃገራዊ ናጽነቱ ከረክብ ብጅግንነት ዝተሰወአ ዝሰንከለን ዝተባረረን ተጋዳላይ መንእሰይ ሰውራ ኤርትራ ዝኾንካ፣ ኣብ ፈቐዶ ኢሳያሳዊ ጉጅለ ምልኪ ዝኣጎዶም ሓውታት ከም ጽምብላሊዕ እትሓርር ዘለኻ ህፃን ሰራዊትን ናብዚ ከማኻን ኣብ ጎንኻን ካብ ሳዋ ክሳብ ቅድመ ግንባራት ውግእ ተሰሊፉ ዝተዋግአን መፈጸምታ ከም ዘይብሉ ኣለልዩ ነቲ ሃገር ናባኻ ሓዲጉ ዝበረረን እዩ። እቶም ዝሓለፉን ዝሓለፋን ጀጋኑ መንእሰያት ታሪኾም ጥራሕ ኢኻ ትወርስ። ሽግ መሰልን ሓርነትን ግና ኣረኪቦምኻ ሓሊፎም እዮም። እቶም ምስ ሕሙም ኣኽብዶም ዒሕ እናበሉ ዝነበሩ እውን ኣብ ውግኣትን ሞትን ከድሕኑኻ ዓቕሚ የብሎምን። ስለ ዝኾነ ንስኻ ንዘለኻዮ ኩነታት ክትነቕሓሉ ይህልወካ። ክውንነት ወለድኻን ህዝብኻን ኣስተውዕል። ሃገርካ ናበይ ገጻ ትጓዓዝ ኣላ ፍለጥ። ድሕሪ ህይወትካ ህዝብኻን ሃገርካን ትዋግኣሉ ምኽንያት የለን። ንስኻ ሃገርካን ህዝብኻን ኣብ ምድሓን ዝለዓለ ተራ ከም ዝጽበየካ ኣለሊኻ እምቢ በል። ሓጋጊ፣ ፈራድን ፈጻምን ኢሳያስ ንዝኾነላ መንግስቲ ኣይትገዛእ፣ እምቢ በል። ህዝብኻ ካብ ውሽጥን ካብ ወጻእን ከም ሹም ንህቢ ክዓስሉኻ እዮም። ናይ ሎሚ መልእኽትናን ጻውዒትናን ኣብዚ እፍጽም። ካብዚ ቀጺሉ ዝተረፈ ግዜ ብግቡእ ብምጥቃም ናብ ገዛ ዘቕርቦም ርእይቶታትን ሕቶታትን መብርሂታት እውን እንተልዮም ንምላስ። ስለ ዝኾነ መበገሲ ጻውዒት ናብ ህዝብናን ናብቲ ዝሳቐ፣ ዝመውት፣ ዝበርስ ዘሎ መንእሰይን ኣሕሊፍና ኣለና። ኣብቲ እንታውነት ናይዚ ብመንደዓት ዝገለጽናዮ ሰፋጢ ምልካዊ ጉጅለ ብዝምልከት ካሊእ ርእይቶታት ክቐርብ ይኽእል። ክምለስ ዝግብኦ ሕቶታት እንተልዩ እውን፣ እቲ ሕቶታት ኣብ ገዛ እናተበራረና ክንምልሶ ኢና። የቐንየለይ። ናብ ገዛ። መርሓባ ኡስታዝ ዑስማን፣ መፂ ኣሎ፣ ሰዲደሉ ሊንክ ኣትዩ ኣሎ። ኣህለ ወሳህላ። መርሓባ መርሓባ፣ ሰላም ሰላም፣ ከመይ ትኾኑ? ርሑስ በዓል። መርሓባ ዑስማን። ከመይ ኣለኹም ኩላትኩም? ደሓን ኣለኹም? በጃኻ። ሎሚ ዕርፍቶ ክትወስዱ ግባኣኩም፣ ሎሚ በዓል እዩ። ከመይ ኢልና እሞ ከነዕርፍ ኡስታዝ? መን እቲ ንምሉእ ዕድሜና ሰላምን ዴሞክራሲን ክረክብ ኢልና ዝተቓለስናሉ፣ ካብ ዕለት ናብ ዕለት ካብ ሕማቕ ናብ ዝሓመቐ እናወደቐ ክንሪኦ እንከለና፣ ሓንጎልና እንተዘይዓሪፉ ብኣካል ክንዓርፍ ኣይንኽእልን። እምበር ሓቅኻ ኢኻ። እወ፣ ቅሳነት ዘይብሉ ሰብ ግን ማለት ናይ ዕርፍቲ፣ ሓንጎልካ እንተዘይዓረፈ፣ ልብኻ እንተዘይቀሰነ ከማን ሪላክስ ኮንካ ኣይተብዕሎን ኢኻ። ልክዕ። ሽኩረን ኡስታዝ ኣሚን፣ ሰዲዱለይ እታ ሊንክ። ቁሩብ ደንጉየ፣ ንእሽተይ ስራሕ ሒዘ ነይረ። እወ፣ ደሓን። ግን እቲ ኣድሬስ ኣንቢበዮ ኣለኹ፣ እቲ ኮንሴፕት ናይቲ ቶፒክ ተረዲኦዮ ኣለኹ። ጽቡቕ። ዋላ ቁሩብ ምእንቲ ክስዕቦ እቲ ህዝቢ፣ ዋላ ሳማሪ ግበር ኣብላ እታ ተዛረብካዮ እንዶ ሓደ ቁሩብ ቃላት። ኢን ፖይንትስ፣ ኣብ ነጥብታት። 1 2 3 ነጥብታት። ሰማራይዝ ግበር ተቢልካ ኣብኡ ከሎ እቲ ህዝቢ መድረኽ። ጽቡቕ፣ ሕራይ። ብምንታይ እየ መሲለዮ ነዚ ዘለና ኢሳያሳዊ ጉጅለ? ኣነ ስርዓት ኣይብሎን እየ፣ ኢለዮን ኣይፈልጥን። ስለምንታይሲ ስርዓት ኣትሊስት መባእታዊ መግለጺ መንግስቲ ክርእየሉ ክኽእል ኣለኒ። ንሱ ኸኣ እንታይ እዩ? እቲ ህዝቢ ስራሕ ኣይስራሕ ባይቶ ክህልዎ፣ ብኡ ቢሉ ኣትሊስት ባይቶ ስለ ዝበሎ ኢሉ ከማን ክሰርሕ ኣይክእልን እዩ ወይ ክእውጅ ኣይክእልን እዩ። ባይቶ ባዕሉ፣ ኩሉ መሳርሕታት ናይቲ መንግስቲ ዝበሃል ባዕሉ፣ ሓደ ሚኒስተር ናይ ክስቶ ኢሉ ዝሸሞ ናይታ ሚኒስትሪ ናቱ ገለጻ ከቕርብ፣ ክህልዎም ዝኽእል ሽግራት፣ እንታይ ዓወቱ ኣሎ፣ ስለምንታይ ዘይተዓወተ ኣሎ ክገልጽ ብዝኽእል መገዲ ቀሪቡ ይፈልጥ። ንኹሉ ሓንጻጺኡ ወሳኒኡ ኢሳያስ ኣፈወርቅን ብውሽጢ ኸዓ እታ ንሱ ብውሽጢ ዘስርሓ ጉጅለ ህግደፍን ጥራሕ እዮም። ስለዝኾነ ንመልክዑ ሓጋጊ ኣለና፣ ሃገራዊ ባይቶ ወይ ፓርላማ፣ ፈራዲ ኣለና፣ ፈጻሚ ኣለና ዝበሃለሉ ስርርዕ ወይ ከዓ ሲስተም ዘይብሉ፣ ከም ማፍያ ብሓደ ሓለቓ ብቕርጻ ናብ ታሕቲ ኣገልገልቱ ዝወርድ እንተዘይኮይኑ፣ ከም ስርዓት ዝሰርሕ ስለ ዘየለ፣ እቲ ስርዓት ዘይብሎ ብጉጅለ ዝጠቕሶ ኩሉ ግዜ ማለት እዩ። ስለዚ እዚ ጉጅለ እዚ ሎሚ ከም መንደዓት ናይ ህዝቢ ገይረ ኣቕሪበ ኣለኹ። ምኽንያቱ መንደዓት ንሓደ ወዲ ሰብ ሕቒኡ ሰይሩ መሓውሩ ከም ዘይንቀሳቐስ፣ እናተጎተተ ከም ዝኸይድ፣ ዲስፋንክሽናል ስለ ዝገብሮ ነቲ ወዲ ሰብ እዩ። እዚ ስርዓት እዚ ንህዝብና፣ እዚ ጉጅለ እዚ፣ ሶሪ፣ ንህዝብና ዲስፋንክሽናል ክሰርሕ ከም ዘይክእል እዩ ገይሩ። ብምንም ዓይነት ብቁጠባ ክሰርሕ ኣይክእልን። ዋና ቁጠባ ንሱ እዩ። ኣበይ ዘውዕሎ ኣይሕተትን። ብትምህርቲ ከይዓቢ፣ ከይስልጥን፣ ከይወዳደር፣ ካብቲ ሃገር ከይፈሪ ዝውንኖ እዚ ስርዓት እዚ፣ እዚ ጉጅለ እዚ፣ ናይ ጉጅለ ንዕኡ ብዘገልግል ዘካይዶ ምሕደራ እዩ። ስለዚ ንኹሉ ጨፍጢጡ ሒዝዎ ኣሎ። ኣዴታትና ሲ ምጭፍጣጥ ክብላ እንከለዋ ሓምለ ኣድሪ የብስልኦ እሞ ደሓር ነቲ ማዩ ኣብ ከብዲ ኢደን ሒዘን ክወፅእ ምእንቲ ይጭፍጥጦ፣ ይፀምቆ ማለት እዩ። ፀሚቆን ማይን መረቁን ድሕሪ ምውፃእ ንበይኑ ወይ ናብ ፀብሒ ሰርሕኦ ወይ ከዓ እንጣጢዕ ነስኒሰን ምስ እንጀራ የቕርባልካ። ሕጂ ነዚ ህዝቢ እዚ ጨፍጢጡ እዩ ሒዝዎ ዘሎ፣ መስተንፈሲ ከሊኡ እዩ ሒዝዎ ዘሎ። ክንቀሳቐስ ኣይክእል፣ ከስተንፍስ ኣይክእል፣ ክዘራረብ ኣይክእል፣ እዚ ጎዲሉኒ ክብል ኣይክእል። ዝኾነ ማይ ጎዲሉኒ እንተኢሉ ፖሊቲሳይዝድ ዝኸውን፣ ናብ ፖለቲካ እዩ ዝልወጥ። ፀረ መንግስቲ ኢኹም ተለዓዕሉ ዘለኹም እዩ ዝበሃል። ብቐዳማይ ሓውና ሃብተገርጊስ ዝገልፅ እንከሎ፣ ክልተ ሰባት፣ ክልተ ተምሃሮ እዚ ኮይኑና ኣሎ ወይ ሰለስተ ኮይኖም እዚ ኮይኑና ኣሎ ኢሎም እንተ ደኣ ጥርዓን ኣቕሪቦም፣ ንስኻትኩም ናዕቢ ክትሰርሑ ኢኹም ከምኡ ትገብሩ ዘለኹም። ስለዝኾነ ነፍሲ ወከፍ ተምሃራይ ናቱ ቅሬታ ወይ ደስ ዘይበሎ ወይ ዝጠልቦ እሞ ኸዓ ብፅሑፍ እዩ ከቕርብ ዘለዎ። ብሓባር ዝቐርብ ነገር የለን ኢሎም ቀጥቂጦሞ፣ ዓፅዮሞ። ሕጂ ከምዚ ገይሩ ሒዝዎ እንከሎ ናብ ዝደለዮ ከዓ ይወስዶ። ኣብቲ ሃገር ካብ ዝኾነት ታክስ ይኸፍል እቲ ህዝቢ። ንምሳሌ እስከ ንርአ። ኣብቲ ቪድዮታት ክንርኢ እንከለና ብዙሕ ሰማያዊ ቦጣት፣ ፕላስቲክ ቦጣት ኣብ ነፍሲ ወከፍ ገዛ ኣሎ። እዚ እንታይ ዘርእየና ዘሎ? ማይ ካብ ሰማይ፣ ካብ ናሕሲ፣ ዚንጎ ኣኪበን እየን ኣዴታት ክሰርሓ እንተኾይነን፣ ምግቢ ክሓፅባ እንተኾይነን፣ ዘድልየን ማይ ክሕፀብ፣ ስድራ ቤት ክሕፀብ እንድሕር ኮይኑ ዝሰርሕ ነፍሲ ወከፍ ገዛ ከምኡ ዘይብላ የላ። ነፍሲ ወከፍ ገዛ ከዓ ናይ ማይ ገንዘብ ትኸፍል ወርሒ ወርሒ። ስለምንታይ? ናብኡ ቱቦ ስለ ዘሎ፣ ቱቦ ናይ ማይ ስለ ዘሎ። ኣብቲ ሰርቪስ ዝህብ፣ ኣገልግሎት ዝህብ መንግስቲ ወይ ከዓ መንግስታት ወይ ፕራይቬት ካምፓኒስ እቲ ሜትሮ የእትዎ እሞ ሳፕላይ ክሳዕ ዝገበራ፣ ጋዝ እንተኾይኑ ጋዝ ክሳብ ዝሰደዳልካ፣ ማይ እንተኾይኑ ማይ፣ ሃይድሮሜትር እንተኾይኑ ሃይድሮ ክሳብ ዝሰደዳልካ ጥራሕ ብክንደይ ኪሎዋት ወይ ከዓ ሜትር ኪዩብ መፂኡ ኣሎ፣ ነቲ ዓቐን ኣንቢቦ የኽፍሉኻ። እንድሕር ዘይሰዲዶም ኣይትኸፍልን እያ። ስለዚ ናይ ሉቼ ሜትሮ ስለ ዘለዉ ይኸፍሉ፣ ናይ ማይ ቱቦ ስለ ዘለዉ ይኸፍሉ። ዝኾነ ነገር ዘይከፍልሉ ነገር የለን። ከምዚ ኢሉ ቆርዲዱ ሒዝዎ ኣሎ ህዝቢ። ኣብ ርእሲኡ እቲ ናይ ሃገር ጸጋ ኣበይ ከም ዘሎ እቲ ህዝቢ ኣይፈልጥን እዩ። ግደፎ እሱ እቲ ኣብቲ መንግስቲ ኣለኹ ዝብል ኣይፈልጥን። ስለዚ እቲ ናይ ገንዘብ ሚኒስተር ኣብ ኣኼባ ናይ ሚኒስተራት ኣነ እዚ ከም ሚኒስተር ተመዲበሉ ዘለኹ ቦታ እቲ ናይ ሚኒስትሪ ሳንዱቕ፣ ናይ ገንዘብ ሳንዱቕ ባዶ እዩ። ካብ ህዝቢ ዝኣቱ ይኹን ካብ ዕደና ኣብቲ እዋን እቲ ክንደይ 300ን ገለን ሚልዮን ዝረኺቦምሉ ዝነበሩ ዝመፀ ይኹን ናብዚ ሳንዱቕ ናይ መንግስቲ ኣይኣተዋን። ኣበይ ኣትዩ ኣይፈልጥን እየ። ስለ ዝኾነ ካብ ሕጂ ንደሓር ከም ሚኒስተር ናይ ገንዘብ ኮይነ ብሓላፍነት ክሕተት ስለ ዘይደሊ ሪዛይን ገይረ ኣለኹ ኢሉ። ብኩለንትንኡ እንተርኢናዮ ሲ ብኩለንትንኡ ንህዝብና ከምዚ ገይሩ እዩ ጨብጢጡ ሒዝዎ ዘሎ። ስለዝኾነ ልክዕ ከምቲ መንደዓት ከይንቀሳቐስ ኣብ ውሽጢ ሓንጎሉ ከዓ ዝሓስቦ ከይዛረብ ዓፊኑ ሒዝዎ ዘሎ መንደዓት እዩ፣ ናይ ሃገር መንደዓት እዩ። ስለዝኾነ እንታይ ኢና ንብል ዘለና? ነዚ መንደዓት እዚ ይኣክል ክንፀወረካ ኣይንኽእልን ኢና። ደቅና ኣብ ዘይተደላዩ ውግእ ይጠፍኡና ኣለዉ ብዓሰርተታት ኣሽሓት። እቶም ካብኡ ዘምለጡ ከዓ ባሕሪ ክሰግሩ፣ ምድረ በዳ ክሰግሩ፣ ተረፍ ዝረገፉ ይጠፍኡና ኣለዉ። እታ ሃገር ብዘይወለዶ ትተርፍ ኣላ። ስለዝኾነ ንሃገር እትሓስብ መንግስቲ ኣይኮንካን፣ ይኣክል ክብል እቲ መልእኽቲ። ካልኣይ መልእኽቲ ንሰራዊት ኤርትራ እዩ። ኩልና ብኸመይ ተኾስኪሱ፣ ካበየናይ ዕድመ ተኾስኪሱ፣ ብምንታይ ተኾስኪሱ እንፈልጦ ስለ ዝኾነ ኣብኡ ኣቲና ክንደጋግም ስለ ዘይደለና እዩ። እዚ ከምዚ ኮይኑ ካብ ሕቑፊ ወለዱ ኣልጊሱ ኣብ ህፃንነቱ ብዝደለይዎ ተወቂሩ እናተሰርሐ ዝወፀ ህፃን መንእሰይ ኣብ ንሱ ዝሰርሖም ውግኣት ክጠፍእ ግድን ኮይንዎ ዘሎ ነቲ ኩነታት ከለልዮ ንጽውዖ ኣለና። እንታይ ይገብር ኣሎ? ምእንቲ መን ከ? ከለሊ ንጽውዖ ኣለና። ካብቲ ንሱ ዝሞተሉን ዝበርሰሉን ዘሎ ህዝብኻ ዝረብሖ ኣሎ ዶ? ከለሊ ንጽውዖ ኣለና። ድሕሪ ቁጠባ ምብራስ፣ ድሕሪ ህዝቢ ሰላም ምስኣን፣ ድሕሪ ደቁ ኣብ ዘይናቱ ንዘይረብሑ ውግኣት ምጥፋእ፣ ምእንቲ ሃገር ኢልካ ክትዋጋእ እትከላኸለሉ ሃገር የብልካን። ምኽንያቱ እታ ሃገር ህዝብኻ እዩ። ንስኻ ኢኻ እታ መጻኢት ኤርትራ፣ እቶም ጀጋኑ ዘረከቡኻ ናጻ ኤርትራ ኣዕቂብካ ክትመርሓን ከተማዕብላን ዝግባኣካ እሞ ኣይምእዘዝን እየ በል፣ ጸላኢኻ ለሊ ኢልና ኢና እቲ ጻውዒት ኣቕሪብና ናይ ሎሚ ብሕጽር ዝበለ ከምቲ ዝበልኩሞ። ስለዚ ኣብዚ ተወሳኺ ተደራቢ ርእይቶታት ወይ እውን ክለዓሉ ዝግብኦም ሕቶታት እንተልዮም ካባኹም ንጽበ። ዳዊት ኢድካ ሓፍ ኣቢልካ ኣለኻ። እወ፣ ዘሩ ዕድል ሂብካኒ። እወ። መርሓባ ያ ጀማዓ፣ ወላ ከማን ሕጂ ድሕሪ ኢልካ ኣቲኻ ሰላም ኩልኹም። ኣነ ሲ ኣብ ናይ ዘርኡ ክዛረቦ ዝጸንሐ ኩሉ ኣብ ቦትኡ ኮይኑ፣ ንሕና ከም ፋሲል ግሩፕ ወይ ከዓ ሓንቲ ሕቶ ክሓትት ዘለኹ፣ ሕቶ ድማ ኣብ ሰለስተ ገይረ ክሓታ ዝብል እዩ። ሓንቲ መጀመርያ 93 ዓመተ ምህረት ረፈራንዱም ክንገብር ከለና 98 ነጥቢ 98 ንነፃነትና ድሚፅና። 0.2 ፐርሰንት መን እያ ነይራ? እዚኣ ምልሰለይ ደሊ። ካልኣይቲ እዚኣ ኣብዚ ሰዓት እዚ ዘሎ ኩነታት መን እዩ ተዓዊቱ ዘሎ? እቲ 99.98 ድዩ ወይስ እታ ክልተ? ክኸውን ዝኸኣለ ስለምንታይ? ተዓወተ መን እዩ እሞ ደሓር ስለምንታይ እዩ እዚ ኸ ክኸውን ክኢሉ? ስለዚ ምፍላጥ እዚ እንድሕር ገሊፅካልና ብዝያዳ እቲ መንደዓት ኣብ ሓደ ሰብ ጥራሕ ዘይኮነ ዝኾነ ንፈልጥ ማለት እዩ። ካብኡ ተበጊስና ድማ ኩነታት ክንግምግም ንኽእል። እታ ቀዳመይቲ ሕቶኻ ክሌር ኣይኮነትለይን። ብዛዕባ እቲ 98፣ 95 ድዩ? 98 ነጥቢ ገለ ዘድመፀ ህዝቢ እንታይ እያ እታ ሕቶ? እታ ሕቶ ዝብል ዘለኹ ሲ ኣብ 1973፣ 93 ፈረንሳሉ ዝበዝሕ ህዝቢ ወይ ህዝቢ ኤርትራ 99.98 ካብ ሚእቲ ሃገረይ ጀውረተይ ኢሉ ኣድሚፁ ማለት እዩ። ግን 0.2 ድማ ነታ ካብ ሚእቲ ትገብራ ኣድመፀን ማለት እዩ። ሶ ኢሉ ማለት እዩ ተሳዒሩ ኣብቲ ሰዓትቲ ማለት እዩ በቲ ናይ ኮይኑ ግን እዚ 2 ካብ ሚእቲ መን ምዃኑ ክንፈልጦ ይግባኣና ማለት እዩ። እሱ እንተነጊርካኒ እንተሓቢርካኒ ንሱ ክፈልጦ ደልየ ማለት እዩ። ግን ኣብዚ ሰዓት እዚ ከዓ እንድሕር ርኢና እቲ 99.98 ዘይኮነ ተዓዊቱ ዘሎ እቲ 2 ካብ ሚእቲ ተዓወተይ ምስ ዘሎ ኩነታት እዚ ሓቂ ድዩ ሓሶት? እታ ካልኣይቲ ሕቶ። ሳልሳይ ከዓ ስለምንታይ እሱ እንተ ደኣ ኮይኑ ተዓዊቱ እቲ 2 ካብ ሚእቲ ስለምንታይ? ሕጂ እዚ ዛቱ መን እዩ እቲ መንደዓት ከነፅረልና ክእል? ኦኬ፣ ካብ ገዛ ክምልስ ዝደሊ ኣሎ ዶ? መምህር ዘሩ፣ ኣነ ክምልስ እኳ ኣይኮንኩስ፣ እቲ ርእይቶ ክህበሉ። ዳዊት ሲ እንታይ ይደሊ ከም ዘሎ ፈልጥ እዩ። ኣነ ኣይበርሃለይን እቲ ናይ ዳዊት ሕቶ። እታ መንደዓት ኢልካ ኣምፂኻ ዘለኻ ንስኻ ስርዓትን ጭፍርኡን እዩ እቲ ንህዝብና መንደዓት ኮይንዎ ዘሎ እዩ ዝብል ዘሎ። ኖ፣ ሕጂ ግን ናይ ዳዊት እቲ 99.8 ዘድመፀ ህዝብን እቲ 0.2% መን እዩ ክብለና ከሎ ስኒ እቲ ኣብቲ ግዜ እቲ ዘድመፀ እዩ። መን እሞ ክንብለካ ኢና ዳዊት ሱዳ ሊትራሪ ማለት እዩ እቲ ዘራርባ። ግን ንሕናስ ኣብ ከምኡታት ዘይኮንና ክንከይድ ዘለና ኮይኑ ዝስምዓኒ። ወይ ከዓ ኣብርሃልና። ኣነ ዳዊት ሲ ኣብርሃ ቢልካ ተኸድካ ባዕልካ እዩ ዝበለፀ። ኣነ እንታይ ምበልኩ ነይረ ዘርኡ ስኒ እቲ መእተዊ ዝሃብካዮ ኩሉ ዝርዝር ኣገላልፃኻ ስኒ እዞም ኣብ ዘለና ዳርጋ ብምሉኡ ንፈልጦ ኮይኑ ይስምዓኒ። ህዝብና ግን ከመይ ገይሩ በፅሖ እዚ? እታ ሜይን ኮር ሲ ንሕና ከመይ ጌርና ናብ ህዝብና ክንበፅሕ ከም ዘለና እዩ። ህዝብናስ ከመይ ገይሩ ፈልጦ እዚ? ግደፎ ኣብ ውሽጢ ሃገር ዘሎ ህዝብና ኣይኮነን ሲ፣ እዚ ኣብ ውሽጢ፣ ኣብ ደገ ዘሎ ህዝብና ከማን ከተንቅሖ እንድሕር ኮንካ ወይ ከተፍልጦ እንድሕር ኮንካ ወይ ሓበሬታ ክትቦ ትኾንካ ከማን ሲ ብኸመይ? ኣነ ኣብ ከምኡ እንተንዘራረብ ኮይኑ እዩ ይሓይሽ ይብል። የቐንየለይ። ጽቡቕ። ጽቡቕ ኣለኻ። ኣብዛ ርእስኻ ክምልኣልካ ልክዕ ምሳኻ እየ ዘለኹ። ሓንሳብ ኣሚኖ፣ ኣሚኖ ኢዱ ሓፍ ኣቢሉ ኣሎ። ያ፣ ኣብቲ ብዝያዳ እውን ደሓን ዕድል ትቦን ዳዊት፣ ምናልባት እቲ እሱ ክገልጾ ዝደሊ ነገር ኣሎ ነዚ ሕቶታት እዚ ንምቕራብ። ኣነ ግን ከምዛ ቅድም ኣቢሉ ቁሩብ ተናኺፍዋ ሓው ዕቑባይ፣ እቲ ኣብ ትንተና ናይቲ ዘቕረብካዮ፣ እቲ ኩነታት ብሰንኪ እዚ ጉጅለ እዚ፣ I don't know፣ ጉጅለ ስርዓት ወላ ውልቀ መላኺ ወላ ዝኾነ መግለፂ ንሃቦ ደሓን፣ ብሰንኩ ኣብ ሃገርና ዝወርድ ዘሎ እቲ መንደዓት ተባሂሉ ዝግለጽ እውን እቲ ህዝብና ከም ኤርትራውያን ኣብ ሕቖና ሰኪምናዮ ንኸይድ ዘለና ገለ። ኣነ እንታይ ክብል ደልየ፣ መብዛሕትኡ ግዜ ወላ እውን ከምዛ ዕቑባይ ዝበላ እቲ ውሽጢ ዘሎ ህዝቢ ትዝክሩ ተኾንኩም፣ ጀማል ሁመድ ኣብቲ ናይ ዘተን ሓበራዊ ንቕሓት ዘምጻእናዮ ብዛዕባ እቲ ናይ ዜና ኹን እቲ ዝለኣኽ ወይ ከዓ እቲ ንሕና ክንግደሰሉን ከነውፅኦን ዝግባእ፣ ንኣብነት ዕድል ተረኺቡሲ ናይ ሳተላይት ቲቪ ድዩ ገለ ሃልዩና ነቲ ህዝቢ ንምልዕዓል ኢልና እንሰርሖ ስራሕ ወይ እነመሓላልፎ መልእኽቲሲ፣ ከምቲ ኣብ መግለጺኻ ንኣብነት እቲ በራሚል ካብ ዚንጎ ማይ ምምላእ ድዩ ሪጋ እንታይ ዶ እቲ ወዲቕዎ ዘሎ ደረጃ ናይ መነባብሮ እቲ ኩሉ ሕፅረታት ዘሎ ስቅያቱ እዚ ምግላፅ ኢሉ፣ ልክዕ ከምዚ ንቐባራይሲ ተርድኦ ኣለኻ ማለት እዩ። እከለ ሞይቱ ኢልካሲ ነቲ ቀባራይ ክትርድኦ። ምክንያቱ እዚ ብሂወት ዝነብሮ ዘሎ ስቅያት ዝሪኦ ዘሎ ብኣካል ንሕና እኮ ብማዕዶ ንሰምዖ። ብካልእ ሸነኽ እውን ብተደጋጋሚ ኣብ ዝኾነ ኤርትራዊ ከም መግለፂ ገይሩ ዝጥቀመላ ነገር እንተላ ኣብ ሃገርና በዚ ስርዓት እዚ ወይ በዚ ጉጅለ እዚ ሲ ዘይተነግረ እምበር ዘይተገበረ የለን። ኮታሲ ኩሉ እቲ ተግባራት ብኩሉ ሸነኻቱ ክሳብ እኮኒ ንመጀመርያ ግዜ ብዓለም እዩ ንዓይ እቲ መራሕ መንግስቲ ወፂሲ እዚ ኩሉ ጥፍኣት ገይረ ነዛ ዓዲ ኣብ ሕማቕ ኣውዲቐያ እዝን እዝን ዝነበራ ትሕዝቶ ከማን ኣበየለልኩም ተሓቲትኩም ኣይትረኽብዎን ሎሚ ኢሉ ባዕሉ ብገዛእ ርእሱ ዝገልጽ ሓደ ኢሳያስ ጥራይ ሪኣ ኣነ ብወገነይ። እንድዒ ድማ ዝያዳ ኣፍልጦ ዘለኩም ከምኡ ዓይነት ዝሓለፉ ክህልዉ ይኽእሉ። በጋ ነዚ ርኡይ ብሩህ ዝኾነ ኩሉ እቲ ተተንተነ ኣብቲ መግለጺ ናትካ ደጊምና ንዕኡ እዚ ይግበር ኣሎ፣ እዚ ተገይሩ፣ እዚ ይገብር ኣሎ፣ ከምዚ ክኸውን ኣሎ፣ ህዝቢ ናብ ከምዚ ወዲቑ ገለ ምባል ነዚ ምድግጋም ኣነ ብዙሕ ኣገዳስነት ወይ ኣድላይነት ኣለዋ ኣይብልን። ንሕና ኣብ ደገ ዘለና ድዩ በቶም ብውሽጢ ዘለዉ ስድራ ቤትናን ገለመለን ህዝብና ዝሳቐዮ ዘሎ ጽቡቕ ኣፍልጦ ኣለና። እቲ ውሽጢ ዓዲ ዘሎ ከዓኒ ብኣካል ዝሪኦን ዝሳቀየሉን ዘሎ ስለ ዝኾነ ከማኒ ፅቡቅ ኣፍልጦ ኣለዎ። እንታይ ደኣኒ ንሕና እቲ ኩነታት ክንረዳዳኣሉን ክንሰማዓሉን ንኽእል እንተሎ፣ ኣብ ውሽጢ ሃገር ዘሎ ይኹን ኣብ ወፃኢ ህዝብናን ሃገርናን ንምድሓን፣ እዚ ኣብ ሃገርና ዘሎ ጉጅለ ካብ ስሩ ተበርቂቑ ናብ ናይ ታሪክ ጉሓፍ ክድርበ ከም ዘለዎ። እዚ ካብ ኮነ እቲ ዕላማ፣ ነዚ ንምዕዋት ናይ ህፁፅ ህፁፅነት ጌርና ወሲድና ብኸመይ ከነዕውቶ ንኽእል ኣብ ዝብል ብዝያዳ ኣተኩሮና ኣብኡ እንተኾነ ደኣ እምበረይ፣ እቲ ብዛዕባ እዚ ስርዓት ዝፍፅሞ ኹን ወላ እቲ ህዝብና ዘለዎ ሃለዋትን ገለንሲ እንድዒ መን እሞ ንመን ክነግሮ? ግደፍ ዶ ንዓና ንኤርትራውያንሲ። ትማሊ ኣብ መግለፂኡ ኡስታዝ እድሪስ ሁመድ ክገልፅ እንከሎ፣ ብወፃእሲ ንኽተኣኻኽቡኹም ንኽቀራርቡኹም ዝፈተኑ ሃገራት ኣለዉ ዶ ኢሉ ምስ ሓተቶ፣ ንኸምኡ ደረጃ ዝበፅሐ የለን። ግን ኣብ ገለገለ ሃገራት ክንከደ እንከለና ብዛዕባ እዚ ስርዓት እዚ እንታይ እዩ ዝገብር ዘሎ፣ እንታይ እዩ ብልዕሊ ሃገር ኤርትራ ዝፍፅሞ ዘሎ፣ ብዛዕባኡ መፂኹም ኣይትዛረቡና። ምናልባት ልዕሌኹም እንተደይ ኮይኑሲ እቲ ክትብሉና ትኽእሉስ ንፈልጦ ኢና። በዚ እንታይ ክብል ደልየ ኣነ፣ ዳርጋ ብዓለም ከማን ፍሉጥ እዩ እቲ ኩነታት ኣብ ሃገርና ዘሎ ይኹን ህዝብና ውሽጢ ዘሎ ፈልጦ። እና ብፍላይ እዞም ኣብ ቃልሲ ንዓመታት ከርተት ንብል ዘለና ፅቡቅ ጌርና ንፈልጦ። ሕጂ ንዕኡ ካብ ምድግጋም ንብል ኣነ ብወገነይ ብዝያዳ ኣተኩሮና ሕጂ ናይ ህፁፅ ህፁፅነት ኣብ እንታይ ይገበር ዝብል ኣብኡ ተተመርኮስና ይሓይሽ በሃላይ። የቐንየለይ። ፅቡቅ። ኣሚኖ ናብ ባሻይ ክሓልፍ እየ፣ ግን እቲ ከምኡ ዘብለና ዘሎ እንታይ እዩ? እቲ ብደገ ዘሎ እቲ ንሪኦ ዘለና ፀገማት እሞ ከዓ ናብዚ ትብሎ ዘለኻ ደረጃ ንክበፅሕ ንክልወጥ ኣብ እንገብሮ ዘለና ፃዕርታት ድኹም ኮይኑ ንሪኦ ስለ ዘለና እሞ ሓጋዚ እዩ፣ ወሳኒ እውን ክኸውን ይኽእል እዩ። እቲ ህዝቢ ኣይምእዘዝን ኢሉ ክብገስ፣ እቲ ሰራዊት ከዓ ንዝተበገሰ ህዝቡ ክሕብሕብ እምበር ናይዚ ጉጅለ እዚ ትእዛዝ ሰሚዑ ኣብ ልዕሊ ህዝቡ ዝኾነ ነገር ከይፍፅም ፃውዒት ምቕራብ እዩ። ኣብ ሓድሽ ዓመት ፃውዒት ነቕርበሉ ኣለና ማለት እዩ። ስለዚ እቲ ኣውራ እዚ እናሓለፍካ ክትነብር ኣይትኽእልን ኢኻ። ስለዚ እታ ትነብረላ ዘለኻ ንስኻ ኢኻ፣ እታ ክትነብረላ እትደሊ እትሰርሓ ከዓ ንስኻ ኢኻ ኢልና ነቲ ሰራዊት ፃውዒት ከነቕርብ ኣገዳሲ ኮይኑ ስለ ዝተሰማዓኒ። ባሻይ። ኦኬ፣ ይስማዕ ኣለኹምሽ? እወ፣ እወ። እወ፣ ፅቡቅ እዩ። እቲ ብመሰረቱ ኣብዚ ምእካብና ናይ ምምልላእ ነገር እንድዩ። ሕጂ ምምልላእ እንድሕር ኮይኑ ዝጎደለ እንዳመላእና ምኻድ እዩ ማለት እዩ ኩሉ ግዜ ክንገብሮ ዘለና። ኦፍኮርስ እቲ ቀንዲ ፎከስ ክንገብረሉ ዘለና ሕጂ እንታይ እዩ? ምክንያቱ እቲ ሽግር ናይ ዓድና ካበይ ናበይ ከም ዝምጠጥ ርኢናዮ ኣለና ማለት እዩ። እንታይ ዓይነት ስርዓት ከም ምኳኑ ኣነ ኣብዚ ክገልፆ ዝደሊ ሕጂ እንታይ እዩ? ነቲ ኣብ ኤርትራ ዘሎ መንግስቲ ዋላ እቲ ዝዓበየ እጃም ናይ ተውጂህ ዝህብ ሽም፣ ከምዚ ሽም ንህቢ ማለት እዩ። ሰዓብቲ ኔትወርኪንግ ከም ዘለዎ ግምት እንድሕር ክነእቱ ኮይና፣ እቲ ኔትወርኪንግ ስርዓት ማለት እዩ። ስርዓት እንተዘይህልዎ ኢሳያስ ክሳዕ ክንዲ ዘሳቀየና ኣይክእልን። ስርዓት ናይ ውሽጣዊ ስርዓት ጥራሕ ኣይኮነን ዘለዎ፣ እቲ ገመድ ናቱ ምትእስሳር ዋላ ምስ ግዳማዊ እዞም ኩሎም ኣምባሳደራት ኣብ ኩሉ ሃገራት ዘለዉ ናይቲ ሲስተም ሰንሰለት እዮም ማለት እዩ። ስለዚ ሓንሳእ ምስ ምብራቃውያን ክኸውን ተደለየ፣ ሓንሳእ ምስ ምዕራባውያን ክኸውን ተደለየ፣ እዚ ኔትወርኪንግ እዚ ከም ሲስተም እዩ ዝፍለጥ ማለት እዩ። እቶም ንዕኡ ዝድግፍዎ ወይ ዝቕበልዎ ዋላ ሕማቕ እንዳኾነ እንዳረኣይዎ ከለዉ ድማ ምስኦም ክሳዕ ዝኾነ ነቲ ሰንሰለት ኣይበትክዎን እዮም። ዋላ ሸይጣን ይኹን ዋላ ገለ ይኹን ጠጠው እዮም ዝብሉ ምስኡ ማለት እዩ። ልክዕ ከምቲ ሚድል ኢስት ከም በዓል ሳዳም ኩላቶም ናይ ኢጅፕቲ ናይ ገለ ናይቶም ኩሎም ሲስተማት ዲክቴተርስ ዝነበሩ ሓንሳእ ዝፈትውዎም ሓንሳእ ከዓ ይድብድብዎም። እዚ ብስርዓት ደረጃ ምስኦም ክተኣሳሰሩ ከለዉ ማለት እዩ። ዝኾነ መንግስቲ ዋላ ሬላቲቭሊ ዝኾነ መላኺ ካብቲ ሓደ መላኺ ዲፈረንስ ይሃልዎ ስቲል ብሲስተም እዩ ዝሰርሕ። ስለዚ መጀመርያ ብኮንሰፕት ደረጃ ክንሪኦ ከለና ከም ስርዓት ኢና ንሪኦ። ምክንያቱ ዝተፈላለዩ መንግስታት ኣሎ። ንጉሳዊ መንግስቲ ኣሎ፣ ስርዓት ናቱ ኣሎ። ፕሉቶክራሲ ኣሎ፣ ናይ ሃብታማት መንግስቲ ዝስራሕ ኣሎ፣ ናቱ ስርዓት ኣሎ። ዲክቴተርስ ዝተፈላለየ መዐቀኒታት ኣለዎም፣ ግን ስቲል they exist in a systemic way ማለት እዩ። ካብዚ ኮንሰፕት እዚ ክንወፅእ የብልና። ንሕና ክነዕንዎ ከለና ሕጂ ነቲ ሲስተም እንዳሸራርፍና እንዳሸራርፍና ኢና ነዕንዎ ማለት እዩ። ንኣብነት ኣብ ግዳማዊ ዓለም ነቲ ናቱ ኤምባሲታት ዲስፋንክሽናል እናገበርናዮ እንድሕር ክንከይድ ክኢልና ተሓባቢርና ንሕና ነቲ ናቱ ሲስተም ነጓድዶ ኣለና፣ ንሸራርፎ ኣለና ማለት እዩ። ክሳዕ እታ መወዳእታ መፈንቅለ መንግስቲ ትመፅእ፣ ምቕያር መንግስቲ ትመፅእ ማለት እዩ። ስለዚ መንግስቲ እንድሕር ኮይኑ ሓደ ዋላ ሕጊ ኣይሃልዎ፣ ልዕሊ ሕጊ እውን ክኸውን ይኽእል እዩ። ዋላ ሕጊ እንዳገበረ ከሎ ከምዚ ዶክተር በረኸት ዝበሎ ጃንሆይ ልዕሊ ሕጊ እዮም ነይሮም። ኣሎ ኮንስቲቱሽን ኣሎ፣ ቤት ፍርዲ ኣሎ፣ ገለ ኣሎ። ግን ጃንሆይ እንተ ደኣ ምፅእ ኢሉ ናይ ተወለድኩሉ ዕለት ኢሉ ንዓኻ 10 ዓመት ዝነበረካ ወይ ነፃ ገብረካ ወይ 5 ዓመት የጉድለልካ ወይ ገለ ገብረልካ ማለት እዩ። ልዕሊ እቲ ሕጊ፣ ልዕሊ እቲ ዝተፈርደካ ሕጊ ይኸውን ማለት እዩ። እዚ ውደ የብሉን። ሽም ናይቲ ንህቢ፣ ሽም ናይቲ ሰሪሕዎ ዘሎ ሲስተም ንሱ እዩ ማለት እዩ። እንተዘይኮይኑ ብዘይ ሲስተም ክሰርሕ ኣይክእልን። እዚ ከም ኮንሰፕት ሓደ ክሳ ክንገብሮ ዘለና እዩ። ካልኣይ ኮንሰፕት ክንርድኦ ዝግባኣና ብዛዕባ ስልጣን እዩ። ውድባት ንስልጣን እየን ዝቃለሳ ይበሃል እዩ። እወ ንስልጣን ይቃለሳ። ህዝባዊ ምንቅስቃስ ከ ንምንታይ ይቃለስ? ባዕልኻ ሕጂ ዘርኡ ኣካል ናይ ህዝባዊ ግንባር እንድሕር ክትከውን ኮንካ ወይ ኣነ ኣካል ናይ ህዝባዊ ምንቅስቃስ ክኸውን እንድሕር ኮይነ ስቲል ንስልጣን እየ ዝቃለስ። ባዕለይ ኣነ ፕሬሲደንት ክኸውን ወይ ኣምባሳደር ክኸውን ወይ ኣብቲ ስርዓት ስልጣን ክሳይ ክመፅእ ገለ ዘይኮነሲ እቲ ናተይ ጎል እንታይ እዩ? ነቲ ዘሎ ስልጣን ምፍራስ እንድሕር ኮይኑ ስልጣን ብስልጣን ክትካእ ከም ዘለዎ እቃለስ ኣለኹ ማለት እዩ። ስለዚ ህዝባዊ ምንቅስቃስ ዝለዓል ኣብ ዝኾነ ይኹን ሃገር ሕቶ ስልጣን ክምልስ ኢሉ እዩ። ስለዚ ናትና ቃልሲ ብባህርያቱ ስልጣን ንምቕያር ንቃለስ። ስለዚ ሕቶ ስልጣን፣ ንስልጣን ኢና ንሕና ንቃለስ ዘለና ማለት ሲ ፐርሰናሊ ናብ ስልጣን ክንመፅእ ዘይኮነሲ ነቲ ሲስተም ክንቅይሮ እንድሕር ኮይና ንስልጣን ንቃለስ ኣለና ማለት እዩ። ኣነ ዘድልየኒ ኣካል እንድሕር ሬፕሬዘንት ክኸውን ኮይኑ ናብቲ ባይቶ ወይ ፕሬዚደንት ክኸውን እንድሕር ኮይኑ ቮቲንግ ፕሪቪሌጅ እንድሕር ክረክብ ኮይነ ንስልጣን እየ ዝቃለስ ዘለኹ ማለት እዩ። እዚ እዩ። ስለዚ ኩሉ ቃልስና ዋላ እውን ዳሕራይ ቮት ተደይገበርካ፣ ንኣብነት ኣብ ኣሜሪካ ሕጂ ከምዚ ኩሉ ግዜ ፖፑላር ስለ ዝኾነ ኩላህና ንፈልጦ እንዲና፣ ዘይመርፁ ይበዝሑ ካብቶም ዝመርፁ። ግን ኮምፕሌን ይገብሩ ንሳቶም፣ ስቲል ኮምፕሌን ይገብሩ፣ ተቃውሞም የቕርቡ፣ ገለ ይገብሩ ማለት እዩ። ስቲል ንምንታይ እዮም ዝቃለሱ? ንስልጣን ምቕያር እዮም ዝቃለሱ ማለት እዩ። ዝኾነ ፖለቲካዊ ቃልሲ ናይ ስልጣን ቃልሲ እዩ። ናትና ሕጂ ፖለቲካዊ ቃልሲ ምዃኑን ዘይምዃኑን ጥራሕ ኢና ቬሪፋይ ክንገብር ዘለና እምበር፣ እንተ ደኣ ፖለቲካዊ ቃልሲ ኮይኑ ናይ ስልጣን ቃልሲ እዩ ማለት እዩ። እዚ ድማ እቲ ካልኣይ ኮንሰፕት ክነዕርዮ ዘለና ኮይኑ ይስምዓኒ። ካልእ ናብቲ ክስታይ ክንከይድ እንድሕር ኮይንና፣ ኣጸቢቕና ከነዕንትሮ ነቲ ሲስተም ምዃኑ፣ ስታቢሊቲ ዝበሃል ቋንቋ ኣለዎም እዞም ሓያላን መንግስታት፣ ብፍላይ ኣሜሪካ ማለት እዩ። ስታቢሊቲ እንታይ እዩ? ኦቤይ ማይ ሩልስ ማለት እዩ። በዓል ኖኣም ቾምስኪ ክገልፅዎ ከለዉ ነዚ ኦቤይ ማይ ሩልስ ማለት እዩ። ኣሜሪካ ሕጂ ኣብዚ ቦታ ስታቢሊቲ ክፍጠር ንደሊ ኣለና ክትብል ከላ እንታይ እዩ? ነቲ ናተይ ትእዛዛት ተቐበልዎ ኢሉ ይገልፆ ማለት እዩ። Which is right። ሕጂ እንተ ደኣ ነቲ ናቶም ትእዛዛት ተቐቢልካዮ፣ ኣብቲ ቦታ ሰላም ክሰፍን እዩ ብዝብል ክስታይ ይሽፈን ማለት እዩ። ካልእ እዚ እዩ። ካልኣይ ነቲ ሂስትሪ ክንርድኦ ከለና ድማ ንኣብነት ኤድዋርድስ ብጀካ ሓራሪ እንታይ ይብል፣ ታሪክ ብዛዕባ ፓስት ጥራይ ዘይኮነስ ብዛዕባ ለውጢ እውን ይብል ማለት እዩ። እዚ ኤድዋርድስ ናይ ኣብ SABC እንድሕር ትከታተሉ ኮንኩም ናይ ሳውዝ ኣፍሪካ እንታይ ይብል? History does not say goodbye only, it also says see you later። ጥራይ ደሓን ወዓል ኣይኮነን ዝብለካ፣ ብዛዕባ ዝሓለፈ ጥራይ ኣይኮነን፣ ፅባሕ ንግሆ ድማ ክርእየካ እየ ይብለካ እዩ ታሪክ ድማ ማለት እዩ። እዚ እንታይ እዩ ዘጠንቅቐና ሕጂ? እንታይ እዩ ክትካእ ዘለዎ? እዚ ስርዓት እዚ ውዒሉ ሓዲሩ ክግዕዝ እዩ ወይ ክፅገን እዩ ወይ ሓደ ነገር ክኸውን እንድዩ። ብድሕሪኡ ሲ እቲ ዝመፅእ ንሕና እንታይ ኢና ክንገብር? እንተ ደኣ ናይ ፖለቲካ ተቓለስቲ ኮይንና፣ እንተ ደኣ ናይ ስልጣን ለወጥቲ ተቓለስቲ ኢንግሪዲየንትስ እንድሕር ኮይንና፣ እቲ ደድሕሪኡ ዝስዕብ ሲ ወንጮ ተገምጠልካዮ ወንጮ ምእንቲ ከይኮነና እንታይ ክንገብር ኣለና? ሕጂ ብዛዕባኡ ኢና ክንዳሎ ዘለና ማለት እቶም ክንጥርነፍ ዝግብኣና፣ ክንጥርነፍ ዘለና ብዛዕባኡ ኢና ኣብ ግምት እቲና ንቃለስ። እዚ ስርዓት እዚ ፍንፉን ስርዓት ስለዝኾነ ኣናዘር ፍንፉን ገይሩልና ከይከይድ። ምክንያቱ ንሱ ሕጂ ኦልሬዲ የዳሉ ኣሎ፣ ከምቲ ዓንቶ ኢሉ ንዕሎ ነበርና። ንሕና ኸ ነዳሉ ኣለና ዶ? ብድሕሪኡ ክትካእ ዝኽእል ከምኡ ዓይነት ከይከውን ነዳሉ ኣለና ዶ? የለናን። እዚ እቲ ኦብጀክቲቭ ናትና ዕላማ ክኸውን ዘለዎ ማለት እዩ። ሕጂ እዚ ክንውግዶ ዘለና ነገራት ኢና ክንፈልጥ ዘለና። ሕጂ ንኣብነት ከምቲ ዓንቶ ዝበልና ኣይደንቲቲ ፖለቲክስ፣ እዚ ሽግር ፈጢሩ ኣሎ ኣብ ኣፍሪቃ፣ ኣብ ቀርኒ ኣፍሪቃ፣ ኣብ ኢትዮጵያ ሕጂ ብፍላይ ድማ ንሪኦ ኣለና። ፅልኡ ከዓ ናባና መፅእ ኣሎ። ኣይደንቲቲ ፖለቲክስ እንታይ ማለት እዩ? ትራይባሊዝም። ትራይባሊስት ዲና ክንከውን? ደድመስሉና ጥራይ ርኢና ሲ ነቲ ሃገራዊ ኮንሰፕት ዲና ክንርስዖ? ንዑ ዲና ከም ደለ ክንገብሮ እሞ እዚኦ ኣሕዋት ኢና ዓዳ ንሕና፣ ከምዚ ኢና ዓዳ ንሕና እንዳበልና ዲና ብኡ ክንዓብጦ ነቲ ኮንሰፕት ናይ ሃገርነት? እሞ ንሱ ዴሞክራታይዝ ጌርካ ዳሕራይ ምስ ጎረባብትኻ ዲቲ ኤክስቴንሽን ናይ ዴሞክራሲ ዋላ ዓሌታዊ ዝምድና ጌርካ ንድሕሪት ገጽካ ምጉታት፣ መስፍናዊ ጭርሖታት እንዳምጻእካ ራእሲ ክስቶ ዶ ራእሲ ክስቶ ዶ ራእሲ ክስቶ እንዳልካ ናብ ታሪኻዊ ድሕረት ተመሊስካ ንሰብ ጅግንነቱ ናይ መስፍናዊ ጅግንነቱ ከም ዘለዓል ክትገብሮ፣ እዚ ድዩ እቲ ኦብጀክቲቭ ናትናስ ዋላ ነቲ ዝግባኣና ነገር ናይ ዴሞክራሲ ከመይ ጌርና ከም ነማዕብሎ ክንገብር እዩ? ስለዚ ትራይባሊዝም፣ እዚ ኣይደንቲቲ ፖለቲክስ ከዓ ክንጉሕፎ ከም ዘለና፣ ምክንያቱ ኣሳቂዩና ስለ ዘሎ ኣብዚ ዘለናዮ መድረክ ንሱ እዩ ናብ ፋሕ ብትን የእትዩና ዘሎ። እዚኦም ኢምፕሊመንት ገይሮም ሽግር ፈጢሮም ዘለዉ ኣብ ገዛእ ርእሶምን ኣብ ጎረባብቶምን ፀገም ዝፈጥሩ ዘሎ፣ እዚ ከዓ ኣይመነውዎን። ክሳብ ሕጂ እንድሕር ናይ ኢትዮጵያ ኩነታት ትርእይዎ ኣሊኹም ኮንኩም፣ በቲኣ በሻዕሻዕ ከም ትብል ብሸነኽ ጎንደር፣ በቲኣ ብሸነኽ ኦሮሞታት በሻዕሻዕ ከም ትብል፣ በቲኣ በሻዕሻዕ ከም ትብል ይገብሩ ኣለዉ። ዋላ ገዲፍናዮ ኣለና ውግእ እንዳበሉ ከለዉ ብካልእ መንገዲ ገይሩ ክለዓዓል ከም ዘለዎ ይገብሩ እሞ ኤቨንቹዋሊ ናቶም ህልውና ከረጋግፁ ይደልዩ ማለት እዩ። ስለዚ ነዚ ንሕና ኣብ ዓድና ከይኣቱ እዚ ስርዓት እዚ ከምኡ ዝዓይነቱ ሕማም እውን ገዲፉልና ከይከይድ ክንጥንቀቕ ኣለና ማለት እዩ። እቲ ኣብ ጎረባብትና ዝተገብረ ነገር ከዓ ንዓና ክምህረና ኣባና ክበፅሕ ኣለዎ ማለት ኣይኮነን። ክንመሃር ንሕና ሲ ሓደ ነገር ኣባና ክበፅሕ ኣለዎ ማለት ኣይኮነን። ካብቶም ዝበፅሖም ክንመሃር ክንበቅዕ ኣለና ማለት እዩ። ካልእ እንታይ እቲ ሕቶ ኣካውንታቢሊቲ ክንፈልጦ ዘለና ኣብዚ እዋን እንተ ደኣ ክንቃለስ ኮይና፣ ንስልጣን ለውጢ ክንቃለስ ኮይና፣ ሕቶ ተሓታትነት እዩ ማለት እዩ። ሕጂ ገበነኛን ዘይገበነኛን፣ ገበነኛ ዘይፍለጠሉ፣ ተበደለ ዘይፍለጠሉ፣ ዝበደለ ዘይፍለጠሉ ኣገባብ ዕርቂ እንድሕር ኮይኑ፣ ዕርቂ ናይቶም ሓያላን መንግስታት ኢንፊልትሬት ዝገብርዎ ናብተን ድሑራት ሃገራት እዩ ማለት እዩ። ነቶም ኣካላት ስታቢሊቲ ይፍጠር ኣሎ እንዳበሉ ከምቲ ዓንተወይ ዝበልናዮ ንዓኣቶም የተዓርቕዎ እሞ እቲ ህዝቢ ግን ኣብ ሴም ጭቆና ይነብር ማለት እዩ። ኣብኣ ነብር ማለት እዩ። እዚኣ ከም ዘላታ ነዚ ሕጂ እንታይ ይብል፣ ከምቲ ብቀዳማይ ዝበልናዮ ከማን ጠቂስናዮ ንኸውን ኢና። ከም በዓል ሉሙምባ እንታይ ይብሎ? "A good dancer must know when to leave the stage." ንፉዕ ሳዕሳዕሲ መዓስ እዩ ካብታ ስቴጅ ክወርድ ዝግብኦ ክፈልጥ ኣለዎ። ክምኖ የብሉን። ከይተመንዎ ከሎ ክወርድ ኣለዎ ካብቲ ስቴጅ። ንፉዕ መራሒ ድማ ከይተመንዎ ከሎ ቀልጢፉ ጥዕይ ዝበለ መተካእታ ገይሩ ክወርድ ኣለዎ። ንዑ ዘውርድ ሕግታት ተቆይሙ ብከምኡ መንገዲ ይኸይድ ኣለዎ። That's what we call ዴሞክራት ክንብሎ ንኽእል እንድሕር ኮይንና ማለት። ተለይ ኮይኑ እንድሕር ስቕ ኢልካ ንዘለኣለም ኮፍ ትብል ኮንካ፣ ጥራይ ኢሳያስ ዘይኮነ ኣብ ኣፍሪቃ መብዛሕትኦም ከምኡ እዮም ዝገብሩ። እዚ ከዓ ንኣፍሪቃ ኣሳቂዋ ዘሎ ምስ ሃብታ፣ ምስ ጉልበታ፣ ምስ ትምህርታ፣ ምስ ኩሉ ሸነኻታ ቁም ነገር ክትገብር ዘይከኣለት። ኩሎም ምሁራታ ፋሕፋሕ ከም ዝብሉ ይኾኑ። ክንዲ ኢንቨስትድ ዝኾኑ ናብ ሃገሮም፣ ናብ ኮንቲነንት ናቶም፣ ናብ ካሊእ የገልግሉ፣ ይምዝመዙ ብካልኦት። ስለዚ ክትምዝመዙ እንድሕር ኮይኖም እቲ ናቶም ፍልጠት ብሃገሮምን ብኮንቲነንት ናቶምን ክፍለ ዓለም ናቶምን ክምዝመዝ ኣለዎ። እቲ ናቶም ብቕዓታት ክእለታት ማለት እዩ። መብዛሕትኦም ግን ፋሕ ብትን ኢሎም ሕጂ እንደገና ፅግዕተኛታት ተመዝመዝቲ ናይተን ሓያላት መንግስታት ይኾኑ። ነዚ ከነስተብህለሉ ይግባኣና ማለት እዩ። ምክንያቱ እሱ ሓደ ካብቲ ሽግርና ስለዝኾነ ኣብዚ ዝመፅእ ዘሎ ለውጢ ናይ ቃልሲ። ካልእ ሽዑ ነዚ ክንገብር እንድሕር ኮይንና ሊደርስኒ ፎሎወርስኒ ከምቲ ዝብልዎ ሊቃውንቲ ዝዛረብዎ ዘለዉ ሕጂ ኣብ መንጎ እዚ ዘሎ ፍልልይ እንታይ ክንፈልጥ? ሊደርስ እንድሕር ኣለዉ ክመርሑ ከለዉ ናቶም ግደ ክንፈልጦ ኣለና። እንታይ እዩ ናቶም ግደ? ነዞም ፎሎወርስ እንታይ ይብሉ ከም ዘለዉ ምስማዕ ማለት እዩ። እዞም ፎሎወርስ ከ እንታይ ግዲኦም? ግደ ናይዞም ፎሎወርስ ድማ ነዚ ሊደር ኣካውንታብል ክገብርዎ ከለዉ፣ ኩሉ ግዜ ከጠንቅዎ ከም ዘሎ፣ ኤቭሪ ታይም ሓደ ነገር ጌጋ ክረአ ከሎ ኣስቅጥ ኣቢልካ ምሕላፍ ዘይኮነ፣ እዚ ክእረም ኣለዎ፣ እዚ ከምዚ ጥራይ ኢን ፒስፉል ወይ ይኹን እምበር ቻለንጅ ክገብርዎ ከም ዘለዎም ንዑ ማለት። ምክንያቱ ቻለንጅ ንባዕሉ ንዓኻ ፕሮቮክ እዩ ዝገብረካ፣ መሃዝነት ከተምፅእ፣ ምእንቲ ኢኖቬቲቭ ክትከውን፣ ምእንቲ ከተዕርዮ ነቲ ብንእሽትኡ ከሎ እቲ ዝገበርካዮ። እንድሕር ዓብዩ ግን ኣይትምለስን ኢኻ። ናይ በዓል ኢሳያስ ሕጂ ክምለስ ኣይክእል። ኣጥፊእካ ጥራይ ዋላ ክጠፍእ ተኾነ ኣጥፊእካ ክጠፍእ ኣለዎ እምበር ክምለስ ዝኽእል ነገር ኣይኮነን። ምክንያቱ ተሓታቲ እዩ ማለት እዩ። ስለዚ ኣብ መንጎ ሊደርስን ፎሎወርስን ዘሎ ምትሕብባር ናይ ቃልሲ ድማ ክንፈልጥ ኣለና። ነዚ ኩሉ ክንገብር ሕጂ ናትና እንታይ ንክንገብር ኢና ንመፅእ ዘለና? ዓቕምና እንታይ እዩ? ከመይ ጌርና ነዚ ነመሓላልፎ ንኽእል? ነዚ ከነመሓላልፎ ንኽእል በዛ ንብላ ዘለና ዓባይ ሜድያ፣ ዓባይ፣ ምክንያቱ እቲ ዓለም ብከምኡ ትኸይድ ትቃለስ ስለ ዘላ ሕጂ በቲ ሳተላይት ቲቪታት ጌርና ንህዝብና ሓቅታት ክንምህሮ ኣለና። ምክንያቱ ኣይኮነን ዶ ንሱስ እዞም ኣብዚ ዘለዉ እኮ እዮም ምርዳእ ኣብዮምና ዘለዉ። እዞም ኣብዚ ዘለዉ ሲ ኣንቱም ሰባት ዝገብር ኣሎ። እቶም ዓዲ ዘለዉ ከማን ይሕሹ፣ ዓቕሎም ፀቢቦም እታ ክሳዕ ዝበፅሕዋ እታ ጥበብ ደኣ እምበሪ ንሶም ሲ ኣይፈትውዎን እዮም ነቲ ስርዓት። እዚ ክንፈልጥ ኣለና። ግን ስኢኖም ኣለዉ። ንሕና ግን ኣብ ጎንኹም ኣለና፣ ኣጆኹም ዝብል ዘተባብዕ ነገራት ኩሉ ዘበለ ናብ ሰራዊቱን ናብቲ ህዝብን ክንልእኽ ኣለና። ናብ ትብዓት ክንቅይሮ ኣለና። እቲ ራዕዲ ነቲ ወተሃደር እውን ንሱ ስለ ዝኾነ ውዒሉ ሓዲሩ ምስ ክህልዎ ዝኽእል ጉድለታት ብዘየገድስ ሕትኡ ክምልስ ከም ዘለዎ፣ ወፃዒኡ ክምልስ ከም ዘለዎ፣ ብጥራዩ የገልግል ከም ዘሎ፣ ስቕ ኢሉ ግዙእ ኮይኑ ከም ዘሎ፣ ንኣሕዋቱ ቀትል ከም ዘሎ፣ ህዝቡ ብትንትን ኢሉ ከም ዘሎ በዚ ስርዓት እዚ ዝነግር ዝርግሐ ናይ ሜድያ ክህልወና ኣለዎ። ሕጂ ንሕና ኣፅብብ ኣቢልና መወዳእታ ነዚ ኩሉ ንብሎ ዘለና ነገራት እዛ ሜድያ እዚኣስ ከመይ ንግበራ እምበሪ ውድብ ክስቶ ከም ዝብል ኣሎ፣ ውድብ ክስቶ ከም ዝብል ኣሎ፣ ዳሕራይ ተኣኪቦም ነይሮም ኣብ ኣትላንታ ዶ ኣብ ገለ ዶ ኣብ ሚኔሶታ ዶ ኣብ ገለ ዶ ክንብል እንድሕር ውዒልና ንዘለኣለም ሕጂ እውን ክእከቡ እዮም መመሊሶም እኮ። ድሕሪ ፅባሕ ክእከቡ እዮም፣ ፅባሕ ክእከቡ እዮም። ወላ ሓንቲ ነገር ክንገብር ኣይንኽእልን ኢና። ክንገብር እንድሕር ጀሚርና ግን ኣፅብባ መሳይ። እወ፣ እዚኣ ዘላታ መልእኽቲ ኣነ ክብላ ዝኽእል፣ ናብዚ ከነፅብቦ ተኽኢልና ቁም ነገር ክንገብር ኢና። እንድሕር ደይ ክኢልና ግን ዋላ ሓንቲ ኣኺልና ማለት እዩ። ከምቶም ዝወደቑ ወደቕቲ ኢና ንሕና። ፅቡቕ፣ ፅቡቕ። ካብቲ ሜን ኤፈርትስ ናትና ክኸውን ዝግብኦ እውን ንሱ እዩ። ከመይ ጌርና ናብ ዝዓበየ ዝተኣሳሰረ ሜድያ ሓፍ ነብሎ፣ እቲ ዘሎ ሓንጎልን ተመክሮን ብኸመይ ነተሓላልፎ ንኽእል እዩ ክኸውን ዘሎ። ዳዊት፣ ሓፍ ኣቢልካ ኣለኻ ንናትካ መልሲ። ሓፃር እያ፣ ሓፃር እያ ናተይ። ኖ፣ ኖ፣ ደሓን፣ ደሓን፣ ግዜ ካብ ውሰድ። ንናትካ መልሲ ክወሃብ ኢለ ከፊተያ እሞ ቀፂላ። ተመሊሳ ኣላ። እታ ሕቶይ ተመሊሳ ኣላ እያ። ካብ ዕቑባ ጀሚርካ ኣሚኖ፣ ሕጂ ከዓ ብዝያዳ ባሻይ ግርም ገይሩ እታ ክበፅሓ ደለኹ ኣሚርኒ። ስለምንታይ ኣነ እንታይ ማለት እየ፣ ንሕና እቲ መንደዓት ናብ ኢሳያስ ጥራሕ ክጓዓዝ ዘይኮነሲ ወይ ናብቶም 200፣ ንሕና ብሓፈሹ ኣቃላልሳና ዝፀንሐ ገዛ ርእስና ንሕና ኣብቲ መለለይና፣ መለለይ ክብርታትና ናይ ብሄር ናይ ገለመለታት ታሕቲ ወሪድና ስለ ዘለና፣ ንሕና ከም ናይ እንታይ ይበሃል ሰባት፣ ከም ናይ ፋሲሊቴቲንግ ሰባት ሲ እዚታት ክንርድኦ ኣለና። እቲ 98 እንታይ ይበሃል እቲ ህዝብና ሲ ኣብ ከምዚታት ወዲቑ ዘሎ፣ እቲ መንደዓት ኣባና እዩ ዘሎ። ኢና እቲ መንደዓት ዘለና። ስለዚ ነዚ መንደዓት እዚ ድማ ንኸነምህሮ ክንገልፆ እንተ ደኣ ኮይንና፣ ንሕና ከምታ ሕጂ ባሻይ ክብላ ዝፀንሐ፣ ንሕና ኣብኡ ንዛረብ፣ ከመይ ጌርና ሓደ ሚድያ ንፈጥር፣ ከመይ ጌርና ኣብ ውሽጢ ዘሎ ኣብ ደገ ዘሎ ታት ኣብቲ ቀንዲ ዕላምኡ ንክቃለስ ኣብ ቀዳምነቱ ከለለ ከም ዘለዎ ክንገብር ክንክእል ኣለና። ንሱ ጥራሕ ክሕግዘና ዝኽእል። እሳኒ ማለት ንምብፃሕ እየ ካብ መጀመርያ እንታይ ይበሃል ከውፅኦ ዝደለኹ። ስለዚ መሊሶማ እዮም። ተመሊሳ። ፅቡቕ። እዚ ኣብ ቦትኡ እናሃለወ ኢና ሎሚ እዚ ፃውዒት ከነቕርብ ወሲንና። ምክንያቱ እቲ መስርሕ ጀሚርና ኣለና፣ ይኸይድ ኣሎ። ኣበይ ከነብፅሖ ኢና ድማ ናይ ብሓቂ ድልየታትን ዕላማን ናይተን ተበጊሰን ዘለዋ እናሰመረ ኣብ ዝኸደሉ ዝትግበር እዩ። ከቢድ ታስክ እዩ። ምክንያቱ ብዙሕ ሕቶታት ክምልስ እዩ እቲ ዝብገስ ዘሎ። ንቕድም ግን ኣብኡ ክብፃሕ እንታይ ክግበር ኣለዎ ኣብ ዝብል ኢና ዘለና። ክሳዕ ሽዑ ግን እቲ ነናትና ሚድያ ከም ቀደሙ ሰስርሑ እናቐፀለ እዩ ዝኸይድ ዘሎ። እቲ ሕቶ ናይ ሎሚ ኣሚኖን ምሳሌ እቲ እንታይ ክንገብሮ ኣለና ነቲ ስርዓት እዚ ወይ ከዓ እንታይ ኢና ክንገብር ዝግብኣና ህዝብና ካብዚ መንልዓት እዚ ከልግስ ወይ ከልግሶ እንድሕር ኮይኑ ንሕና ናትና ኮንትሪቢሽን እንታይ እዩ? ኣበየናይ ደረጃ ክንበፅሕ ኣለና? ብኸመይ ኢና ክንሕግዞ ንኽእል ኣብ ዝብል ኣድሚቕና እንተተዘራረብና እዩ እቲ ዝበለፀ ኢሉ ሓቁ። ኣብቲ ደረጃ እቲ ክንበፅሕ ኢና ከዓ ብሓባር ንኾን ክንበፅሖ ንኽእል ኢልና ተበጊስና ዘለና ማለት እዩ። ንድሕሪት ከዓ ክንብልን ኢና። ዘቋየቕ እንተኮይኑ ክንቋየቕ ድልዋት ክንከውን ኣለና። ዘነቃቀፍ እንድሕር ኮይኑ ክንነቃቀፍ ድልዋት ክንከውን ኣለና። ነዚ ስርዓት እዚ መጀመርያ ዘቃውመና እኮ ክንቀፍ ስለ ዘይደሊ፣ ክትቋየቆ ስለ ዘየፍቅድ፣ ናፃ ሓሳብ ዝበሃል ፍፁም ክሕሰብ እውን ኣይደልዮን። ክዝረበሉ ዘይኮነ፣ ብደገ ክወፅእ ዘይኮነ፣ ናፃ ስለ ዝሓሰቡ ካብ ሜዳ ኣትሒዞም እናተቐንፀሉ መፂኦም እዮም። ሕጂ ተኣሲሮም ኣለዉ። ስለዚ ጥዑይ መጎተ ዳያሎግ ክኣቱ ዝኽእል ወይ ከዓ ብባህሪኡ ኣብ ዘተ ዝበሃል ኣብ ምቅርራብ ዝበሃል ዘይኣቱ ዘይቅበል ስሒቡ ዝጭፍለቕ ጥራሕ ምዃኑ እዩ ተመክሮና። ስለዚ ነዚ በዚ እናኸረረ ዝመፀ ጉጅለ ንድሕሪት ክመልሶ እየ ክትብል ኣይትኽእልን ኢኻ። ስለዚ እምበኣር ኣብ ምልዋጡ እንታይ እዩ ክግበር ዘለዎ፣ ክሳዕ ኣበይ ክንከይድ ይግብኣና ዝብል ናይ ግድን እዩ ክንዘራረበሉ ጀሚርና ከ ኣለና። በቲ ሓንተወይ ዝጠቐስካዮ ናይ ሓባር ቃልሲ ምንቅስቃሳት ኣኼባታት እናተኻየደ ይኸይድ ኣሎ ማለት እዩ። ኦኬ፣ ካሊእ ዝተፈልየ ክቐርብ ዝኽእል ዕቑባይ? ኦኬ፣ የቐንየለይ ዘርኡ። ኣነ ነዛ ብባሻይ ወሪዳ ዘላ ሓሳብ ክትኹትኻ ወይ ከዓ ፕሮቮክ ክገብራ ደልየ ኣለኹ። ምእንቲ ሓደ ንፁር ዝኾነ ምእንቲ ሒዝና ንኽንከይድ ኢለ። ኣነ 100 ካብ 100 ይሰማማዕ። ሚድያ እንድሕር ሓያል ሚድያ ዘይብልካ ኮይኑ መልእኽትኻ ክተመሓላልፍ ኣይትኽእልን ኢኻ። ከምዚ ኣብዚኣ ንገብራ ዘለና ናይ ሸሞንተ ሰብ ዘረባ ተዛሪብካ እያ ኮይና ትተርፍ ኮይኑ ይስምዓኒ። ገሊኦም ከዓ 10 ወይ 100 እኮ ብኾኑ ካብኡ ከዓ እንታይ ክንብል ኢና ማለት እዩ፣ ንጋደል ኣለና ወይ ንቃለስ ኣለና እናበልና ንኸይድ ማለት እዩ። Which is ንሰልፍ ኮንቪንሲንግ እንተዘይኮይኑ ዋላ ሓንቲ ካልእ ለውጢ ከምፅእ ዘይክእል። እሞ ኣብታ ዋላ ባሻይ ድዩ ዋላ ካልኦት ከማን ክንምለሳ ንኽእል ሲ፣ ሚድያ ዓብዪ ገንዘብ ዝሓትት እዩ። ብክልተ ነገር እየ ኣነ ኣውራ ክጠቕሶ ዝኽእል። ሚድያ ዓብዪ ገንዘብ ዝሓትት፣ ካልኣይ ፕሮፌሽናል ዝኾኑ ክካይድዎ ዝኽእሉ ሰባት ዘድልይዎ እዮም። እዚ ዓቕሚ እዚ ከመይ ጌርና ክነጥርዮ ንኽእል? Just try provoke ማለት እዩ። ፅቡቕ። እቲ ሕቶ ናይዚ ሓቢርካ ምቅላስ ክምልሶ ካብ ዝኽእል ዘለዎ ነጥብታት እዩ። ምክንያቱ ሓቢርና ክንቃልስ እንድሕር ደኣ ቆሪፅና፣ then ሓንጎል ንእክብ ኣለና፣ ተመክሮ ንእክብ ኣለና፣ ንዋት ንእክብ ኣለና ማለት እዩ። ኣብቲ እዋን እቲ ብዝቐውም ሽማግለ ንምሳሌ ንበል፣ ብብናቱ ክእለት ኣበይ ምደብ ክሰርሕ እዩ። ብዓንዳ ርእሱ እዚ ክሳብቶም ክቀራረቡ ዝግብኦም ዝቀራረቡ ክኸውን እንከሎ፣ ኣብቲ እተን እንተተዓዊትና እተን ዝቀራረባ ውድባት ሓደ ሃገራዊ ፖለቲካዊ ግንባር ኣብ ምስራሕ እንተ ኣብቂዕና፣ then እቲ ንባዕሉ እዚ ሰፊሕ ኣእምሮን ተመክሮን ሰፊሕ ንዋትን ሒዙ ዝመጽእ። ስለዚ ናይ ዓቕምታት ምምዳብ ሽግር ኣይመጽእን። መምህር ዘርኡ፣ ቁሩብ ዶ ከተብርሃለይ ብሓባር ተሰሪሕና ዝብል ዘሎስ ነዞም ኣብዚ ሕጂ ዘለና ዲናስ ዋላ ካብዚ ወፃኢ ኢኻ ትዛረብ ዘለኻ? ኖ፣ ኖ፣ እዚ እተን ናፃ ምንቅስቃሳት ኣኼባ ከካይዳ ቀንየን ኣሎ። ኣኼባ ኣካይደን ብሓባር ክቃለሳ፣ ነዚ ዝቃለስ ዘሎ ውድባት ከዓ ሓቢሩ ንክቃለስ ከቀራርባ፣ ተፅዕኖ ክገብራ እዩ ጉዕዞ። ስለዝኾነ ብክልቲኡ ደረጃ ሪኤ ኣለኹ። ሓደ እተን ናፃ ምንቅስቃሳት ሓቢርና ንዛተ ዘለና ክንወስዶ እንኽእል ቀዳማይ ስቴፕስ ክኸውን እንከሎ፣ ካልኣይ ስቴፕ ድማ ኣብቲ ደረጃ ሃገራዊ ፖለቲካዊ ግንባር እንተተዓዊትና፣ then ብዝዓበየን ብዝበለፀን ደረጃ ዓቕምታት ክጥርንፈሉ፣ ንዋት ክጥርንፈሉ ዝኽእል ደረጃ ክበፅሕ እዩ ኢልና ኢና ንቃለስ ክብል ኢለ። ኣሚኖ ክሕግዘኒ ይኽእል እዩ እዚኣ። ኣለኻ ዶ ኣሚኖ ወላ ተታሒዝካ ኣላ? ያ፣ ያ፣ ኣለኹ። ነቲ ኣብቲ ናይ መኣዲ ዘተ ንገብሮ ዲኻ እቲ ጀሚሩ ዘሎ ኢልካ ትገልጾ ዘለኻ ወይስ? እወ፣ ምስ ዘተ ንሓባራዊ ንቕሓት ይኹን ምስ መኣዲ ዘተ ይኹን እቲ ዕላማ ናበይ ገጹ እዩ ዝኸይድ ብምርኣይ ከምኡ ዝብል ዘለኹ፣ በቲ ነካይዶ ዘለና ኣኼባታት መሰረት። ልክዕ እዚ ትብሎ ዘለኻ፣ እቲ ተበግሶታት ኣሎ። ሓደ እዚ ናይ ዘተን ሓባራዊ ንቕሓት ይኹን ወይ ከዓ እዚ ክፉት መኣዲ ዘተ፣ ካልእ እውን ካብዚ ወፃኢ ኩላትና ከም ንፈልጦ፣ ደጋግም ደኣ ከይከውን እቲ ዘረባ እምበር፣ ብፈልሲ ድዩ ብብርጌድ ንሓመዱ፣ ብናይ ስኒት፣ ብናይ ይኣክል፣ ብገለ ኩሉ እዚታት ኣሎ። እቲ ዕላማ ከም ዕላማ ኩሉ ዝገልጾ እቲ ከመይ ጌርካ ሓደ ጥርኑፍ ሓያል ዝኾነ ናይ ተቃውሞ ኣካል ወይ ከዓ ደለይቲ ፍትሒ ኣብ ሓደ ከመይ ተምጽኦም ዝብል እዩ። ኣነ እቲ መንደዓት ልክዕ ከምቲ መጀመርያ ዝገለጽካዮ ንሱ ብቐንዱ እቲ ዝዓበየ መንደዓት ኮይኑ፣ ንዓና ከም ተቃውሞ ደንበ ግን ኣብ ውሽጥና ኣብ ናይ ገዛእ ርእስና ንሕና ዝፈጠርናዮ ከም ተቃወምቲ ብሓፈሻ ማለት እዩ ዝዓበየ መንደዓት ኮይኑና ዘሎ እሱ እዩ ማለት እዩ። ተጠርኒፍና እውን ብሓደ ክንከይድ ዘይከኣለና ሓደ ካብቲ ጸገማት እውን ትማሊ ኣብቲ እቶም ንክቀራረቡ ክኢሎም እሞ ከዓ ብሓደ ክሰርሑ ዝከኣሉ ሲ ንቅድሚት ከሰጉሞም ዘይከኣለ ሽግራት ዝገልጽዎ ዝነበሩ እውን ሓደ ካብቲ ጸገማትና ሓደ እቲ መንደዓት ንሱ እዩ ማለት እዩ። ካልኣይ እቲ ደጊምና ንዛረበሉ ኣብ ዝሓለፈ ምስ ተራኸብና እውን ተዛረብናሉ፣ እቶም ክጥርነፉ ንደልዮም ዘለና ብኸመይ ዓይነት እዩ? ሕጂ ኩሉ ዝጥርንፍ ጉዕዞ ዲና ክንገብር ወይስ እቶም ክንጠራነፍ ንደሊ ዘለና መን ኢና ንባዕልና? ኣብ ናይ መኣዲ ዘተ እንተ ደኣ ርኢና ቅድሚ ሕጂ እውን ተናኺፍናዮ ነርና። ኣብዚ ናይ መጨረሻ ኣኼባ እውን ገለ ኣፕዴት ክትገብሮም ትኽኢልካ ኣብዚ ገዛ መታን ምሳና ክኸዱ ጽቡቕ ይኸውን። ኣገዳሲ ዝኾነ ነጥብታት ኣብኡ ዘኪርና ኣለና። ኣብቲ ጽሑፍ ኣዳልዮሞ ዝነበሩ ብጣዕሚ ጽቡቕ እዩ፣ ግን ብፍላይ ኣነ ዘተዛረብኩላ ነገር ነይራ። ገለ ቀይሕ መስመር ክስገር ዘይብሉ ብልክዕ ብግቡእ ገይሩ ክቕመጥ ኣለዎ ኢለ። ንሱ ከዓኒ ንልኡላውነት ሃገርናን ሓድነት ህዝብናን ዘይትንክፍ፣ ነዚ ብብቕዓት ዝበቕዖ ኣካል ጥራይ እዩ ኣብዚ ጉዕዞ እዚ ምሳና ክህሉ ዝኽእል። ኣብቶም ፋሲሊቴተርስ ኮይንና ንኸይድ ድዩ ወይ ድማኒ ኣብቶም ጸዊዕና ክንጥርንፎም ንደሊ ትብል ኣነ ኣገዳስነታ ብጣዕሚ ተራእዩኒ። ምክንያቱ ብዙሕ ነገራት ኢና ኣብ ጉዕዞና ተዓዚብና። እንተ ደኣኒ ከም ብሩህ መጻኢ መሳሊ ወይ ገለ ክሳብ ንሓድነት ኤርትራ ህዝባ ክተናኽፍ ዝኽእል ዘየድሊ ካልእ ነገራት ዕላማታት ሒዞም ዝጓዓዙ ኣካላት እዚኦም እውን ክጽንበሩና ክንጽውዖም ኢና ዝብለና ኣካል ተሎ ክብሎ እየ። እዚኣ እታ ቀያሕ መስመር ክትቅመጥ ዝደለኽዋ ማለት እዩ። ከምኡ እውን ትማሊ ምስዚ ስርዓት ኮይንናሲ ልኡላውነት ሃገር ክንከላኸል ኣብ ጎኑ ኣለና ዝብሉ ዝነበሩ እዚኦም መቃልስተይ እውን ክኾኑ ኣይክእሉን እዮም። በጋ ንሕና ከነለሊ መን እዮም እቶም ክንጥርንፎም ንደሊ ዘለና? መን ኢና ክንጥርንፍ ንደሊ ዘለና? ንሳቶም ነንሕድሕዶም ከም ድላዮም ይጠራነፉ። እቲ ምስቲ ስርዓት ክኸይድ ዝደሊ ይኺድ። እቲ ካልእ ዕላማታትን ዘየድሊ ትግራይ ትግርኛ ዶ ወላ ካልእ ነገራት ሕማማት ሒዙ ክጓዓዝ ዝጸንሐ ንሶም እውን ነንሕድሕዶም ይጠራነፉ። እቲ ኤርትራዊ ቅኑዕ ተቓላሳይ ብፍላይ ኣብዚ ፈታኒ ዝኾነ ናይ 2 ዓመት ጉዕዞ ገጥ ኢሉ ኤርትራዊ ጉዳይ ብኤርትራውያን ደኣ እምበር ዝኾነ ይኹን ናይ ወጻኢ ኢድ ክኣትዎ የብሉን ኢሉ ብሓደ ዝጓዓዝ ዝነበረ እዚ ከመይ ይጥርነፍ፣ ከመይ ይሕይል? እታ ኩሉ ግዜ ባሻይ ዝደጋግማ ሓደ ሓያል ናይ ዜና ማዕከን ሃልዩና ንሰራዊትና ንምልዕዓል ይኹን ንህዝብና ኣጆኻ ኣለናካ ንኽንብሎ ዘብቅዓና ሓያል ናይ ማዕከን ዜና ክንገብር ቀጺልና እውን ተጠርኒፍና ክሰምዓና ዝኽእል ኣካል እውን ተጠርኒፍኩም ምጹ ንዝብሉ ንዕኦምን ብኸመይ ተጠርኒፍና ንኸዶም ኣብዚ ዘተኮረ ክኸውን እሳ እታ ኣነ ክብላ ዝደሊ ማለት እዩ። Thank you። ጽቡቕ። እቲ መርገጽ ናይ መን ይጥርነፍ ንጋባእ ካብ መሰረቱ ዘቕረቦ ክልተ ነጥብታት ጥራሕ እዩ፣ ክራይቴርያ። መዚኑ እቲ ዕንቅፋታት እንታይ እዩ፣ መፍትሒኡ ኸ ኢሉ ኣብ ዘቕረቦ ፈነወ ኣብዚ ሕጂ ንኸዶ ዘለና ዘተ እውን ከምዚ ኣሚኖ ዝበሎ ኣብ ልዕሊ ሃገራውነት ልኡላውነትን ኣብ ልዕሊ ስርዓት እዝን ዘለዎ መርገጽ ተንኪፍና ዝተዘራረብናሉ ክራይቴርያ እንታይ እዩ? ናትና ሓደ ኣብ ልኡላውነት ሃገሩ ዝኣምን፣ ክልተ ኣብ ነዚ ህዝብናን ኣብ ሽግር ልኡላውነትናን ኣብ ሓደጋ ሰጢሕዋ ዝርከብ ጉጅለ ህግደፍ ኣብ ምእላይ ዝኣምን፣ ጽገና እውን ኣይኮነን፣ ኣብ ምእላዩ ዝኣምን፣ ከምቲ ዓንተወይ ዝጠቐስኮ ዝጽገን ጉጅለ ስለ ዘይኮነ ቱ ፋር ከይዱ ዘሳቒ ዘሎ ስለ ዝኾነ ማለት እዩ። ስለዚ ከምዚ ኣሚኖ ዘቕረቦ ንሕና ብመርገጽ ቅድሚ ሕጂ ኣብ ፈነወታትና ዘቕረብናዮ ኮይኑ ኣብዚ እንዋሳኣሉ ዘለና እውን ካብዚ ፈልከት ከይበልና ኢና ኣብ ጉዳይ ልኡላውነት ሃገርና ዋጋ ዕዳጋ ክንኣቱ ኣይንኽእልን ኢና። እቶም ዝጠቐሶም ንባዕሉ ኣብቲ ኣኼባ ገሊኦም ኣይምቀሮምን እምበር ናይ ሓባር ስትራተጂ ኣለና፣ ናይ ሓባር ናይ ቃልሲ ፕላትፎርም ኣለና፣ ምስ ብሩህ መጻኢ ተሓቂፍና ኣለና፣ እንታይ እንታይ ዶ ዝብል ሸነኽ ምስቲ ልኡላውነት ሃገር ዘይጠዓዓም ወይ ዘይከይድ ስለ ዝኾነ ኣብቲ ምጥርናፍ ኢልና እንብገሰሉ ዘለና ኣሸጋሪ ጉዳይ እዩ። ኣብኡ ክወድቁ ዝኽእሉ ክወድቁ እዮም። እቶም ኣብቲ ንብሎ ዘለና ረጊፆም ዝቃለሱ ምእንቲ ሃገሮምን ህዝቦምን ከዓ ክጥርነፉ እዮም። 100 ካብ 100 ኣብ ሓደ መስርዕ ክመፅእ ይኽእል ማለት ኣይኮነን። እቲኦም እውን ክጥርነፉ እንድሕር ኮይኖም ዝነበሮም መርገፅ ኣብሪሆም ናብ ህዝቢ ብምቕራብ ጌጋ ድዩ ነይሩ፣ ናይ ስልቲ ጉዳይ ድዩ ክገልፅሉ ክኽእሉ ኣለዎም። ሓንቲ ዳዊት ዝብላ ኣላ፣ ሓጢኣትካ ከይተናሳሕካሲ ይቕሬታ ክትሓትት ኣይትኽእልን ኢኻ ዝብላ ማለት እዩ። ስለዝኾነ እቲ ወሳኒ ህዝቢ ስለዝኾነ እቲ ብዚ እንኸዶ ዘለና ጉዕዞ ዘይኮነስ ነቲ ብሓፈሽኡ ህዝቢ ኣብ ውሽጢ ሃገር ነታ ሃገር ከዓ ብቐንዳ ዝትንክፍ ስለዝኾነ ክፃረ ዝግብኦ እዩ። መስርሕ ዘምፅኦ እዩ። ግን ንሪኦ ከዓ እንታይ ይኸውን። ግን ብዝቐደመ ንሕና ከም ንጋባእ ምንቅስቃስ ኢና፣ ሜድያ ከዓ ኣለና። ንሜድያና ከምዚ ባሻይ ዘቕረቦ ከመይ ጌርና ሓፍ ከነብሎ ንኽእል? ዝሓቱና ነገራት እንታይ እዮም? ንቕድም ቴክኒካሊ እንታይ ክንገብር ይግብኣና ክንርኢ ኣለና ማለት እዩ። ድሕሪኡ ናይ ገንዘብ ሕቶ እንድሕር ኮይኑ እንታይ እቲ እዚ ዘውፅኣልና? ዩዥዋሊ ንምሳሌ ሕጂ ናይ መን ኢኻ ትብሎ፣ ናይ ዙም ክፍሊት፣ ናይ ማይክሮሶፍት ክፍሊት፣ ናይ እዚ ክፍሊት ገለ መለታት ባዕለይ እናኸኣልክዎ እዩ ዝኸይድ ነይሩ። ዓሚ ውሑዳት ብፆት ተቓለስቲ ከነዋፅእ ኣለና ኢሎም ደጊፎም ናይ ዝሓለፈ ናይዚ ዓመት እዚ ማለት እዩ ካብቲ ሽዑ ዝኸይድ ዘሎ ተኸፊሉ ማለት እዩ። ግን ብውዱብ ዝኾነ ብምዱብ ዝኾነ ኣገባብ ምእንቲ ክንከይድ ሓደ ነገር ክንገብር ንደሊ ማለት እዩ። ኣብቲ ቴክኒካል ጉዳያት ንምሳሌ ናብ ዩቲዩብ ክኸይድ እዩ፣ ግን ዝሐሸ ናብ ፌስቡክ ኣቲና ብፌስቡክን ብዩቲዩብን ክቕፅል ከም ዝኽእል ምግባሩ፣ ላይቭ እውን ስለ ዝገብሮ ሕቶታት እውን ካብቲ ህዝቢ ስለ ዝመፅን ከራኽበና ስለ ዝኽእልን እቲ ቨሪ ኤሌመንተሪ ዝኾነ ክንወስዶ ንኽእል ስጉምትታት እዚ እዩ ማለት እዩ ብደረጃና። እዚ እውን ምስ ሓውና ኣሚኖ ተዘራሪበ ነይረ። ዊል ኮኦፕሬት ከመይ ንገብር ኢሉኒ ኣሎ። We shall see። ኣብ መስርሕ ግን ካብኡ እናዓበና ምስቶም ክንጣበቕ እንኽእል ምእንቲ ሓደ ዕላማን ኣገባብ ቃልስን እናዓበናዮ ክንከይድ እንኽእል እዩ ኢለ እየ ክምልሶ ዝኽእል ነዚ። And I think ዝኣክል ይመስለኒ። ሓው ዑስማን። የቐንየለይ። ግን ሓውና ዳዊት ኢዱ ሓፍ ኣቢሉ ኣሎ፣ ነዊሕ ገይሩ። ተዛረብ ዳዊት። ኣውረዳ እንድያ ናይ ዓንተ ወይ ወላ ናይ ቀደም ናይ ቀደም እያ ዑስማን እያ። ኣየውረድካዮን። ኦኬ። ኢንፋክት እዚ ትዛረቦ ዘለኹም ኩሉ ፅቡቕ እዩ። ካብኡ ዳርጋ ሓሳባትና ሓደ ክኸውን እዩ። ግን ከም ነጥብታት ሃይላይት ዝገብርክወን እንተለዋ፣ እቲ መጀመርያ ሓውና ዘርኡ የዕብዮ፣ እቲ ስርዓት ትብሎ ዘለኻ ዝሓለፈ ሰሙን ወላ ክልተ ሰሙን ተዛሪብናሉ፣ ስርዓት ኣይኮነን። ንሱ ንነፍሱ ስርዓት እዩ ዝፅውዕ ማለት እዩ። ንዑ ስርዓት ወይ መንግስቲ ዘብሎ በቲ ክራይቴርያ ናይ መንግስቲ ወይ ኔሽን ስቴት ሓንቲ ክራይቴርያ ኣየማልእን እዩ። ተዛሪብና ነዞም ሰባት እዚኣቶም ብሽም ሰውራ መሳርያ ኣልዒሎም መሬት ኤርትራ ናፃ ወፂኡ፣ ህዝባ ናፃ ኣይወፀን እዩ ዘሎ ክሳብ ሕጂ። ንሕና እውን እዚ ቃልስና ዳርጋ ቀፃሊ ናይቲ ሰውራ እዩ እምበር ሓድሽ ኣይኮነን። ስለዚ እቲ ሰውራ ክሳብ ህዝቢ ኤርትራ ናፃ ዝወፅእ ይቕፅል እዩ ዘሎ ማለት እዩ። ሓደ ካልኣይ ሽምና ኣብቲ ልዕሊ ተቃውሞ ክድረብ ዝግብኦ ማለት። እዞም ሰባት እዚኣቶም እዚ መሳርያታት ናይ ብስም ሰውራ ዘልዕልዎ ክሳብ ሕጂ ኣብ ኢዶም ኣለዉ፣ ኣይነውርዶን ኢና ኢሎም ብሓይሊ ብረት ብትእዛዛት፣ ስርዓት ዘይኮነ ወይ ሕጊ ዘይኮነ ብትእዛዛት፣ እዚኣ እንተዘይገበርካ ትቕተል ትእሰር ዝብል ትእዛዛት ብኡ ኣብቲ ዓዲ ስልጣን ሒዞም ኣለዉ ወይ ከም ድላዮም ይገብሩ ኣለዉ ማለት። ልክዕ ከም ማፍያ ከም ወትኤቨር እዞም ኩሎም ሎርድስ ናይ ማፍያታት ናይ ሓሽሽ ዝሸጡ። ስለዚ ኩኑን ስርዓት ስለ ዝኾነ ድሕሪት ተመሊስና ኩሉ ግዜ ንጎ ንጎ ናቱ በደላት ኣይቁፀርን እዩ። ኦረዲ ኮኒናዮ፣ ፍሩድ እዩ ብዓና፣ ፍሩድ እዩ። እሱ ንፈልጥ ኢና ብወገን ናይ ተቃውሞ ፍሩድ ምዃኑ። ሓደ ጉድለታት ዘሎ ሕጂ ንኣብነት ኣብዚ ውግእ ተኻየደ ክሳብ ሕጂ ኣብኡ ዘሎ ሰራዊት ናይ ኤርትራ፣ ኸሳራታት ናይ ኤርትራ እንታይ እዩ? ክንደይ ካብ ሰራዊት ናይ ኤርትራ ክንደይ ተሰዊኦም፣ ክንደይ ቆሲሎም፣ ክንደይ ንብረት ኤርትራ ከሲራ ዝፈልጥ የለን። እቲ ዶብ ክሕንፀፅ ኣለዎ ዝብል ከማን ብወገን ናይ ባይቶ ይኹን ወይ ዝኾነ ውድብ ኣብዚ ዝፀሓፈ የለን። ካሊእ ሎሚ ክንደይ ማዕኸናት ናይ ሚድያ ኣለዋ። ናይ ዩትዩብ ይኹን ወይ ቻናልስ ንኣብነት ንቁፀረን። እዚኣን መዓስ ጀሚረን፣ ኣብ ምንታይ ኣብቂዓን፣ ኣብ ምንታይ ፈሺለን፣ ኩለን ክንቆፅረን ኣለና። እዚኣን ቅድሚ ሕጂ ሬድዮ ገይረን ዓመታት ገይረን ዘለዋ እንታይ ጎዲሉ ኣሎ ማለት እዩ። ከምቲ ዝተረድእኽዎ ኣነ ከም ነጥቢ ሃይላይት ገይራ ዘለዋ እታ ዓባይ ማለት እያ። ነዚ ባይቶ ተኣኪቡ ዘሎ ንዕኡ ምዕራይ። ትማሊ ዝተባህለ ንሕና ዳርጋ ኩሉ ብሩህ እዩ። እቲ ሓሳብ ክፀምቆም ከለኹ ኩልኹም ትዛረቦ ዝነበርኩም ፕሬሸር ግሩፕ ምግበር ኢኹም ትብሉ ዘሎ። ክሪኤሽን ኦፍ ፕሬሸር ግሩፕ ማለት ተፅዕኖ ዝገብር ኣብዘን ውድባት እዚኣተን ሓደ ግሩፕ ክፍጠር ኣለዎ ማለት እዩ። ብካሊእ ሽም ዋላ ቲንክ ታንክ ትብሎ፣ ፕሬሸር ግሩፕ ክትብሎ፣ ሻራ ዘይብሎም ሰባት ክኾኑ ይኽእሉ እዮም። ኣዘርዋይስ ኣብ ውድብ ዘሎ እዮም። ሎሚ ሓደ ውድብ ኮይኑ ዳሕራይ ከዓ እዚአን ውድባት ይብላ። ከሱ ኣባል ናይ ውድብ እንከሎ እዚአን ውድባት ይብል። ክንዲ ኣብታ ውድቡ ከይዱ ካብኣ ዝዕሪ ነፍሱ ከም ወፃኢ ናይ ውድቡ ገይሩ ኣብዘን ውድባት፣ እዘን ውድባት ይብል። እሱ ኣባል ናይቲ ውድብ ንዛረበሉ ዘን እዚ እኩብ ድምር ይኣክል ይብል ዝወፅእ። ኣነ ኣብ ልዕሊኡ ዓባይ ዓባይ ኮሽን ማርክ እዩ ዘለና። ተኸታቲለዮም፣ ፅሑፋቶም ኣንቢበ፣ ናቶም ፕሬዘንቴሽን ናይ ኩሉ ክርድኦም ኣይከኣልኩን። ክሳብ ሕጂ ብወገነይ ኣብ መፅናዕቲ ዘለዉ እዩ። እሳቶም እንታይ ይደልዩ ኣለዉ? ሕጂ ከዓ ብዝያዳ እዞም ብሩህ ገለመለ ዝብሉ፣ ፈልሲ ዝብሉ፣ ብኤርትራ ዘይኣምኑ፣ ኤርትራ ዝበሃል ኩንነት የለን፣ እዚታት ዝብሉ፣ ንገድሊ ሸፋቱ ዝብሉ፣ ንስውዓት ግዳያት ዝብሉ፣ ከምዚታት ኣኻኺብካ ንኩሉ ሰብ ዓዲ 96 ውድባት እዮም ፅሒፎሞም ዘለዉ፣ ክእክቦም ዝደልዩ ዝነበሩ። ብዕለት 9ን 10ን ሰርኩላር ዝፀሓፍዎ 77 ውድባት ዓዲሞመን፣ ካብኣን 20 ገለ እዮም መፂኦም። ናቶም ፕሬዘንቴሽን ኣሎና ናይዚ ታምራት ስዩም ዘቕረቡ። ሕጂ እንታይ ክብል ዝደሊ ኣለኹ? ትማሊ ሕጂ ብዝያዳ ዘብርሃልና ሓውና እድሪስ ሕመድ ፅቡቅ ነይሩ። ሓደ ነገራት ንፈልጦ ዘይነበርና ኩሉ ተጠቂሱ፣ ግን ዋላ ገለገለ ሰሊኹ ነይሩ ወፂኡ ዝነበረ። እሱ ከዓ ኣብ ምንታይ እየን ጠጠው ኢለን ዘለዋ እቲኣን ውድባት እዚኣተን እንተበልና ኣብቲ ናይ ውክልና እዩ። ምክንያቱ ኣነ እንታይ ይርኢ፣ ሕጂ ሎሚ ንእከብ ንሕና ካብ ሃ ንጅምር ወይ ካብ ጣልያን ኤርትራ ትገዝእ እንከላ ንጅምር ወይ ካብ ናይ ገድሊ ናይ ሓደ ገድሊ ታሪክ ንጅምር፣ ከክንዲ ኣብ ናይ ሎሚ ንዛረብ እቲ ሰዓታት ኣብቲ ናይ ታሪክ ይኸይድ ኮይኑ ኩሉ ንጎ ንጎ ንራኸብ ኣብ ዝኾነ ኣኼባ ድሕሪት ንምለስ ኮይና ንሕና። ሎሚ ህፁፅ ኣብ ቅድምና ዘሎ ኣብኡ እንተንዛረብ ኣትሊስት ገለ ምገበርና ነይሩ። ሕጂ እዚ ተኣኪቡ ዘሎ ባይቶ ንበል ሽግሩ እንታይ እዩ? ንሕና መጀመርያ እቲ ሕማም ናትና ዲያግኖዝ ክንገብሮ ኣለና። ሕማምና ክንፈልጥ ኣሎና፣ ክንፍውሶ። እንታይ ሕማምና ንሕና? ብሓፈሻ ተቃውሞ ብለ ኣለኹ። ንዚ ዲክቴተር ወይ ኣብቲ ዓዲ ዘሎ ንዑ ንቃወም ዘለና ክሳብ ሎሚ 31 ዓመት ክንቕይሮ ዘይከኣልና ንምንታይ? ኣብዚኣ ሕቶ እዚኣ ክንምልሽ ኣሎና። ንምንታይ ሓሚቕና? ንምንታይ ሓሚቕና? ሕጂ ኣብዚ ኣሎ፣ ኣብዚ ሕቶታት እዚ ክንምልሽ ኣሎና። ሕምቃትና እንታይ እዩ? ኣነ ይብል ሕምቀትና ንሕና መጀመርያ ነፍስና ፈትሽና ሕምቀትና ፈሊጥና እቲ ሕምቀትና ተፈዊሱ ብሓንሳብ ክንሰርሕ ንኽእል ኢና ይብላ። እዚ ትማሊ ሕጂ ዝነበረ ናይ ውክልና ባይቶ 11 ካባና እቲኦም ኣርባዕተ ኣባላት ክንደይ ማለት እዩ? ካብተን ሰለስተ ውድባት እሳን ከዓ EPDP እቲኦም ኤርትሪያን ናሽናል ፍሮንት ዝበሃሉ በዓል ሃንጀማ ወዲ ኣፅብሃ ናይ ኩናማ እንዲዮም ENF ዝበሃሉ እዮም፣ ኤርትሪያን ናሽናል ፍሮንት። እዚኣቶም ሕጂ መራሕትና ኣበይ ከም ዘለዉ ኣይንፈልጥን ኢና፣ ምስኦም ርክብ የብልናን፣ ሓንቲ ክንብል ኣይንኽእልን ኢና ኢሎም ኣብቲ ኣኼባ ከም ተዓዘብቲ እዮም ነይሮም ኢሉ ተዛሪቡ። እቲኦም ናይ በዓል ውድብ ሓድነት ኤርትራ ኣንስሒቦም ካብቲ ናይ ምውሃድ ዝኸይድ ዝነበረ ኣንስሒቦም ከዓ ብድድቡስ ገሊፅዋ። ሕጂ ተሪፎም ዘለዉ ሰለስተ እዮም። ኣርሳዶ ናይ ዓፈር፣ EPDP፣ እዞም ከዓ መራሕቶም ጠፊኦሞም ዘለዉ ማለት እዩ። ራብዓይ ከዓ ባይቶ እዩ። ሕጂ ባይቶ እንታይ ይብል? 11 ከባና፣ ከባኹም ከዓ 12 ማለት እዩ። ሰለስተ ውድብ በበርባዕተ 12። ኢንቬች እቶም ሰለስተ ውድባት ይበዝሑ ኣለዉ ማለት እዩ። እኩብ ድምር ናይ ሰለስቲኦም 12 እዩ። ባይቶ 11 ማለት እዩ። ካብ 23 ወላ 24 ውድባት እዮም ዘለዉ። ምክንያቱ እቶም ሓደሽቲ ዝኣተዉ ኣይቁፀሩን እዮም ዘለዉ። እዚ ከዓ እቲ ሲቪክ ኦርጋናይዜሽን ዘይብሉ ጥራይ ውድባት ማለት እዩ። 11 ኦኬ ኢሎም፣ እቲኣቶም ኖ ኢሎም፣ ከማና ኣርባዕተ ትወስዱ ወይ ሸውዓተ ንህበኩም፣ ገሊኣቶም ትሽዓተ፣ ብከምዚታት እዮም ዘለዉ። ኣገዳስነት ናይዚ ውክልና ቁፅሪ ኣገዳስነቱ ወዲ ኣስመሮም ገሊፅዋ። ኣብቲ ናይ ኣኼባታት ንውሳነ ምውሳድ ኣብኡ ዓብዪ ግደ እዩ ዝፃወት። እዚ ናይ ግድን ክኸውን ኣለዎ ኢሉ ባዕሉ ገሊፅዎ ማለት እዩ። ስለዚ በዚኣ ሕጆም እሳቶም ኢሎማ ዘለዉ 12 እተን ሰለስተ ውድባት እየን። እሰን ከዓ EPDP ኣርባዕተ፣ ኣርሳዶ ኣርባዕተ፣ እተን ሰለስተ ውድባት ENF ዝበሃሉ ኣርባዕተ፣ 12። ባይቶ 11፣ which means 12 ኢሎም ግን 50% ወሲዶም ማለት እዩ። ፍርቂ ሓደ፣ እቲ ሓደ ውድብ ፍርቂ ወሲዱ ማለት እዩ። ወላ ሃፍ ከማ ሓደ ኣይወሰዱን። ኣነ ይብል ብናተይ ኣረኣእያ እቲ ናይቲ 11 እቲ ባይቶ ዘቕረቦ it is fair። Even though ኣብቲ ኣኼባ እንድሕር ተኣኪቦም እቶም 12 ይበዝሑ፣ እቶም ሰለስተ ውድብ እዮም ዝበዝሑ ማለት እዩ። ዳሕራይ ኣብዚ ናይ ይኣክል ከዓ ሳንድዊች ኣትዩ፣ ክሮስ ምይጥ ክማየጥ ምሳኹም ኢሉ ኣትዩ፣ ኣብ መጨረሻ ከይነገሮም መግለፂ ናቶም ኣሎና፣ ኣነ መግለፂ ኣውፂኦም እዚኦም ኣይሰርሑን እዮም ኢሎም፣ ወላ ኣብዚ ናይ BBC ዝህብዎ ከማን ዳርጋ ነቲ ባይቶ ኣፀሊሞ። ስለዚ ንሕና መጀመርያ lack of transparent ኣሎና፣ ግሉፅነት የብልናን። እዚ ብጣዕሚ ዓብዪ ፖይንት እየ ዝሪኣ ኣነ፣ እዚኣ ናይ ግሉፅነት ክህልዋና። ንፀሊም ፀሊም፣ ንፃዕዳ ፃዕዳ ክንብል ኣለና። ሓደ ግዜ ሓውና ባሻይ እዚታት ይገልፆ እዩ። ኢንፌክት ኣነ ምስ ባሻይ ዝሰማማዕ፣ it is not a must 96 ውድባት ዋላ 40 ውድባት ብሓንሳብ ክሰርሓ ኣይከኣልን እዩ። ኣብ ገዛኻ ምስ ስድራ ቤትካ 100% ክትሰማማዕ ኣይትኽእልን ኢኻ። እተን ብሓንሳብ ክሰርሓ ዝኽእላ ብሓንሳብ ክሰርሓ ኣለወን። እዚ ኩሉ ግዜ ባሻይ ዝብሎ እዩ። ኣነ እውን ኣብዚ ይድግፎ እየ። ስለዚ ንሕና መጀመርያ ሕማምና ንፍለጥ። ሕማምና ፈሊጥና እንታይ ከም ንገብር ዳሕራይ ኣብኡ ንውስን ማለት እዩ። እታ ትብልዋ ዘለኹም ናይ ሓደ ናይ ሚድያ ዓባይ ማዕኸን ንኩሉ ትሽፍን ኣድላይት እያ። ኣድላይ፣ very important of course። ግን እዚአን ቅድሚ ሕጂ ዝነበረ ማዕኸናት ናይ እዘን ኣብ ምንታይ ፈሺለን? ንምንታይ? እዚ እውን መፅናዕቲ ክግበረሉ ኣሎ። ዳሕራይ መን ኢና ንሕና? እንታይ ንደሊ ኣለና? ሓደ ክልተ ሰለስተ እዩ። ብግሉፅነት ብፃዕዳ ፀሊም ተዛሪብና፣ እቲ ሕሙም ሕሙም ንብሎ፣ እቲ ጥዑይ ጥዑይ ክንብሎ ኣለና። ከምዚ ክንዛረብ ኣለና። ምክንያቱ ዝሕባእ የለን። እዚኦም ሱዳን እዚ ኩሉ፣ ምስ ኩሉ ሽግሮም ንጎ ንጎ ንሪኦ ዘለና፣ ሓንቲ ንዖም እትጠቕሞም ኩሉ ግዜ ኣብቲ ምይይጥ ዘየቋረፀ ዝቕፅሉ ብግሉፅነት ኣሎ። ዝሕባእ የለን። ኣብ ናይ ህዝቢ ጉዳይ ናይ ህዝቢ፣ ጉዳይ ናይ ሃገር ዝሕባእ የለን። ከምኡ ትማሊ ሕጂ ንመጀመርያ ግዜ እድሪስ ሕመድ ብጣዕሚ ትራንስፓረንት ነይሩ ክብል ይኽእል ኣነ። ኣብዚታት ኢና ተፈላሊና ዘለና ኢሉ። ሕጂ ከዓ እዚኣ ኣነ ዝነገርኩኹም ኢለ እተን ቀንዲ ዘለዋ እዚኣተን እየን። ኣብዚኣ ጠጠው ኢሎም። ዳሕራይ እዚኣን 11ን 12ን ኣሰናዳኢት ሽማግለ ንክመርፃ እያ ናይ ጉባኤ። ጉባኤ ኣድልያና እዩ ብኮንፈረንስስ። እንታይ ፍልሊ ናይ ጉባኤን ናይ ኮንፈረንስ? ኣብ ኮንፈረንስ ውሳኔታት ኣይትወስድን ኢኻ፣ ኣብ ጉባኤ ውሳኔ ትወስድ ማለት። ስለዚ ንሕና ብኮንፈረንስ ቀዳማይ ኮንፈረንስ ካልኣይ ሳልሳይ እናበልካ ትቕፅል ማለት ዳሕራይ ምስ ተሰማምዓኻ ጉባኤ ጌርካ ኣብ ጉባኤ ውሳኔታት ትወስድ ማለት እዩ። ሰሚናር ናይ ዲስካሽን እዩ። ኮንፈረንስ ኣኼባ ጌርካ ናይ ምይያጥ እዩ። ዲሊብሬቲቭ ኮንፈረንስ ዝበሃል ወይ ኮንፈረንስ ዝበሃል اللي هو مؤتمر تداولي ይበሃል ወይ ከዓ اجتماع بتاعت نقاش يعني ይበሃል። ስለዚ ከምኡ ዝብሉ ኣለዉ። ባይቶ ኖ ጉባኤ ይብሉ። እዚኦም ውክልና ኣብኦም ተባኢሶም ዘለዉ ንኣሰናዳኢ ሽማግለ እኳ ክልቲኦም ሓንቲ ሽማግለ ጉባኤ እትእትዎም ንክመርፁ ኣብቶም ኣባላት እዮም ተባኢሶም ዘለዉ፣ ተፈላልዮም ዘለዉ። 12 11 እዮም ዘለዉ ከምዚ ውሰድዎ። ምክንያቱ እቲኦም ናይ በዓል ውድብ ሓድነት ኤርትራ በዓል መስፍን ሓጎስ በዓል ተስፎ ሚካኤል ዮሃንስ ገዲፎም ከማ ንሱ ይበሃል። ሕጂ ናቶም ዘሎ በዓል መን ኣለም ይብልዎ፣ እቲ ናይቲ ባይቶ ናቶም ተሾመ ይብልዎ፣ ዶክተር ተሾመ እዩ መስለኒ ትፈልጥዎም ትኾኑ። እሶም ሕጂ ጉባኤ ገይሮም ሓድሽ እንታይ ሽሙ ገይሮም። ሃውኤቨር ኣብዚ ኣኼባ ዕለት 9ን 10ን ዝተገበረ ንኣብነት ንኢፒዲፒ ዝውክሉ ዝነበሩ ኣዝየምን ወዲ ግርማይ ቀሺ እዮም ዝነበሩ። ኣብኡ እቲኦም ናይ ውድብ ሓድነት ኤርትራ ዝብሉ ዳርጋ እቶም መራሕቲ ኩሎም ነይሮም ክብል ይኽእል እየ። መስፍን ሓጎስ ነይሩ፣ መሓመድ ብርሃን ብራታ ነይሩ፣ ኣሕመድ ቀይሲ ነይሩ፣ ባዝጊ ድቡስ ነይሩ፣ ኩላቶም ነይሩ ማለት። ስለዚ ዳርጋ ተሰማሚዖም እዮም። ንኣብነት እዚ መን ሽሙ ኢንተርቪው ገይሮም ዮሃንስ ኣስመላሽን ግርማይ ቀሽን ኣብቲ ሚድያ ናይ ይኣክል ብጣዕሚ they were very clear እዚኦም ናይ ይኣክል። ኣብዚ ንሕና ንገብሮ ዘለና መርገፅኩም እንታይ ኢሎሞ? እቲ ናይ ሚድያ ዝነበረ ሞደሬተር ከምዚ ሓቲቶም ፃዕዳ ፀሊም ትድግፉና ዲኹም ኣይትድግፉና ኢሎም ዕጥይ ምጥይ ምስ በሉ ንድግፈኩም ኢሎም ምሳኹም ኢና ኢሎም። ወረ ኣነ ኣባል ናይ ይኣክል እየ ኣብ ኣሪዞና ኢልዎ ግርማይ ቀሺ። ሞር ማለት እያ እዚኣ ፎር ኮንፈርሜሽን። ኣነ ኣባል ናይ ይኣክል እየ ኣብ ኣሪዞና ኢሉ። ስምዑ ትኽእሉ ኢኹም፣ ወላ ሕጂ ስማዕኩም። ስለዚ እንታይ ክብል ዘለኻ ብከምዚ ብሓንሳብ ክትሰርሕ ኣይትኽእልን ኢኻ። መጀመርያ እዛ ሕማም ናይ ድርብ ኣባልነት ኣብዚ ውድባት ዘላ ሓደ ኣብ 10 ውድብ ኣባላት ትረኽቦ ኣባል ትረኽቦ ሙቭመንት እዩ ድሓን እዩ ገለ ብለ ከምኡ ዝበሃል የለን። ኣብ ፓርቲ ድርብ ኣባልነት ክልኩል እዩ። ትርጉም ኣለዎ። ፍሮንት ትብል እንከለኻ ትርጉም ኣለዎ። ሙቭመንት ትብል እንከለኻ ትርጉም ኣለዎ። ፓርቲ ትብል እንከለኻ ትርጉም ኣለዎ፣ ትርጉም ኣለዎ። ኦርጋናይዜሽን ትብል እንከለኻ ትርጉም ኣለዎ። ፎርስ ትብል እንከለኻ ትርጉም ኣለዎ። ስቕ ኢሉ ኣይኮነን እዚ ኣሽማት እዚ ሚንን ኣለዎ። ስለዚ እንታይ ክብል እዩ ዘላ ኣነ መጀመርያ ንሕና ሕማምና ንፍለጥ፣ ሕማምና ንፍለጥ። ኣነ ወዲአ ዘለኹ ሕማምና ንፍለጥ፣ ሕማምና ፈሊጥና ነቲ ሕማምና ፈውሲ ንድለ ይብል ኣነ። ዳሕራይ እዚ ናይቲ ማዕኸን ናይ ሚድያ it is very important። ድሕሪ እዚ ኩሉ ግን ርእይቶ ናተይ እዚኣ ባይቶ ተኣኪባ ዘላ ተፃርያ ምስኣ ዓባይ ማዕኸን ናይ ዜና እንተዝኸውን ከዓ ዝበለፀ ነይሩ። እሶም እውን ባይቶ እቶም ኣብኡ ዘለዉ እቶም መራሕቲ እዚኣ ጉድለት ናይ ሚድያ ከም ዘላቶም ኩሉ ግዜ እዮም ዝዛረቡ። ወላ ኣቦ ወንበር እዚኣ ንሕና ሕጂ ቁስልና ሕምቀትና ኣብዚኣ እያ ዘላ ኣብዛ ናይ ሚድያ እዩ ዝብል ነጋሽ ዑስማን ኩሉ ግዜ ከምኡ እዩ ዝብል ሓቂ እዩ። ስለዚ ወላ እሶም ዘለዎ ወይ ሓደ ኩሉና ንሰማምዓሉ ሓደ ኣካል ምስኡ ኮይንካ እቲኣ ናይ ሚድያ እንተገበርካ እውን ፅቡቅ እዩ ክብል ይኽእል። ንሕጂ ናይ ፕሬሸር ግሩፕ እንተኾንና ነዞም ሕጂ ኣብዚኣን ኣነ ቀሊል ነገር እዩ ይብል ክንዓርቆም ይግባእ። 12 11 እዮም ዘለዉ። ኣብዚታት ሽማግለ ኣትዩ ክዓርቆም ይግባእ ይብላል። ነዚኦም ሰለስተ ውድባት ፕላስ ባይቶ ማለት እዩ ወይ ባይቶ ፕላስ ስሪ ዘለዎ ማለት እዩ። እዚኣቶም እንተዓረቕና መጀመርያ ፅቡቕ ነይሩ። ምክንያቱ እቲ ፍልልይ ናቶም ክራኸቡ ይኽእሉ እዮም። ምስ ይኣክል ክራኸቡ ኣይኽእሉን እዮም። ምክንያቱ ይኣክል ሕጂ ኣኼባ ኣለዎም ዕለት 30 ኩሉ ዘለዎ መራሕቲ ናይ ቀቢላታት፣ መራሕቲ ናይ ኣውራጃታት፣ ናይ ሰራየ፣ ናይ ኣከለጉዛይ፣ ናይ ቀቢላታት፣ ናይዚ ፈልስታት ብሩህ ገለመለ፣ ማ ዓርፍ ንሓመዱ ወልኸራቢጥ፣ እዚ ኩሉ እዚ ኣብኡ ክመፅእ እዩ። ካልእ ኣሎ ንሕና ንፈልጦ 96 ውድባት እዮም ኣብ ሊስታ ወፂኦም ዘለዉ። ኢንፋክት ፕላስ ዋን ከማን ኢሎም 97 ውድባት ፕላስ ቤርጋ እንታይ ትብለን ሲቪክ ሶሳይቲስ ማለት። ስለዚ ብከምዚ እዚ ጆክ ክሪኤ እዚ ባዛር እዩ፣ ባዛር ናይ ውድባት ናይ ላግፂ እዩ። ስለዚ እዚአን ዝሰማምዓ ብሓንሳብ ክሰርሓ እዛ ብቀረባ ዘለዋ ንዓን ዓሪቕና ንዓን መፍትሒ ደሊና ከመይ ከም ዝዕረቓ ኣብ ልዕሊኣን ተፅዕኖ ገይርና ንዓን ዓሪቕና ዳሕራይ ኣብቲ ናይቲ ናይ ዜና ማዕኸን ኣብኡ እንተሰራሕና ይሓይሽ ይብል ኣነ። ምክንያቱ ሕጂ ትኽ ኢልና ኣብ ናይ ዜና ማዕኸን ኣብኡ እንድሕር ኣተኪርና ኣብቲ ዘሎ ገለ ለጢፍና ማለት እዩ። And it will go on like that, we will do nothing. ኩሉ እዚ ኩሉ ዘዛርቦ ዘሎ እዚ ኣብ ኣስመራ ዘሎ ምስ ብፆቱ መጀመርያ ሩል ኦፍ ሎው የለን። ኣብ ምንታይ ኢና ንዛረብ ዘለና? እሱ ከማን ይኣምን። እቶም 75 ናይታ ሴንትራል ናይታ ሕዝብ ናይታ ፓርቲ ናቶም ናይ ህግደፍ የላ፣ ኩሎም መይቶም። ዝሃደመ፣ ዝሞተ፣ ዝተኣሰረ 19 ወላ 18 ተሪፎም። ኣስማቶም ኣብዚ ከም ዝበልኩም ይኽእል እያ። መን ተሪፎም ከም ዘሎ ዋላ ኩሎም ኣበይ ከም ዘሎ የለዉ። ስለዚ ኣብ እቲ ኣስመራ ዘሎ ክንርስዖ ኣለና። ምክንያቱ ኦረዲ ኩኑን እዩ፣ ስርዓት ኣይኮነን። ንሕና ከመይ ጌርና ንህዝብና ከመይ ከም ነናግፎ ካብቲ ሽግር ዘለዎ ኣብኡ ክንሓስብ ኣለና እምበር ድሕሪት ተመሊስና ከምዚ ንጎ ንጎ ናቱ ሕምቀት ክንገልፅ ኣነ ይብል ግዜ ነጥፍእ ኣለና። ኣብቲ ዘሎ ንዑ እና ዓሪና እና ዓረና እንተኸድና ሓይሽ ከክንዲ ኣብ ሓድሽ ኣቴና ካብ ብሓድሽ ንሕና ከዓ ቁፅሪ ንድምር ኣብቲ ዘሎ ሓድሽ ቁፅሪ ንውስኽ ክኸውን እዩ ይብል ኣነ። ሶሪ ዘረባ ኣብዚሓልኩም ኣብዚ ወዲአ ኣለኹ። ያ ፅቡቅ። እንታይ እቲ ሪኮመንዴሽንስ ርኢና ኣለና ብሓፈሽኡ ንኣገባብ ቃልሲ ናይዚ ሲቪክ ሙቭመንት ይኹን ወላ ናይተን ውድባት ምስ መን ናበይ ክብፃሕ ይከኣል ዝሃብካዮ ርእይቶ እውን ርኢና ኣለና። ካልኣይ እንታይ ክገብር ደሊ መታን ብቐጥታ ክዕድመካ ክእል ኦስማን ቴሌፎንካ ትሰደለይ ፅቡቅ ነይሩ። ኣብዚ ሕፅር ሕፅር ብዘለ መገዲ ክንውድኦ እደሊ ን2 ሰዓት ኣዳልየ ኣለኹ። ስለዚ we can go for another 10, 15 minutes. So ዳዊት ኢድካ ሓፍ ኣቢልካ ፀኒሕካ ድሕሪኡ ባሻይ ብኡ ክንዛዝሞ ኢና። ዕድል ሂብካ እንዲኻ ንዓይ? እዋ እንዳበልኩ። ኦኬ፣ ኣነ ሓፃር እያ ናተይ። እንታይ ክብል መሰካ ሕቶይ ግን ቅድሚ ሕቶይ ሓደ ነገር ክገልፆ ዘለኒ ነገር ኣሎ። ንሕና ግዜ ንሕና ከም ፋሲሊቴቲንግ ግሩፕ ንሕና ኣብ ናይ ጉዳይ ናይ ውድባትን ገለመለን ክንኣትዎ ንኽእል ነገር የለን። ውድባት ንሳተን ክገብርኦ ዝኽእላ ነገር ኣሎ፣ ዓቕሚ ኣለወን፣ እንታይ ይበሃል ክገብራ ኣለወን። ኣብዚ ሰዓት እዚ ኣነ ንዕስማን ትማሊ ከማን ጠቂሰያ ነይረ፣ ግን ወፂኡ ስለ ዝነበረ ኣይመለሰለይን። ኣብዚ እዚ ሃገራዊ ባይቶ ዝበሃል ካብ 22 ላዕሊ ኮና ውድባት ኣለዎ ዝበሃል ዘሎ ንሱ ኣብዚ ሰዓት እዚ ብዝተኻእለ መጠን ንርእሱ ተዓራሪቑ ኣብ ቀዳምነቱ ልክዕ ዝኣምን እንተ ደኣ ኮይኑ እዚ ካብ ውድብነት ውድባት የድልያና እየን፣ ንፅባሕ ንግሆ እየን፣ ንሕጂ እውን የድልያና እየን። ሕጂ እውን ኮይነን ሓይሊ ዕማም ኮይነን ኣብ ህዝበን ኣብቲ ቀንዲ ሕመረት ናይ ቀዳምነት ከመይ ገይረን ኣብ ህዝቢ እንታይ ይበሃል ይዋስኣ ስለ ዘድልያና ሕጂ እዚ 22 ገለ ዝብል ዘሎ ባይቶ ሓያል ዝፀንሐ እዩ። ክሳብ ሕጂ ሓንቲ ዝገበሮ ነገር ስለዘየለ ኣብዚ ሰዓት እዚ ፍቓድኩም እንተ ደኣ ኮይኑ ዑስማን ኣብ ሓደ ተጠርኒፍኩም ሓደ ከም ሓደ ጥርኑፍ ሓይሊ ናይ ሓይሊ ዕማም ክትወርዱ ዶ ትኽእሉ? እዚ ከዓ ስለምንታይ እዩ እዚ ወሪድኩም ንስኻትኩም እንታይ ዝበሃል ክትገብሩ ከለኹም ነቲ ንሕና ንሓስቦ ዘለና ምቅርራብ ከም ኣርኣያ ኮንኩም ክትቀርቡ ትኽእሉ ከም ሓደ ሓይሊ ጥርኑፍ ስጡም ሓይሊ ናይ 20 ገለን ውድባት ገለመለ ዘይኮነ ሓደ ስጡም ኣረኣእያ ኣብ ሃገርነት ጥራሕ ዘተኮረ ኣብ ምድሓን ሃገር ዘተኮረ ሓይሊ ዕማም ኮንኩም ክትንቀሳቐሱ ትኽእሉ ዶ? ንመን ኢኻ እቲ ሕቶ ተቕርቦ ዘለኻ? ንዑስማን። ንሕና ኣብዚ ተኣኪብና ዘለና ሕጂ ሓሳባትና ከነወሃህድ ሓደ ሓሳብ ሓሳባትና ከነቀራርብ ንበሎ ኣብዚ ንመያጥ ኣለና። ንሕና ወይ ዲስካሽን ይህን ንብል ዘለና ሓሳባትና ከነቀራርብ ዳርጋ ሓሳባትና ተቀራሪቡ እዩ ዘሎ። ኩላትና ክሳብ ሕጂ ኣብ ዘረባና ኣነ ፍልልይ ኣይረኣኹን። ብጀካ ሓውና ምክኤል በየነ ሕጂ ኣትዩ። ሰላም ምክኤል። ዳርጋ ሓሳባት ሓሳብና በቲ ኩላትና ተዛረብና ሓሳብና ሓደ ይብል። ኣነ ዝተፈለየ ሓሳብ ኣይረኣኹን። ባሻይ ዝበሎ፣ ዘርኡ ዝበሎ፣ ኣሚን ዝበሎ፣ ዕቁባይ ዝበሎ፣ ሕጂ ንስኻ ትብሎ ዘለኻ ዳርጋ ፍልልይ የለን። ሓሳባ ግን እቲ እንገብሮ እንታይ እዩ? ሓደ ክልተ ሰለስተ ብነጥቢ ሰሪዕና እንታይ ንደሊ ኣለና ንሕና? ንሕና እንታይ ንደሊ ኣለና? እንታይ እቲ ሽግር ንሕና ክንዕርዮ ንደሊ ዘለና? ጎዲሉ ዘሎ ንምልኦ እንታይ እዩ? ኣብዚ ሕቶታት ክንምልሽ ኢና ንዛረብ ዘለና። ዳርጋ ሕጂ ሓሳብና ኣቀራሪብና ኦረዲ ይብል በዚ ዝሰምዖ ዘለኹ። ሕጂ ኣብ ኣክሽን ክንኣቱ እንታይ ኢና ንሕና ክንገብሮ ብድሕሪ ሕጂ? እንታይ ኢና ንደሊ ዘለና? ኣነ ሓሳብ ኣቕሪበ ኣነ ኢለ ነዚኦም ኣብ ቀረባ ዘለዉ ማለት 11 12 ገለ በፂሖም ጠጠው ኢሎም ዘለዉ ኣብ ደውታ እዮም ዘለዉ። ሕጂ ንኣብነት ባይቶ ሕጂ ድሕሪ 3 4 ወርሒ ቅድሚ ወርሒ 6 ማለት እዩ፣ ቅድሚ ጁን 4 ወርሒ 4 ገለ ጉባኤ ኣለዉ። ካሊእ መንገዲ ኣብ ጉባኤ ኣትዮም ከማን እቶም ሰለስተ ውድባት ኣብቲ ጉባኤ ከም ሰቦም ኣብኡ መፂኦም ክካፈሉ ሓደ መንገዲ እዩ። ወይ ከዓ ኣብታ ዝብልዋ ዘሎ ኦኬ ንስኹም ጉባኤኹም ግበሩ፣ መሪሕነትኩም ምረፁ። መሪሕነትኩም ምስ መረፅኩም ዳሕራይ ንሕና ብሓንሳብ ሓንቲ ኣሰናዳኢ ሽማግለ ጌርና ብኣ ጉባኤ ጌርና መሪሕነት ንመርፅ እያ እታ ዘረባ። ኣብዚኣ ተሰማሚዖም ግን ኣብቲ ናይ ውክልና ሬፕሬዘንቴቲቭስ ኣብኡ ተፈላልዮም ኣለዉ። ክንደይ ብክንደይ ኣለዉ? 12 ብ11 ኣለዉ። መን እዮም እቶም 11? ባይቶ፣ ኣባላት ባይቶ እዮም። ንባይቶ ዝተዋህበ ውክልና 11 ሰባት። 12 መን እዮም? እተን ሰለስተ ውድባት። 3 ታይምስ 4 ማለት እዩ። ሰለስተ ውድባት በብኣርባዕተ ሬፕሬዘንቴቲቭስ ኦኬ ኢላ እታ ባይቶ። ሕጂ እዚኣቶም ዋላ ብቁፅሪ እንተወሰድናዮም 12 እዮም ካብቶም ባይቶ ይበዝሑ ኖ ይብሉ ኣለዉ። ባይቶ 11 ክትመፅእ ንዓኻ ብዙሕ እዩ። ሸውዓተ ወይ ትሽዓተ ወይ ሸውዓተ ወይ ከማና ኣርባዕተ ክትወስድ ኣሎ። ኣብዚኣ እዮም ዘለዉ። ዳሕራይ እዚኦም መሪሕነት ገይሮም እንድሕር እዚ ናይ ኣክል ካብዚ ሱቕ ኢልካ እዚ ዕዳጋ እኽሊ ዝመስል ኩሉ ኣኪብካ በዚ ፋሕፍንጨራሕ ክትእቱ ዝመስል ዘረባ ዘይራኸብ፣ ገለ ኤርትራ ኣይኣምንን ይብለካ፣ ገለ ኤርትራ ዶብ የብላን ክሳብ ራያ እዩ ዶባ ዝብል ኣሎ። ገለ ከዓ ካብቲ ኮንሴፕት ናይ ኤርትራውነት ካብኡ ዝወፅኡ ሰባት እዮም ይብል ኣሎ። እዚኣቶም ክሰርሑ ዝኽእሉ ኣይመስለንን ኣነ። እዚኣቶም ምክንያቱ ኩዌሽን ማርክ ናቶም ኣብቲ ኤርትራውነቶም እዩ ዘሎ። እዚኦም ንብሎም ዘለና ማለት እዩ። ስለዚ እዚኦም ዳርጋ ኣብ ኩሉ ተሰማሚዖም ኣብዚኣን ናይ ውክልና ተፈላልዮም ዘሎ ንዖም ናቀራርቦም። እዚ ዓባይ ስራሕ ቀላል እያ ይብል። ኦኬ። ድሕሪኡ እዚ እንድሕር ዘይሰርሐ ሰከንድ ስቴፕ ዓባይ ሚድያ ኬድካ ንኩሉ ከም ትዕብልል ከቨር ኩሎም ከም ትገብር ብትን ማለት እዩ። ቅድሚ ሕጂ ማዕኸናት ናይ ዜና ዝነበረ እንታይ ኣፍሺልዎም ኩሉ ተፀኒዑ ሓንቲ ዓባይ ኩሉ ተማልእ ትገብር። ግን ኦፍኮርስ ከምቲ ሓውና ዕቁባይ ዝበሎ ናይ ሚድያ ማዕኸን ክትገብር it's not easy። ዓብይ ነገር እዩ። ሓደ ዓብይ ፕሮጀክት እዩ፣ ቀሊል ኣይኮነን። ብገንዘብ ይኹን ወይ ብማቴሪያል ወይ ብኩሉ ማለት እዩ። እዚ ምስ በፃሕናዮ ክንዛረበሉ ንኽእል ኢና። ዝሓውና ዳዊት ይመስለኒ ዝበላ ቅሩባት ዲኹም? ኮርስ እንታይ ማለት እዩ ቅሩባት? ፋሲሊቴተርስ ወይ ፕሬሸር ግሩፕ ኮይና ንባይቶ በሉ እስኪ ንሕና ከምዚ ዝኣመሰለ ርእይቶ ኣሎና እሞ እንታይ ይመስለኩም ኢልና ምስ ገሊኣቶም ተዛሪብካ ክንደየና ይቕበልዎ ሪኢኻ ኣኪብካ ገለ ሰባት ተመሪፆም ከይዶም እዚ ሓሳብ የቕርቡ። ቀሊል ነገር እዩ። ብጣዕሚ ሓይሊ ዕማም ትብላ ዘለኻ ንኽተቀራርብ እያ ማለትካ እዩ መስለኒ። ኦኬ፣ እዚ ቀሊል እዩ፣ ክኸውን ይኽእል እዩ። ግን ኣነ ዝብሎ ዘለኹ እቲ ዘሎ ዘይንዕርዮ ንሕና ከክንዲ ንጎ ንጎ ሓድሽ ንልጥፍ፣ እዚ ኩሉ ምእቲ ቀሪቡ ዘሎ ንጎ ንጎ ንሕና በይንና ንግበር፣ ንሕና በይንና ንስራሕ እናተብህለ እኮ ኣብዚ በፂሑ። ዋላ እዚ ናይ ማዕኸናት ክንደይ በፂሖም ኣለዉ? ብዙሓት እዮም። ግን ንምንታይ ድምፆም ውሽጢ ክበፅሕ ዘይከኣሉ? እዚ እውን ክፀናዕ ኣለዎ። ግን ንሕና ሕጂ ይብል ኣነ እዚኦም ትማሊ ዝነግሩና ዝነበሩ ስቕ ኢሎም ኣይኮኑን ዝነገሩና። እድሪስ ሕመድ ዝዛረቦ ዝነበረ ንክንእርም ክንሽምግል እዩ ይነግረና ዝነበረ። ኦፍኮርስ እዚ ኩሉ ነግረና እንከሎ እዚ ናቱ ግሉፅነት ዝርእየና ዝነበረ ንሕና እዚ ይሽግርና። መንጎና ኣትዮም ክትዓርቁና ተኽሉ ትፈደሉ ማለት እኳ እዩ ብካልእ ኣዘራርባ። ንሕና እውን ከምኡ ክንሓስብ ይግባእ። ዑስማን ኣጠቓልላ እሞ ምክንያቱ ኣነ ወዲአ እዚኣ እታ ሓሳበይ ካልእ ሕጂ ግዜ ስለ ዘይብልካ እዩ። ኢለ ነይረ። ኣነ ወዲአ እዚኣ እታ ነጥበናተይ። ሕጂ እታ ሓሳበይ እንታይ እያ? ነቲ ዘሎ ነመዓራርዮ ወይ ኣብ ስምምዕ ነብፅሖም። እዚኣ ከም ሓሳብ የቕርብ ኣለኹ። ካሊእ እቲ ሬድነስ ናይ ኩላትና ተረዲኦ ኣለኹ። The answer is yes. ኦኬ፣ ባሻይ ድሕሪኻ ኢዱ ሓፍ ኣቢሉ ኣሎ። ተፈደል ባሻይ። ባሻይ ቀፅል እሞ ምክኤል እንኳዕ ደሓን መፃእካ። ሰላም ሰላም ክቡራት ኣሕዋት፣ ቁሩብ ድንጉይ ኢለ ኣትየ፣ ግን እቲ ትሕዝቶ ትካትዕሉ ዘለኹም እኳ ወግሐ ፀብሐ ውይ ንብለሉ ስለ ዝኾነ እቲ መንፈስ ተረዲእኒ ኣሎ። ግን ሓን ቀፅሉ። Thank you, thank you. ዌልካም። ስለዚ ምናልባት ትብሎ ትደሊ እንተሊኻ ናይ ሓፀርቲ ደቃይቕ ግዜ ክበካ እየ። ተዘይኮይኑ እቲ ዝመደብናዮ ግዜ ይኣኽለና እዩ ዘሎ። ባሻይ ቀፅል። ኦኬ፣ thank you። ሰላም ሚካኤል። ሰላም ባሻይ፣ ከመይ ኣለኻ? ጥዕና? ደሓን ኢና፣ ከመይ ትኸውን? ኣነ እንታይ ድብል፣ ሓደ ሓደ ግዜ ክንገድፎ ዘለና ነገራት ኣሎ። ንኣብነት ስርዓት ድዩ ዋላ ስርዓት ኣይኮነን፣ ሕጊ ማልዩ ኣይማልእን ዝብል፣ እዚ ክንጉሕፎ ከማን ንኽእል ኢና። ክሳዕ ዘይፈተናዮ ነቲ ኣብ ዓድና ዘሎ ዝኾነ ይኹን ሽም ይወሃቦ፣ በቲ ንህቦ ሽም ስርዓት ድዩ መንግስቲ ኮነን መንግስቲ እዩ ገለመለ፣ እዚ ከከምቲ ሶርስካ ንስኻ ተምፅኦ ዴፊኒሽንስ ናይ ምንጭታት ተናድዮ ስለዝኾነ፣ ክሳዕ ብሓባር ኣየድልን እዩ ዝበልናዮ እኹል ስለዝኾነ፣ ነቲ ነጥቢ እቲ ክንጉሕፎ እውን ንኽእል ኢና። ንዓና ክፈላልየና ይብሉ ንሱ። How do we define ነቲ ኣብ ዓድና ዘሎ እንታይ ይበሃል ፀገም ኣይኮነን። ካልእ እንታይ እዩ፣ ዑስማን፣ ከምቲ ዝበልካዮ ኣብ ብዙሕ ንሰማምዓሉ እዩ ዝበዝሕ። ግን ንኣብነት ዕርቂ ፕሬሸር ግሩፕ ፈጢርና ሲ ተዓረቃ ንበልን ገለ ዝብል፣ እዚ ኣነ ብወገነይ ኣይድግፎን እየ። ስለምንታይ? እተን ውድባት ደጋጊመ ተዛሪበ እየ፣ ክዓርቃ እየን ዝፍጠራ እምበር ክዕረቃ ኣይኮናን። ምክንያቱ ዝዓበየ ፖለቲካዊ ኣፍልጦ ኣለወን ንሳተን፣ ክመርሕ እየ በሃልቲ እየን። ንሕብረተሰብ ፍልልያቱ ከመዓራርያ ዝፍጠራ እየን ውድባት ወይ ፓርትታት እዚኣተን። እቲ ናሽናል ሪኮንሲሌሽን ንብሎ ንዕኡ ክሰርሓ እየን ዝፍጠራ። ከመይ ገይረን ዝሰርሖ? ብውድባዊ ዕርቅታት ገይረን ንነብሰን ኣተዓሪቐን። ግን ንሕና ሰኣን ኣፍልጦና እንታይ ንብል ኢና? ተዓረቑ ንብለን። ዋላ ህዝቢ መፂኡ ተዓረቑ ብሎ ከም ናይ ወከዛ ይብለን። ግን መን እዩ ዝሰርሖ እቲ ስራሕ? ንሳ ግን ህዝቢ ጠለብ ሸውሃቱ እዩ ዝነግር። ሓደ ተትኾኑልና እዩ ዝብል። ሓደ ዝገብሮ እቲ መካኒዝም ናይ ሓድነት ግን ባዕለን እተን ውድባት እየን ማለት እዩ። ነዚኣቶም ሕጂ ሲ ካባና ዝተማህሩ፣ ካባና መዛኑና ወይ ልዕሌና ዓቕምታት መሊኡ ዘለዎም ሰባት እዮም። ስለዚ ነቲ ሽግር ናታቶም ይፍለጥዎ፣ ንኽፈልጥዎስ ዘኽእል ዓቕሚ ኣለዎም። For some reason or the other ግን ንሶም ክገብርዎ የለውን እቲ ጉዳይ። ስለዚ ንሕና እንታይ ኢና ንገብር ማለት እዩ? ሓሚቖም ከም ዘለዉ ንዛረብ። ይሰርሑ የለዉ። ክገብርዎ ዝግብኦም ነገራት ክገብሩ የለውን። እዚ እንድሕር ዝገብሩ ዘየልዮም ንሕና እንታይ ኢና ንብል? ሓደ ኣሎ ንሪኦ ነገር። እቶም ኣብ ዘየድልዮም ዝኣትዉ ዘለዉ ውድባት ወይ ካብ ዘየድልዮም ቦታ ወፂኦም ክምለሱ ኣለዎም፣ ወይ ከዓ እቶም ነብሶም ፈሊጦም ዘለዉ ውድባት ስጉምቲ ክወስዱ ኣለዎም ኢና። ክንደይ ግዜ ተዛሪብና እዚ? ሽሕ ግዜ ተዛሪብና። እቶም ትሰማምዑ ዋላ ሰለስተ ዲኹም፣ ኣርባዕተ ዲኹም፣ ሓሙሽተ ውድባት ዲኹም፣ ቴክ ኣክሽን። ኣነ ኣብዚ ኣለኹ እምበር ኩሉ ዝኣትዎ ዝበሃል ዘረባ ርኢናዮ ኢና። ኩሉ ዝኣትዎ ሲ ኣፍሺሉና እዩ። ናይ ኣዋሳ ኣፍሺሉና፣ ናይ ኪዳነ ሚላን ኣፍሺሉና፣ ናይ ኢትዮጵያ ኩሉ ዝኸድናዮ ኣፍሺሉና። ሓንሳብ ሓንሳብ፣ ፈረንሳ፣ don't shout please። ይቕሬታ፣ ኩሉ ተሞኪርናዮ ስለ ዝኾንና ታሪክ ክንደጋግም ክንነብር የብልና። ስለዚ ንሕና ክንዓርቀን ኣይንኽእልን ኢና። ንሳተን እየን ሽግር ዘሎ ነገራት ክዓርቃ ዝግብአን ማለት እዩ። ስለዚ ጉበአን ይፍለጣ። ሓደ መሰጅ ንሰድድ ኣለና፣ ሽሕ ግዜ ንሰድድ ኣለና። ነዚ ክሰምዕዎ ኣለወን ማለት እዩ። ካልእ እንታይ እዩ፣ እታ ዕቑባይ ደምፃ እንዳሰፍሐት ከይዳ፣ ከመይ ጌርና፣ ቀሊል ኣይኮነን ሜድያ፣ ከመይ ጌርና ገንዘብ ንእክብ ትብል እያ። ሓቁ ፅቡቕ ኣሎ። ከመይ ጌርና ንእክብ? እዚ ሓደ ቻለንጅ እንድዩ። ክንእክብ ክንኽእል እንድሕር ኮይና፣ እዚ ንብሎ ዘለዋ እተን ክእከባ ዝግብአን ሰብ ሓደ መርገፅ ንሰን ክእከባ ኣለወን ቅድም። ደሓር ብድሕሪኡ ክሓስባ እየን ማለት እዩ። ከመይ ጌርና ኢና እዚ ገንዘብ ነምፅኦ? ምክንያቱ ብዙሕ እዩ። ከመይ ክኸውን? ሽዑ ናብ ሃብታማት ድየን ክፅግዓ፣ ኮንቪንስ ክገብራ፣ ገለ እቲ ሶርስስ ናይ ገንዘብ ሲ ከመይ ከም ምዃኑ ሽዑ ብዛዕባኡ ተዛሪበን ክፈልጦ እየን ማለት እዩ። ክሳዕ ሽዑ ግን ንሕና ክእከባ ከም ዘለዎ እንተን ሓደ መርገፅ ዘሎ፣ ንሕና ቀሊል መድረክ ኣይኮናን ሕሊፍና እዚ ክልተ ሰለስተ ዓመት። ደም ተናቢዕና ኢና፣ ዝተረፈና የብልናን። ዘይሓሰብናዮ ኢና ረኺብና። ህዝባዊ ምንቅስቃስ ኢልና ዘይፀሓፍናዮ፣ ዘይተዛረብናዮ፣ ዘይለፍለፍናዮ የለን። ኣጆኹም ትኽእሉ ኢኹም፣ ኩሉ ክትገብሩ ትኽእሉ ኢኹም ኢልና ኩሉ ዘይበልናዮ ነገር የለን። ግን ቡምባ ዘይንፈልጦ፣ ከዚ ኩሉ ግዜ ዝዛረቦ ዘይንፈልጦ ቡምባ ተቐቢሩ ፀኒሑ ከም ዘየለና ገይርና ንዓና ነቶም ኣጆኹም ዝበልና ማለት እዩ። ከይፀሓፉ ከይተዛረቡ ሓንቲ ከይበሉ ግን ብታሕቲ ፀኒሖም ከም ቡምባ ነቲጎም ግን ተቆፃፂሮሞም ማለት እዩ። ሕጂ እቲ ተውጂህ ናቶም ክንዲ ንዓድና ዝኸውን ናብ ዘይዓድና ከይዱ ማለት እዩ። ንሕና ተገዳስነትና ብዛዕባ ህዝቢ ኩሉ ሻዕ ኣብ ቦትኡ እዩ ዘሎ። ንህዝቢ ኢትዮጵያ በኺናሉ፣ ነቢዕናሉ፣ ንህዝብና ክንድኡ ከማን ንህዝብና፣ ንህዝቢ ኤርትራ ኣይነባዕናን ኣይበኸናን ጫውጫው ኣይበልናን። እምበሺ ዝያዳ ኢና ጉሂና ብህዝቢ ማለት እዩ። ስለዚ እቲ ንሕና ዘለና ሽግር ብዛዕባ ንዓድና ምጥማትን ዘይምጥማትን እዩ። ጠሊሞምና ከይዶም ክፅውዑ ከለዉ ሜድያ ናታቶም ሕጂ ረኣይዎ። ንመን እዮም ዝፅውዑ? ነቲ ንዕኦም ዝጓናባሕ ምስኦም ዝፀንሐ ሸነኻት ዝምባሌ ከምኡ ዘለዎ እዮም ዝፅውዕዎ። ክትጠቕስዎም ፀኒሕኩም ሕጂ ከማን እቶም ጠቐስኩሞም እንታወት እዮም? ምስ ወያኔ ኮይና ንቃለስ ብኡ ኢና ንዕወት ዝበሉ ዶ ኣይኮኑ? እዚ ሓቂ እንድዩ። እዚ ሓቂ እዚ እንዳሃለወ ከሎ ኣነ ከመይ ገይረ እየ ምትእምማን ምስኣቶም ገይረስ ብሓባር ኩላህና ከምዚ ንበል ዝብል? 20 ውድባት ዶ 30 ውድባት ዶ እንዳልኩ? ኖ፣ እተን ፅሩያት ቀጥ ዝበላ ኣብዚ መድረክ እዚ መርገፀን ዘርኣያ ወላ ኢንዲቪዥዋልስ ድዮም ውድባት ድየን እዚኣቶም ቅድም ክጥጥሑልና ከም ዘለዎም ንገብር፣ መልእኽትና ነመሓላልፍ ኣለና። ስጉምቲ እንድሕር ዘይወሲዶም ከም ምርጫና እንታይ እዩ? ከምዛ በዛ ዓቕምና ንዛረባ ዘለና ንዛረብ። ብኣ ጌርና እንተ ብዩቱብ ድዩ እንተ ብገለ ድዩ እንተ ደኣ ዝበፅሕ ኮይኑ ንሃገርና ክበፅሕ ከም ዘለዎ ምግባር እዩ ማለት እዩ። እዚ እቲ ጉዳይና። እቲ ካልእ ኔትወርኪንግ ስለ ዝኾነ ከምቲ ዓንተወይ ዝበልኩኹም ቀሊል ኣይኮነን። በዓል ይኣክላት ኩሎም እዚኣቶም እቶም ምስኦም ኣብኡ እቲ ሜድያታት ዘለዉ ብምሉኦም ምትእስሳር ገይሮም ፅባሕ ንግሆ እዚ ስርዓት እዚ ክግምጠል እዩ ተዳሊና ንፅናሕ ኢሎም እዮም ዝተኣኻኸቡ ዘለዉ። ፅባሕ ንግሆ ተዓረቕቲ እዮም ኩላቶም። ክልተ ምዕጉርቲ ተሰዓዒሙ ኣሎ። ሳልሳይ ምዕጉርቲ ከዓ ኣብ ስታንድባይ ቀደም ዝወሰነ ኢትዮጵያዊ ምዃኑ ወሲኑ እዩ። ስለዚ እንታይ ኢና ክኸውን ማለት እዩ? እዚኦም ተዓረቕቲ ውድባት እዮም፣ ሓደ ኮኑ ሰለስተ ኮኑ ዝበልክዎም ከዓ ኣነ ብኡ እዮም። እቶም ኣብቲ ጉዳይ እቲ ዘየለና ግን ስራሕና ክንሰርሕ ኣይከኣልናን ኣለና። ስለዚ እተን ውድባት ሕጂ እውን ዝሰምዓ ተኮይነን ስጉምቲ ክወስዳ እዩ ዘለወን እምበሪ ናይ ሓባር ኩላህና ተጨሚርና ክንከይድ ኢና ዝበሃል ኣዘራርባ ውዱቕ ደይጠቅም ከም ምዃኑ ክፈልጣ ኣለዎ። ነዚ ክፈልጣ ኣለዎ። ነዚ ኢና ንሕና ክርዳእና ዝግብኦ ማለት እዩ። ብድሕሪኡ ከምቲ ዝበልኩኹም ጉዳይ ናይ ገንዘብ ክመፅእ እዩ ማለት እዩ። ክመፁ ከዓ እዮም ኣስቂጦም ዘለዉ፣ ኮፍ ኢሎም ዘለዉ ሃብታማት ሚልዮነርስ ክንደይ ነገራት ኢሎም እዮም። ከም በዓል ናይጀርያ ዘለዉ ሃብታማት ዘለዉ ቅድሚ ሕጂ ንኤርትራ ኤርትራ መሲልዎም እኮ ኢንቨስት ክገብሩ እኮ፣ ነፋሪት ከእትዉ ገለ ክገብሩ እኮ ተዛሪቦም እኮ እዮም። እሞ ንሕና ሼር ክንኣቱ ዶ ገለ ምስ በልዎም በዓል ኢሳያስ ገዲፎሞ። ስለዚ መዓት ሃብታማት እውን ኣብዚ ዘይኮነስ ኣብ ኣፍሪቃ እውን ኣለዉ። እንተ ደኣ ንፁር ፖለቲካዊ እንታይ ዝበሃል ሪኦም ግን ኣብ ዓዶም ኢንቨስት ክገብሩ እዮም ማለት እዩ። ንዝድሊ ኩነታት ትካላት ከዓ ክድግፉ እዮም ማለት እዩ። ስለዚ ነዚ ተረዲእና እንተኸድና ይሕሸና መስለኒ እየ ዝብለኩም ኣነ። እምበር ስቕ ኢልና ክንመላለስ ዝተውዓልና ታሪኽ ገዲፍና ኣይንዛረብ፣ ኣብ ታሪኽ ኣይንንበር እዩ እቲ ሕቶ ዘሎ። ንታሪኽ ኣይንጥቀመሉ ግን ማለት ከም ዘይኮነ ርኢና ዝበደሉና ፅባሕ ደም ደሰየና ትማሊ ትማሊ ረሲዕና ኣይኮንናን ክንንቀሳቐስ ዘለና። ኣብዚ ረጊፅና እንተዛረብና ይሓይሽ መስለኒ እሞ የቐንየልና። ኦኬ፣ ታንክስ ባሻይ። ንመዛዘሚ ክንከይድ ንሚካኤል ዕድል ክህቦ እየ። ሚካኤል ናባኻ። መጀመርያ ሰላም ክቡራት ኣሕዋት፣ ኣያታት፣ መዛኑ፣ ከምኡ እውን ካባይ ዝነኣሱ እውን እንተልዮም። እዚ ቃልሲ ቀሊል ጉዕዞ ኣይኮናን ንሓልፎ ዘለና። ብዛዕባ እዚ ክትካትዕሉ ዝፀናሕኩም ሓድነት፣ ኩሉ ውድባት ምጥርናፍ፣ ኩሉ ሲቪክ ማሕበራት ምጥርናፍ ዝብል ኣምር ሕልሚ እዩ እምበር ተግባራዊ ክኸውን ኣይክእልን እዩ። ንቃልሲ ዝጥርንፎ ስራሕ እምበር ዘረባ ኣይኮነን። ኣብ ተመክሮና 30 ዓመት ኣንፃር ስርዓት እዚ ክንቃወም ከለና ብተግባር ኣንፃሩ ዝሰርሐት ውድብ ኣላ ዶ የላን እንድሕር ኢልኩም የላን። ዘረባ ግን ኩሉ ተባሂሉ እዩ። እምበሺ ካብቶም ብዙሓት ኣባላት ኣለውና ዝብሉ እቶም ውሑዳት ኣባላት ዘለውዎም ይነፍዑ እንተበልኩ ቃል ኣጋንኖ ኣይኮነን። ሕጂ ንሕና ውድባት ሓድነት ስለ ዘይገበራ፣ ሲቪክ ማሕበራት ሓድነት ስለ ዘይገበራ ለውጢ ኣይመፅእን እዩ፣ ክመፅእ ኣይክእልን ኢልካ ዓቕልኻ ምፅባብ ኣየድልን እዩ። ኣብ ተመክሮ ቃልሲ 10 ካብ 100 ዝኸውን ካብ ህዝቢ ኤርትራ ተቓሊሱ ለውጢ ዘምፀአ ምስ ኩሉ ገፈጥፈጡ። ሕጂ ድማ ኣብ ስራሕ ክንኣቱ ንኽእል ኢና ኢለን ኣዊጀን ዘይኮና ተበጊሰን ተጠርኒፈን ግድን ኣይኮነን እውን ክእውጃ ምጥርናፈን። እተን ኣብ ስራሕ ክኣትዋ፣ ለውጢ ከምፅኣ፣ ምዕብልና ከርእያ ኣብ ህዝበን ዝደልያ በየናይ መንገዲ ይብገሳ ንዐን ዝምልከት ኮይኑ ኣብ ልዕሊ ስርዓት ህግደፍ ክውሰድ ዝግብኦ ተግባራዊ ስጉምቲ እንተወሲደን እቲ ፋሕፋሕ ኢሉ ዘሎ ህዝቢ ብሓንቲ ደቂቕ፣ ብሓንቲ ሰዓት፣ ብሓንቲ መዓልቲ ኣብ ሓደ ክመፅእ ምዃኑ ኣይጠራጠርን እየ። ኣብዚ እቲ ሽግር ዘሎ እንታይ እዩ? ኣብ ደገ ስለ ዘለና፣ ኣብ ዶባት ስለ ዘለና፣ ኣብ ውሽጢ ኤርትራ እዚ ነካይዶ ዘለና ጉዕዞ ስለ ዘየሎ ጥራሕ ኢና ፀርፀር ንብል። እንተዘየሎ ይኣክል ይምፃእ፣ ይኣክል ከምቲ ጥራሕ ዝግለፆ ዘይኮነስ ክልተ መልክዕ ይኣክል። ኣነ ኣለኹ ብኡ ካብቶም ቻለንጅ ዝገብር ሰብ እየ። ምክንያቱ እቲ ዝኽየድ ጉዕዞ ጉድለት ዘሎ ጉድለት፣ ጥዑይ ዘሎ ጥዑይ ክኸውን ኣለዎ ኢለ ስለ ዝኣምን፣ እቲ ሓደስቲ መፂኦም ወይ ከዓ ተመክሮ ዘይብሎም ኣካላት መፂኦም ነቲ ምምራሕ ክመርሕዎ ከለዉ ነቲ ዝሓለፈ ጉዕዞታት ኣብ ፀብፃብ ከየእተዉ በቲ ዝረኣዮም ጥራሕ ስለ ዝኸዱ ነቲ ፀገማት ፀገማት ከም ዘሎ ፍሉጥ እዩ። ሕጂ ትማሊ እድሪስ ሕመድ ዝገልፆ ዝነበረ ተሳቲፈ እየ ነይረ። ካልእ ግዜ እውን እሳተፍ እየ፣ ሰሚዐ እየ፣ ዓቕመይ ዝፈቕዶ እውን ሕቶታት ይሓትት እየ። ሕጂ እንታይ እዩ እቲ ሽግር ዘሎ? ንሕና ኣብ ዘረባ ጥራሕ ኮይንና እቲ ዝዛረቦ ዘረባ እንድሕር ኣብ ተግባር ክተውዕሎ ዘይትኽእል ኮንካ ምዕባለ ኣይተምፅእን፣ ካብኡ ሸንኮለል ትብል። ትማሊ ተዘርበ ሎሚ ድገም፣ ሎሚ ተዘርበ ፅባሕ ድገም። ስለዚ እንታይ እዩ ሕጂ ንሕና ኣብቲ መጨረሻ ክብሎ ዝደሊ እንታይ እዩ? ኣብ ስራሕ ክኣትዋ ዝኽእላ ኣካላት ኣለዋ ድየን? እተን ዘለዋ ኣብ ስራሕ ይእተዋ። ዋላ ሓንቲ ውድብ፣ ዋላ ሓንቲ ውድብ። ክሳብ ሕጂ እኮ 30 ዓመት ክንቃለስ ከለና ኣብ ስርዓት ልዕሊ ስርዓት ህግደፍ እዛ ነጥቢ እዚኣ ንጢበ እዩ ዝብል ሰብ ወይ ውድብ የለን። ንሱ ስለ ዝኾነ እዩ ሳዕሪሩ እቲ ስርዓት። ንሕና ከዓኒ ብኣስመራ ዝተላእኸ ፖለቲካ፣ ብኣዲስ ኣበባ ዝተላእኸ ፖለቲካ፣ ብኢትዮጵያ ማለት እዩ፣ ኣብ ነንሕድሕድና ተባህለ ተባህለ እናበልካ ሰብ ጫቕ ዝብል ፎካስ ንሃገርና ፎካስ ንገብር ኣለና። ምክንያቱ ጸላኢና ኣብ ሃገርና እምበር ኣብ ጎረቤትና ኣይኮነ ዘሎ። ንሕና ጸላኢ ጎረቤት ነብልና። መድረኽ ዘምጽኦ ኩነታት ኣሎ። መርገጽ ውሰድ በብመርገጽካ በብተረድኦኻ። ግን ጸላኢና ንዓና ንኩላህና ሓምቲሉ ህዝብና ካብ ገዛ ዘውጽእ ዘሎ፣ ህዝቢ መንእሰያትና ዘጽንት ዘሎ፣ ዓበይትና ዝኣስር ዘሎ ኣብ ኣስመራ ዘሎ እዩ። ልዕሊኡ ጸላኢ ይብልና። ንዕኡ ክንስዕሮ እንታይ ክንገብር ኣለና ዝብል ሕቶ፣ እተን እንታይ ክንገብር ኣለና ዝብል ኣብ ሓደ ነጥቢ መጺኻ ነቲ ጉዳይ ከም ፖለቲካውያን ተቓለስቲ ዘለና ክንደፍኣሉ ኣገዳሲ እዩ። ግን እተን ኣለና ሰራዊት፣ ኣለና መንእሰያት፣ ኣለውና ዓበይቲ፣ ኣብ ልዕሊ ስርዓት እዚ ስጉምቲ ክወስዱ ኣለውና ዝብሉ ኣብ ምብጋስ ይኽእል። ኣብ ስራሕ ምስ ተኣትወ እዚ ኩሉ ለፍ ንብሎ ዘለና ክጸብብ ስለ ዝኽእል ኣብኡ ኣተኲርና ኣብኡ ንድፋእ እምበር ሓድነት ንግበር እንዶ ንጸንብሮም እንዶ ነቲኦም ኩሎም ነምጻዮም ዶ ዝብል ሕቶ መናውሒ ናህና ቃልስን ዕድል ንኽነብር ምሃብ ነቲ ኣብ ሃገርና ንህዝብና ዘጽንት ዘሎ ስለ ዝኾነ ኣብዚኣ ኣጽቢብና እንተረኣናዮ ዝሓሸ እዩ በሃላይ። የቐንየለይ ጽን ዝሰማዕኩምኒ። Thank you። ሚካኤለ፣ ሓንቲ ሓተካ ዝደሊ ነገር ኣላ። ንሳ ኸዓ እንታይ እያ? ውድብ ትኹን ውድባት ብሓቂ ኣብ ስራሕ ክኣትዋ ኣለወን፣ ንህዝቢ ከዓ ከርእዮ ኣለወን። እዚ ብዝርኢ ህዝቢ ከዓ ክስዕብ እዩ፣ ኣብ ጎነን ጠጠው ክብል እዩ። እንታይ እቲ ተግባራዊ ስራሕ እንብሎ? እንታይ እየን ክገብራ ንፅበየን? ክዘብጦ ነቲ ስርዓት። ኣብታ ካልኣይ፣ ኣብታ ሕቶ ንዓይ እውን ክትምልሸለይ ብኡ ጌርና ክንውዲ። ሓው ሚካኤል፣ ንስኻ ኣቦ ወንበር ናይታ ውድብ መንግስተ ሰማይ ዋርሱ ኣብርሃም ዝመርሓ ዝነበረ፣ ሕጂ ቦትኡ ሒዝካ ኣለኻ መስለኒ፣ ኣቦ ወንበር ኢኻ። እዛ ውድብ እዚኣ ኣባል እያ ናይ ባይቶ። እስኻ ግን ኣነ ኣብዚ ዘለኹሉ መሪፆምኒ ኣባል ኣይኮንኩን ኢልካ ተዛሪብካ ሓደ ግዜ። ሕጂ ሕቶ ናተይ ኣባል ናይ ባይቶ ዲኻ ሕጂ ዋላ ኣንሳሒብካ ኣለኻ ካብ ባይቶ? ኣነ ብዕሊ ኣፍሊጠ እየ ንባይቶ። ምስ ባይቶ ኣብ ኢትዮጵያ ከሎ ኣብ ዓዲግራት ነይሩ፣ ኣብ ሽረ ነይሩ፣ ኣብ ሑመራ ራማ ነይሩ፣ ኣብታ ዶብ ናይ ኤርትራ። ባይቶ ኣብ ዶብ ኤርትራ ከሎ ከፍሪ ዘይከኣለ ንስዊድን መፅዩ፣ ንኤውሮጳ መፅዩ፣ ንኣፍሪቃ መፅዩ፣ I mean ንኣሜሪካ መፅዩ ከፍሪ ኣይክእልን እዩ። ናይ ፖለቲካ ፕሮግራም ዘለዋ ንውድባት ሲቪክ ማሕበራት እየን ኢልና ስለ ዝደምደምና ኣባላት ባይቶ ኣይኮናን። ግን ኣብቲ ጉባኤ ኦኬ፣ ቦታ ኖ ኖ ቦታ ኖ ተወሂብኩም ኣይተስፋ ብሽምካ እዩ ዘሎ። ዑስማን ብሽምካ። ሓንሳብ ዑስማን፣ ኣይተስማዓ፣ ካብኡ ንላዕሊ ኣይተስፋሓያ። ኣነ ግን ኦኬ፣ እታ ኣነ ኣብዚ ዓፅየ ኣለኹ። መኪኤል ክብላ ክገልፀለይ ዘለኹ እንታይ እያ፣ ብምንታይ ኢና ቴስት እንገብረን? እንታይ እቲ ተግባራዊ ስጉምቲ ክወስድኦ ኣለወን እንብሎ? ኦኬ፣ ግርም። ንሕና ፀላኢ ኣለና ኣብ ኤርትራ። ፀላኢ እዚ ኣብ ዲሞክራሲ ኣብ ሕጊ ዘይኣምን፣ ተቃወምቲ ከም ዘለዎ ዘይኣምን፣ ግደፍ ዶ ንሱ ንመሰል ህዝቢ ዘየኽብር፣ ዘሳቂ፣ ዝኣስር፣ ዝቐትል፣ ንዕኡ ዝፃረር ኣካል እንተልዩ ብጥይት እምበር ብሕጊ ዘየመሓድር ኣካል፣ ኣብ ጎረባብቲ ከይዱ ዝጨዊ ተቃወምቲ እየ ዝበሎም ሓቂ ይኹን ሓሶት ዝኾነ ስርዓት ዘለና። እቲ ሚንስ ቀታሊ፣ ኣሳሪ፣ ኣብ ዘተ ዘይኣምን ስለ ዝኾነ ከምታ ንሱ ዝገብራ ንዕኡ ንምግባሩ። ስለዚ ወታደራዊ ስጉምቲ ክብገስ ክጅመር ኣለዎ ኣብ ኤርትራ እየ ዝብል። ወታደራዊ ስጉምቲ እንተዘይኮይኑ ስርዓት ህግደፍ ክስዕሮ ዝኽእል ብዘረባ ክሰዓር ስለ ዘይክእል ኩሉ ኤርትራዊ ናብኡ ከተኩር ኣለዎ በሃላይ። የቐንየለይ። የቐንየለይ መኪኤል። ኦኬ፣ ቀፂለ ናብ ኣሚኖ ሓፂርካ፣ ዳዊት፣ እንተ ደኣ ሓድሽ ነገር ኣልዩ እውን ብሓፂር ክንዛዝሞ ኢና ካብዚ ንንዮ። Thank you መምህር። ኖ፣ ኣነስ ንእሽተይ ክብል ደልየ። ሓው ሚኪኤል፣ እተን ዘለዋ ውድባት ኣብ ዝሓለፈ 30 ዓመት ሲ ዝኾነ ስራሕ ከም ዘይሰራሓ እዩ ዝገልጽ ነይሩ። ምናልባት ንሱ ዘይፈልጦ ክኸውን ይኽእል። ኣነ ዘለኹ ውድብ ግንባር ሃገራዊ ድሕነት፣ ከምኡ እውን ውድብ ዓፋር፣ ውድብ ኩናማ፣ ከምኡ እውን ውድባት ናይ ጀብሃ፣ ኣስማተን ሕጂ ከብሎ ኣይክእልን፣ ሰራዊት ነይርወን። ብፍላይ ኣነ 100% ዝፈልጦን ክሳብ ክንደይ ጀጋኑ ዝተሰውእሉ፣ ብዓቕሞም ዘፍቅዶ ምስቲ ቁፅሮም ይኹን ገለ መለታት፣ ውግእ ኢልና ክንገልፆ ኣይንኽእልን፣ ግን መጥቃዕትታት እናገበሩ ዝቃለሱ ዝነበሩ፣ ኣብ ቃልሲ ዝፀንሑ ከም ዘለዉ ከረጋግፅ ይፈቱ ኣነ ማለት እዩ። ሕጂ ሓንቲ ይገበሩን ኣይኮነን። እንታይ ኮይኑ እዩ እንዳዓበየ ዘይከደን ዘይቀፀለን ዝብል እንተ ደኣ ኮይኑ፣ ሓደ እቲ ውሽጣዊ ናይ ገዛ ርእሶም ሽግር፣ እቲ ምፍንጫላት ገለመለታት ዝመፆ፣ ብዓብዩ ከዓኒ እቲ ስርዓት ወያነ ንሕና ክንምዕብል ወይ ከዓ ኣብ ፅቡቕ ደረጃ ክንበፅሕ ዘይኮነ፣ ብኣንፃሩ ድኹም ዝኾነ ኤርትራዊ ዓቕምታት ንክህሉ ካብ ዝፃወቶ ዝነበረ ውፅኢት ናቱ ከዓኒ ዳርጋ ኩሉ እቲ ዝነበረ ዓቕምታት ከማን ኣብ ክንዲ ዝዓቢ ኣብ ዝሞተሉ ደረጃ። ሓንቲ ቀላል ኣብነት ክህብ እየ ኣነ። ጎስጓስ ገይሮም ኣብቲ ቦታ ስደተኛታት መንእሰያት ከሲቦም እውን ንኸሰልፉን ንገለን ንኸይበቕዑ፣ እዘን ውድባት እዚአን ቶታሊ ኣይፍቀደለንን እዩ ነይሩ ኣብ ውሽጢ እቲ ስፍራ ስደተኛታት ኣትየን ምልዕዓል ክገብራ። ባጋ እንታይ ክብል ደልየ ብሕፅር ዝበለ፣ ኣይተገብረን ዘይኮነ ይግበር ነይሩ እዩ። ክሳብ መስዋእትታት ተኸፊሉ ኣብ ጉባኤና ንዓና ኣስማቶምን ስእሎምን ከይተረፈ ክንደይ ጀጋኑ ከም ተሰውኡና ከማን ምሉእ መረጋገፂ መስረጃ ኣለኒ ክብል እየ ደልየ። ስለዚ ድኹም ክኸውን ይኽእል፣ ብዙሕ ኣፍራዪ ከምቲ ዝድለ ኣይኮነን ክበሃል ይከኣል፣ ግን ኣይተገብረን ኢልካ ምዝራብ ግን ኣነ ቅንዕቲ ኮይና ኣይትስምዓንን። የቐንየለይ። ክምልሰሉ ዶ ንእሽተይ? ኖ፣ ኣይተገብረን እኮ ይበለን፣ መምህር ዘሩ። ኣቦ ኣሚኖ፣ ንሱ ዝበለ ኣብ ሜዳ ክወርዳ ኣለዎን ብረታዊ ተጋድሎ፣ ኣብ ሜዳ እዩ። እቲ ኣነ ዝብሎ ዘለኹ ኣይተገብረን ዝበሎ ሲ ኣብ ሜዳ እዩ። እንዳኣተው ከምዚ ናይ ደባይ ተዋጋእቲ ኮይኖም ይኣትውን ብዙሕ መዓርግ ክሳብ ዝተማረኹ ክሳብ ሕጂ ሃለዋቶም ዘይንፈልጥ ብፆት ኣለውና። እቲ ፍርያቱ ውፅኢቱ የሕምሞ ዶ ነይሩ ነቲ ስርዓት ክሳብ ክንደይ ነይሩ ዝብል፣ ኦኬ፣ ክሰማማዕ ክእል ኣነ፣ ድኹም ነይሩ ክኸውን ይኽእል። ግን ኣይተገብረን ከዓ ኢሉ እዩ ሚካኤል፣ ያኒ፣ ሶሪ። ኦኬ፣ ሚካኤል ሓፂር መልሲ ሃብ። እወ፣ ክቡር ሓው ኣሚኖ፣ ኩሉ ሰብ በብናቱ መዐቀኒ በብናቱ ሚዛን እንዲ ዝመዝኖ። ኣነ እውን ኣባል ሳግም፣ ካብ ሳግም ቅድሚ ምፍላይ ንሕና ሰራዊት ነይሮም ብረት ዝሓዙ። ብረት ምሓዝ ኣይኮነን ትሕቶ ዘሎ። ኣቦታትና ጀጋኑ ስውኣት በዓል ሓሚድ እድሪስ ዓዋተ 7 12 ዝኾኑ ሰባት ጀሚሮም እኮ እዮም ባልባል ኣቢሎሞ ነቲ ሰውራ። ተመክሮና ኣብዚ ምዕቡል እዋን፣ ኣብዚ ምዕቡል ግዜ፣ ቴሌፎናት ዘለዎ፣ መራኸቢ ዘለዎ እምበሺ ብሓደ ወርሒ፣ ብሓደ ዓመት ከምቲ ዝካየድ ነበረ፣ ከምቲ ብዝሒ ናይ ውድባት ንስርዓት ህግደፍ ንሕና እቲ ምኽንያት ወያነ ዓንቂፎምና፣ ከምዚ ዓንቂፎምና፣ እዚ ኣይሰርሕን። ንሕና ኢና ባዕልና ዓንቂፍናዮ። ኣሚኖ ኔርካ፣ ኣብ ሃገራዊ ድሕነት ኔርካ፣ ኣብ ሰውራዊ ባይቶ ኔርካ፣ ኣነ እውን ኣብ ሳግም ነይረ እየ። ውድባትና ኣብ ክንዲ ጸላኢአን ዝጥምታ ኣብ ነንሕድሕደን ዝጸማመታሉ፣ ኣብ ነንሕድሕደን ዝፈላለያሉ፣ ኣብ ጓል ነገር፣ ኣብ ስልጣን ዝጨቃጨቃሉ፣ ኣብ ዴሞክራሲ ዘይኣምና፣ ሓለፍቲ ኢልካ ምስ ኣምጻኻዮም ኣብ ክንዲ ንሃገር ዝሓስቡ ኣብ ነንሕድሕዶም ዝዋጠጡ፣ እዚ መዋእል እዚ ኮይና ኣሕሊፍና። ናህና ድኽመት መጀመርያ ናህና ንገምግም። ብጎረቤትና ዝመጽእ ጽቕጠታት፣ ዝመጽእ ነገራት ናህና ድኽመት እዩ። ኣቦታትና እኮ ሱዳን ኣፍቂዳሃሎም ኣይኮኑ ዝቃለሱ ነይሮም። በቲ ናቶም መድረኽ ዝጠልቦ ኣገባብ ታክቲክ ገይሮም ንሜዳ ኤርትራ እዚ ዘይበሃል ሰራዊት ከም ዝፈሪ ዝገበሩ። ስለዚ ንሕና እቲ ጽቡቕ ዝገበርናዮ ነገር ኣቐሚጥና፣ እቲ ዘጓንፈና ዘሎ ሽግር ክንኣሊ ስለ ዘይበቃዕና ጥራሕ እዩ። ሕጂ እንታይ እየ እታ ኣይገበራን ዝብሎ ዘለኹ? እወ ኣይገበራን። ሕጂ እውን እብለካ ኣለኹ። ስለምንታይ ኣይገበራን? ህዝቢ ዝሰምዖ፣ ዓለም ዝሰምዖ ስራሕ ኣይሰራሕን። ኣይተጨውዩን ሰባት ኣይበልኩም። ካብ ከተማታት ተጨውዮም፣ ኣብ ኢትዮጵያ ተቐቲሎም ተጨውዮም፣ ኣብ ሱዳን ተቐቲሎም ተጨውዮም፣ ኣብ ሜዳ ኤርትራ ክኣትዉ ፈቲኖም ተጨውዮም ተቐቲሎም። እዚ ፍሉጥ እዩ ኣብ ቃልሲ ተሊኻ። እሱ ይኮነን ግን ትሕቶ። ንሕና ኣክንዲ ውድባት ነራብሕ፣ ሃገርናን ህዝብናን ከነድሕን ሕድገታት ጌርና ክንከይድ ኣይከኣልናን። ንሱ እዩ ዘፍሸለና። ስርዓት ህግደፍ ከዓ ነቲ ናህና ድኽመት ፈሊጡ ከዓኒ ኣብ ውሽጥና ነዃላት እናኣተወ፣ ክንደይ ሃሱሳታት እናኣተወ ከፍ ሓቢሉና ኣንቲልና ክሳብ ሕጂ ከምኡ ገብር ኣሎ። ንሕና ከምኡ ዲና ተጸቢና? ካብ ኣሜሪካ፣ ካብ ኤውሮጳ ንጉባኤታት ንኣኼባታት ኣሽሓት እናኸፈልና ክንከይድ ከለና ንከምኡ ዲና ንጽበ ነርና? ኖ። ንስርዓት ቀየር፣ ንስርዓት ቀይር ተኾንካ ከዓ ማዕረ እቲ ንሱ ዝኸዶ ኢኻ ትኸይድ፣ ማዕረ እቲ ንሱ ዝጎዮ ኢኻ ትጎይድ። ጌርና ዶ ከምኡ? ኣይገበርናን። ስለዚ ብድምፂ ህዝቢ ዝፈልጦ እዝን እዝን ተሰሪሑ ዝተባሃለ ኣይረኣኹን፣ ኣይተገብረን። ብደረጃ ውድብ ሳግም ዝብልዎ ኣሎ እንዲ፣ ሰውራ ባይቶ ዝብልዎ ኣሎ እንዲ፣ ዓፋር ዝብልዎ ኣሎ እንዲ፣ ናይ ኩናማ ዝዛረቦ ዘረባስ ኣሎ እንዲ። ሓቂ ዶ ሓሶት? በዓል ጀነራል ተኸስተ ሃይለ ዝብልዎስ ነይሩ እንዲ። ተገይሩ ድዩ ተገይረን? መረጋገፂ ዘይብሉ፣ ፕሩፍ ዘይብሉ ኩነታት። ግን ሕጂ እንታይ እዩ እዚ ተመክሮ እዚ ኣለና? እዚ ተመክሮ ዘምፃኽዎ እዩ። ቀፅል። ኦኬ። እወ፣ ሕጂ ንዕኡ ምናልባት ቅር ከይብሎ፣ ንኣሽቱ ንኣሽቱ ነገራት ዘይተሰርሐ ነገር የለን ማለት ኣይኮነን። ግን ንፀላኢና ኣድሚዕናሉ ዲና? ንፀላኢና ናዮ ዲና? ኣክንዲ ንዕኡ ነሰንብዶ ኣብ ነንሕድሕድና ኣሚኖ ኣዲስ ኣበባ እንድሕር ትመላለስ ነርካ ኮንካ ትፈልጥ ኢኻ ዝሓለፈ ጉዕዞ። ተመክሮ ናይ 2002 ስዉእ ስዩምን ስዉእ ኣሕመድን ክወፁ ከለዉ ክንደይ ከሲርና? ውድባት ክፋናጨላ ከለዋ ክንደይ ከሲርና? ኣብ ምፍንጫል ንነጥፍ፣ ኣብ ልዕሊ ፀላኢና ምስራሕ ግን ኣይነጠፍናን። ንሱ እዩ እቲ ፀገምና። ነዚ ንሕና ሕጂ ክነዕርዮ ንኽእል ዶ? ዘዝተወልደ ሓደስቲ ውድባት ከምቲ ክቡር ሓው ባሻይ ዝበሎ፣ እተን ውድባት ዝወፃሲ ክንዓርቕ ኢለን እየን ዝወፃ። ኣክንዲ ክንዓርቕ ኢለን ዝወፃሲ ስለምንታይ ኣብቲ ዘሎ ውድብ ኮይነን ክዓርቃ ዘይፍትና? ካብ ሰለስተ ካብ ኣርባዕተ ናብ ሓሙሽተ፣ ካብ ሓሙሽተ ናብ 10፣ ካብ 10 ናብ 20፣ 60 በፂሕና። እዞም 60 ውድባት ሲ ዝተፈለየ 60 ዓይነት ፖለቲካዊ ፍልልይ ኣለወን ማለት ድዩ? ንሓደ ፀላኢአን ሲ ነንበይኑ ርእይቶ ኣለወን ድዩ? ንሕና ሕጂ ሕቶና ኣብ ደገ ወፂና ንህዝቢ ኤርትራ ዴሞክራሲ ክንተኽለሉ ኣይኮናን። ንሕና ንህዝብና ዘድልዮ ነዚ ስርዓት እዚ ቁንቁል ኣፉ ክትተኽለሉ ትኽእል ስትራቴጂ ዋላ ሓንቲ ውድብ ብሓቂ ኣብ ፍትሒ ናይ ኤርትራ እንድሕር ትኣምን ኮይና ኣይትፈላለን እያ። ስለምንታይ ኣፈላለዋ? ስለምንታይ ደዳስና ንሰርሕ ኣለና? እዚ ኢና ክንሓስበሉ ዘለና። ኩላህና ከዓኒ ነብሲ ወከፍ ሰብ ንነብሱ ይሕተታ። ንነብሱ ሓቲቱ ኣበይ እዩ ዘሎ ጌጋ፣ ኣበይ እዩ ዘሎ ቁኑዕ ምስ ፈለጠ ንውድቡ ከዓ ሕተት ብትብዓት። ምክንያቱ እቲ ለውጢ ንኩላህና ሓንቲ እያ። ንሓደ ይትቐርቦ፣ ንሓደ ይትርሕቆ። ዋላ እውን ነቶም ስርዓት ዝድግፉ ዘለዉ ከይተረፈ እውን እቲ ለውጢ ኣይደልይዎን ማለት ኣይኮኑን። ግን ከምቲ ንሕና ተቢዕና ንቃለሱ ዘለና ክቃለሱ ስለ ዘይበቕዑ ጥራሕ እዩ ትሕቶ ዘሎ። እምበር ሃገራውያን ኣይኮኑን ክንብሎም እኮ ኣይኮንና፣ ከም ኢሳያስ ሃገራውያን ኣይኮኑን ዝብለና ዘሎ፣ ብሊስታ ገይሩ ኣብ ከተማታት ዝሃድነና ዘሎ፣ ብሊስታ ገይሩ ኣብ ዓለም ሙሉእ ዝሃድም ዘሎ፣ ብሊስታ ገይሩ ብተፈላለዩ ቦታ ጎረባብቲ ዝሃድም ዘሎ ሃገራውያን ኣይኮንኩምን እኮ እዩ ዝብለና ዘሎ። ንሕና ግን ከምኡ ይኮነን ፊሎዞፊ ናህና፣ ኣተሓሳስባ ናህና፣ ድሌት ናህና። ኢንክሉዲንግ እቶም ደገፍቲ እውን ጭቁናት እዮም ኢና ንብል። ስለዚ ነዚ ለውጢ እዚ ክነምፅእ ብዘየገድስ ዝፀንሓና ተመክሮን ዘለናን ተመክሮን ንነብስና ንሕተታ፣ ንነብስና ሓቲትና ከዓ ኣብ ሓደ ፔጅ ኣንፃር ስርዓት እዚ ክንከደሉ ንኽእል ስትራቴጂ ነውፅእ። ኣብቲ ጓል ነገር ንእሽቶ ንእሽቶ ጥራሕ ኣይነተኩር። እዚ ከተሓላልፍ ደሊ። የቐንየለይ ኣሕዋት። ኣሰማማዕ ኣብቲ ኩሉ ተንተንካዮም መጨረሻ እታ ኣይተገበረን ዝተባህለት ንዓይ ቁሩብ ተንክፍያ ነይረ። ዘይተገብረ ኣይኮነን፣ ዘይተፈተነ ኣይኮነን፣ ድኹም ነይሩ፣ ኣድማዒ ሪዛልት ዝነበሮ ድዩ ገለ ዝብል ግን ኦኬ፣ ኣብኡ ክንሰማማዕ ንኽእል። እንታይ እዩ እቲ ምብትታን ናብ ነንሕድሕዶም? ወላ ኣብታ መግለፂየይ እውን ኣብ መጀመርያ ኢለያ ኣነ፣ እቲ ምፍንጫልን ናይ ገዛእ ርእሶም ሽግራትን ናይ ደጋዊ ዝበልክዎ ካብ ዚሮ ተበጊሰ ኣይኮንኩን። ንጉባኤ ኢልና 2009 ዝኸድናሉ ግዜ ብጾትና ኣብ ስዊድን ዝርከቡ ነቲ ዝነበረ በቲ ዓቕምና ዝነበረና ሰራዊት እዚ ምኒኮሎ ናይ ለይቲ ከርእየካ ዝኽእል ነቶም ከይዶም መጽናዕቲ ገይሮም ቦታታት ሪኦም ክመፁ ዘለዉ ንዖም ክሕግዞም ክእል ተባሂሉ እቲ ቁፅሩ ብልክዕ ኣይፈልጦም። ከምኡ ሒዞም መፂኦም። ክገርመኩም ሒዞም መፂኦም ኣብቲ ኤርፖርት እዚ እንታይ እዩ ገለ ኢሎሞ፣ ንሕና ከምዚ እዩ ከምዚ ነቲ ሰራዊትና ገለ ዝኸውን ምስ ተባሃለ ሕራይ በሉ፣ ግን መፅናዕቲ ክግበረሉ ተባሂሉ። ካብ 2009 መሊሰ 2010 ዲ 11 ንኸውን ከይደ ነይረ። እቲ ምኒኮሎታት እቲ ኣይተዋህቦን ነቲ ውድብ። ይሄ ኣቤሎ እምቢ ከማን ኣይበሉን። ይሄ ኣብ እንታይ ሽሙ ሚግሬሽን ሓሊፉሎ፣ ይሄ ናብ ድህንነት ሓሊፉሎ፣ ኣብ ከምዚ ከይዱሎ፣ እዚ ከይዱሎ ብዝብል እተን ምኒኮሎ ብኡ ገይረን ሓቂቐን ማለት እዩ። ካልእ እውን ብዙሕ ነገራት ክንትንትኖ ንኽእል። ሕጂ እቲ ውሽጣዊ ሽግራትና ጥራይ ዘይኮነ፣ ንባዕሉ እቲ ውሽጣዊ ሽግራትና ዝፍጠር ዝነበረ እንታይ ዓይነት ኣሉታዊ ግደ ፃወቱ ከም ዝነበሩ ብዙሕ ነገራት ኣለና፣ ጭብጥታትን ገለን። ግን ልዕሊ ኩሉ 100% ዝሰማማዕ ምሳኻ ሚካኤል፣ እቲ ድኽመታት ናትና፣ እቲ ቀዳምነት ክንሰርዖ ዝግባአና ጉዳይ ሃገርናን ድሕነት ህዝብናን ክነሱ፣ ኣብ ነንሕድሕድና ክንሰሓሓብን ክንፋናጨልን ፋሕ ክንብል እሱ ብዝያዳ ከም ዝሃሰየና ይሰማማዕ ምሳኻ። Thank you። ኦኬ፣ ኣነ እቲ ፈታ መምህር ዓፂኻ ኣለኻ ማይክ። መምህር ዘርኡ። ያ፣ thank you። ሚዩት ኣለኻ። ያ፣ ክጠቕሶ ዝደሊ ኣነ እውን እንታይ እዩ፣ ኣክቹዋሊ ኣብቲ ግዜ እቲ ኣብ ሓንቲ ዝፀሓፍኳ መፅሓፍ ዝገምገምክዎ እንታይ እዩ፣ እዚ ምሕዝነት እንተ ደኣ ንባዕሉ ተጠርኒፉ ናፃ ኣገባብ ቃልሲ ብምኽታል ንህዝቢ ከቃልስ ኣብ ዝበቕዓሉ ደረጃ እንተዘይበፂሑ ናይ ቃልሲ ህዝቢ ሰከም ኮይኑ ጥራሕ ክተርፍ እየ ኢለ። ክሳዕ ሕጂ ከዓ ክንደይ ዓመት ኮይኑ ኣሎ፣ ሰከም ስለ ዝኾነ እዩ። ግን እቲ ኩሉ ሽግር ድኽመታትና እዩ። ድኽመቱ ናይቲ ውድባት እዩ ንባዕሉ። ከቃልሰካ ዘይክእል ሃገር እንድሕር ኮይኑ ትወፅእ፣ ካሊእ ክትገብሮ ትኽእል ነገር የለን። ትወፅእ፣ ፖለቲካሊ ትቃለስ። ክሳዕ ምቹእ ናፃ ሃለዋትካ ነታ ሃገር ብዘይጎድእ መገዲ ግን ንሃገርካ ክትቃለሰላ ብዘኽእል ደረጃ ዘይተፈቕደልካ፣ ካሊእ ምኽንያት ክህልወካ ኣለዎ ኣብኡ ኮፍ ክትብል። ካሊእ መቃለሲ ቦታ ኢኻ ትደሊ። ብረታዊ ተጋድሎ ኣይከኣልን እዩ እንተ ደኣ ኮይኑካ ንቕድም ፖለቲካሊ ስትሮንግ ኮይንካ እናተዳለኻ ህዝብኻ እናዳለኻ ትጸንሕ ኣብ ምቹእ ግዜን ቦታን ከኣ እቲ ብረታዊ ቃልሲ ኣድላይ እንተኾይኑ ተበግሶ ማለት እዩ። ስለዚ ብሓጻሩ እንታይ ክብል ደልየ፣ እወ ድኽመታት እዩ። ንድኽመታትካ ብቐሚሽ ኣደይ ሓንኲሉኒ ክትሓልፎ ትኽእል ኣይኮነን። ስለዝኾነ ኣነ እምነተይ እውን ድኽመት ናይቲ ተቃውሞ እዩ። ስለዚ ሕጂ ዘዛርበና ዘሎ ብኸመይ ክእረም ይከኣል? ብኸመይ ክእረም ይከኣል? ንሕና ኸ ከም ህዝባዊ ምንቅስቃሳት ተራ ኣለና ዶ ዝብል እዩ እቲ ዝኸይድ ዘሎ። እሞ ናይ መወዳእታ ንባሻይ ክቦኤ ኣብ ውሽጢ 2 ደቂቕ ዝኣክል ዝጠቓለል ግዜ ከተቕርብ እንተኽኢልካ። ኦኬ፣ እንታይ እዩ? ጽቡቕ እንዲ ናይ ምምልላእ ዲስካሽን ኢና። ዋላ እቲ ረከርድ እውን እኮ ሽግር ኣይኮነን። ምክንያቱ ንባላላሕ ኢና ዘለና ማለት እዩ። ኣነ ከመይ ዝወስዶ፣ ኦፍኮርስ ናትና ድኽመት እዩ። ምክንያቱ ንዓና ዝኸውን ሊደርሽፕ ከነጥሪ ኣይከኣልና። ናይ ኣመራርሓ ስንፍና ናትና እዩ። እዚ ናምበር ዋን ክኸውን ከሎ ንበይኑ ግን ጠልጠል ኣቢልካ ዝውሰድ ነጥቢ ኣይኮነን። ከምቲ ዓንተወይ ዝበልናዮ ክሳብ እቲ ኤክስቴንሽን ናቱሲ ክሳብ እቲ ዓለም ለኻዊ ሓይልታት ዝኸይድ እዩ። ዝርግሐ ናይቲ ድኽመት ናትና ሲ ክንፈልጦ ኣለና ማለት እዩ። ንኣብነት ኣብ ክትዕቀበሉ ታሪክ ነጊሩና ኣሎ ሓደ ነገር፣ ኣብ ክትዕቀበሉ ዘይጥዕመካ ቦታ ክትዕቀብ የብልካ። ኣብ ኢትዮጵያ ዝነበረ ስርዓታት ከይፈተወ ደኣ እዩ ናይ ኤርትራ ናፅነት ክብፃሕ ተኻኢሉ እምበር ንሱ እንዳፈተወ ኣይኮነን፣ ኣንፃሩ ኢና ንቃለስ ነርና። ስለዚ ናቶም ክሳብ ሕጂ ህያው ዘረባ ናቶም ንኤርትራ ንምጉባጥ እዩ፣ ንኤርትራ ናተይ ንምባል እዩ። ናቶም ከም ዝነበረት ካብ ቀደም ሒዛ ናትና እያ፣ ጥልያን እዩ ወሲድዋ ይብሉና ኣሎ። እወ ጥልያን ወሲድዋ፣ እቲ ታሪክ ንሱ እዩ። ንዓና ጥራይ ኣይኮነን ጥልያን ወሲድና፣ ንካልኦት እውን ወሲዱ እዩ። ካልኦት ሓያላት መንግስታት ከዓ ነናተን ተማቒለን ኣነ ኣፍሪቃ ማለት እዩ። እዚ ታሪክ እዚ እናሃለዎ ከሎ ንዕኡ ገዲፎም በቲ ናይ መስፍናዊ ምውራራት ኣብ ነናሓድሕድካ ዝነበረ ኣምፂኦም ናቶም ክገብሩና እንድሕር ኮይኖም ብመሰረቱ እቲ ናቶም ኤርትራ ነፃ እያ ዝብል ዘረባ ሊፕ ሰርቪስ ጥራሕ እዩ። እዚ ካብ ተመክሮ ካብ ዝተፈላለየ ምንጭታት እንዳፈለጥናዮ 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 ንኸይድ ዘለና። ስለዚ ክትዕቆብ የብልካን ኣብ ሓደ ንስኻ ክትፅዕር ዘይደልካ ሃገር። እዚ እቲ ሽግር ማለት እዩ። ስለዚ ናትና ድኽመት ጥራሕ ዘይኮነስ ንዕኡ እውን ካልእ ሽግራት ገጢምዎ ናብኡ ክእከብ ኢሉ ዝኸደ ኣብኡ ክሕገዝ ኢሉ ዝኸደ ናብኡ ነቲ ናቱ ፋሕ ጭንግራሕ እንደገና ይራብሖ ነይሩ። እንድሕር ኣብ ማእከል ዓዶም ኢንኩቤተርስ ናይ ፀረ ሰውራ፣ ኢንኩቤተርስ ናይ ትግራይ ትግርኚ፣ ኢንኩቤተርስ ናይ ኣጋኣዝያን ነስላም ንፀልእ ክርስትያን ክእከቡ ኣለዎም ዝብል፣ ንሕና ከዓ ካሊእ እቲ ሕብረተሰባዊ ሂደት ናትና ካሊእ እዩ፣ ሶሻል ኮምፖዚሽን ናትና ካሊእ እዩ። ንዕኡ ዝፃረር እንድሕር ስቕ ኢሎም ዝርእይዎ ኮይኖም ናቶም ከምቲ ቅድሚ ሕጂ ዝበልኮ 1500 ምሁራት ከይተረፉ ክሳብ እዛ ደቂቕ እዚኣ እንድሕር ናትና ኢሎም ክዛረቡ ከለዉ ሓንቲ መስመር ትጋገዩ ኣለኹም ዘይብሉ እንድሕር ኮይኑ ብዝጠቕሙን ዘይጠቕሙን ሜድያታት ክንዲ ዝፍረ ኣድሪ ዝኾን ፖለቲካ ትሕዝቶ ዘይብሎም ብጀካ ጫውጫው ነዚኦም ዝድግፉን ዝስርፉን እንድሕር ኮይኖም ከመይ ጌርና ንሕና ንተኣማመነሉ? ኤግዛምፕል ቅድሚ ሕጂ ነዚ እውን ኣምፅአ እንታይ ኮይኖም እዮም PLO ሽግር ረኸብ ክሳብ ሕጂ ዲኖም ዝፅልዑ ዘለዉ? 14 ይኾኑ፣ ዓሰርተ ክንደይ ይኾኑ፣ በዝሑ ይውሕዱ፣ ከምዚ ናትና ማለት እዩ። ይባዝሑ ይውሕዱ ከምዚ ይኾኑ ንዘለኣለም ከዓ ይጭፍጨፉ ኣለዉ ማለት እዩ። ሓማስ ንባዕሉ እቶም ተንተንቲ ክትንትኑ ከለዉ ሬዚስታንስ ፎርስ እዩ፣ ግን ብዓይነቶም ኔትወርኪንግ ናይ ገዛእቲ ሓይልታት ናይ በዓል እስራኤልን ኣሜሪካን ገለመለን ከዓ እንታይ ማለት እዩ? ሓደ እንታይ ኢኻ ትብሎ? ቴሮሪስት። ቴሮሪስት እዩ ማለት እዩ ብናቶም ዴፊኒሽን። ግን በቶም ናይ ፍልስጤማውያን ግን ሬዚስታንስ ፎርስ እዩ። ስለዚ እቶም PLO ሽግር ዝረኽቡ ዘለዉ ካብ እስራኤል ፍታሕ ይደልዩ፣ ካብ እስራኤል ክስረፉ፣ ካብ እስራኤል ፍታሕ ይደልዩ። እዚ እንድሕር ኮንካ ትፅበ የለኻን ትጠፍእ ማለት ኮለል ትብል ክሳብ እዛ ትማል ትርእይዋ ኣለኹም ክነድዮም ዝኸዱ ዘለዉ። ስለዚ ንሕና ሓደ ታሪክ ምሂሩና ኣሎ፣ ፕሮ ስልጣናት ናይ ኢትዮጵያ ክንከውን ኣይግብኣናን እዩ። ምክንያቱ ንዓና ሊፕ ሰርቪስ እምበር ጥቕሚ ይረኸብና ኣለዉ ብዘይካቲ ናትና ስንፍና። ስለዚ ህግደፍ ኣብ ውሽጥና ኣቱ፣ ወያኔ ውሽጥና ትኣቱ፣ ዝኾነ ስልጣን ናይ ኢትዮጵያ ውሽጥና ኣቱ፣ እዚ ከዓ ንዕካዮ ክትከይድ ዘለካ ፋክተር ኣይኮነን። እዚ 2 ዓመት እዚ ዝፈላለየና ተጠርኒፍና እንዳተቃለስና ከለና እንታይ እዩ? ከምኡ ዝኣመሰለ ሽግራት ዘይኮነን። ከምኡ ብኡ እንዲና ተገሚዕና ፕሮ ወያኔ ኮይንና ገዲፍናዮ ናይ ዓድና ረሲዕናዮ፣ ገሌና ፕሮ ህግደፍ ኮይንና ገዲፍናዮ ነቲ ዝግባኣና መስመር ናይ ቃልሲ። ስለዚ ነዚ ከነተዓራሪ እንድሕር ኮይንና በዓል መን እዮም ክንደይ ሻዕ እሞ ክንዛረቦ ኢና? በዓል መን እዮም ቀጥ ዝበሉ ብዛ ተራር ሰዓት እዚኣ? ድሓር ከዓ እቲ ተሪፉ ዘሎ ጠለባቶም ከመይ ገይሮም ከምዚ ክንብሎ ፀናሕና ካብ ሒደት ናብ ብዙሕ እንዳኾኑ ይኸዱ ከም ናይ በዓል ዓወተ ማለት እዩ። ክንደይ ጌጋታት ድዩ ነይሩ ብሰውራና? ቁፅሪ እኮ ኣይነበሮን ኣብቲ መባእታዊ ሸርኻቱ፣ ግን ናማዕበለ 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 ክሳብ ካልኣይ ሃገራዊ ጉባኤ በፂሑ ካብኡ ንላዕሊ ክውጥጥ ኣይከኣለን። ምክንያቱ ትሕተ ባይታዊ ሽግራት ስለ ዝገጠሞ ማለት እዩ። ትሕተ ባይታዊ ሽግራት ንዓዱ ክንዲ ዘድህብ ናብ ካልእ ሓይልታት ዘድህብ ትሕተ ባይታዊ ሓይልታት ፓርትታት ስለ ዝተጠርዩ ኣብ ክልቲኡ ውድባት እዚ ፀገም ንኤርትራ ፈጢሩ ሓንቲ ዲሞክራሲያዊት ሃገር ሰለይላ ትኸይድ ኮፍ ከብለልና ኣይከኣልን። ስለዚ ዴሞክራሲ ንሕና ኣብ ዓድና ተተኺሉ ዝዓቢ ክንገብር ክንበቅዕ እንድሕር ኮይንና ዴሞክራትስ ነብሶም ዘግእዙ ነብሶም ነፃ ዝገብሩ ከነጥሪ ክንበቅዕ ኣለና። እዚ ፕሮ ወያኔ ምዃን ፕሮ ህግደፍ ምዃን ቶታሊ ኤራዲኬትድ ክኸውን ኣለዎ። ካልኣይ ነገር እዚ ግዜ ዘበናዊ ግዜ እዚ ሕጂ ብረታዊ ቃልሲ ሃይልና ጀሚርና ምናልባት ዓመልያታት ክግበር ይከኣል እዩ። ሃይልና ግን ሕጂ ሓደ ሊበሬት እንዳገበርና ክሳብ ክንከይድ ዘበናዊ ኣፈታትሓ ኣይኮነን። ንህዝብና ለዓዒልና ግን ንሰራዊት ሓንጎሉ ከምዚ ንብሎ ዘለና ኩሉ ሻዕ ቀይርና ትብዓት ከም ዝገብር ጌርና ሓደ ስርዒት ክግበር ከም ዝከኣል እዚ ክንኣምን ኣለና። ኣብዚ ኢና ነዚ ኢና ሜድያ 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 እናልና ላዕልን ታሕትን ንብል ዘለና እሞ ነቲ ግዜ ከነንብቦ ክንበቅዕ ኣለና። ኣብቲ ናይ ቀደም ኣተሓሳስባ ኮፍ ክንብል የብልና። የቐንየለይ። Thank you ባሻይ። እዚ ኣዝዩ እናበርትዐ፣ ከምቲ ባሻይ ዝበሎ ዓንተወይ፣ እናብርሃና፣ ነንሕድሕድና ንቕድም እናደሃሰሰና፣ ከምኡ እውን ነቲ ክኸይድ ዝግብኦ ቃልሲ ብኸመይ ኢንፍሉዌንስ ክኸውን ይግብኦ፣ ንሕና ኸ ንዓና ኸ ብኸመይ ኢንፍሉዌንስ ዝገብረና ዘሎ ክንርዳእ ስለ ዝኽእለና ክንቅጽሎ ኢና። በብወገንኩም ንጋባእ። በዚ ርእስቲ እዚ እንተዝቐርብ ኢሉ ሳጀስት ክገብረልና እሞ ንዑ ልዒልና እውን ክንቅጽል ከነቕርብ ስለ እንኽእል ኣይትስነፉ። ናይ ሎሚ መደብና ኣብዚ የብቅዕ። ዝኽሪ ንስዋኣትና።